كسوم نطفئ نخيسوم نحجز كيفرسوم عبيدنا يزلو سرايوم تفوسوم عبيدنا يزلو عبيدنا يزلو عبيدنا حدش ديون عانا وي تفخر واج قدامو اندرا عزر تيت مالتما سكرو سكرا حليلهم يقولوا ادفقوا إريترا أبي أبي الله بجزي أبي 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 الله بجزي أبي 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 لبركوينو حسابهم تبدي الساعات معلقات ستمنو قلايو بزعبو حوي نليدو قريو كاب زخر رحيقهم قوقيرهم بلايو الفتواتو ما بيدنا حيدتهم كنت عرب يوم غن عاسو حيدهم كيبهم حج حاليهم نسفرسو عبيدنا يوزلو إلا والتواصل عبيدنا يوزلو سرايهم تفوزو الطايب والله نحنا زين غلو يلا انتم يلا نحنا زين غلو عبيدنا يوزلو ودي يتصورنا بريوز سعر كواج واج وي هويتا يبلالو جنا يبلالو مري سكتر عقلي قريب يغوكوه عبيدنا يوزلو إلا والتواصل عبيدنا يوزلو سرايهم نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معدلو درت حيرك دزبلو كم تزدينا يوم ولا مساقلو أورينا مدر بايتاي تسقم الله نصنع حسبية عقلي تعنقيتنا حدا أطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عقلي لم يخوت صحيكم عبيدنا يوزلو ودي يتصورنا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يغوكوه عبيدنا يوزلو إلا والتواصل عبيدنا يوزلو سرايهم نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معدلو برد حيرك دزبلو كنت زدينا يوم ولا مساقلو أورينا مدر بايتاي تسقم الله نصنع حسبية عقلي تعنقيتنا حدا أطلال كرعاتنا عبيدك يوزلو عبيدكم بصلاة عقلي يخوت صحيكم عبيدك يوزلو عبيدكم بصلاة عقلي لم يخوت صحيكم عبيدك يوزلو عبيدكم بصلاة عقلي يخوت صحيكم عبيدك يوزلو عبيدكم بصلاة عقلي لم يخوت صحيكم عبيدك يوزلو عبيدكم بصلاة عقلي يخوت صحيكم سلام تخطاتلتنا إذا channel كمل لهم كما يتخونوا تبوك تكونوا نايو ترو تمنيت نايو to Daniel Limazzallo. Let's welcome him. All right. مرحبا سلام أت دانيال كمل لخا الحمد لله تبغض لخا كما يكنيها كما يتخون welcome أبزي platform دقيم كا كم بحدش نبزي مدبنا joint تجبرنا بمخالكا قبل بيمسكن أنا هون قبل بمسكن جورج حوي درسنا بلني خلاص زي عدي مكاني yes of course تقطعتلتنا زي مدب دما
سبورت قبرونا اسكا قال امباباتات وسبلو انا كومتات قال زحي يفلتوني نيرزنا لايف بحرتات قلنا I know. دقا الشاغة غيركم يوم تقبلوا متشمنا باهم علفنا لنا دقيمة يقن يلنا داني إذا حلفت قبرنا مدب ناي بحكي بزحات سبات فتيوم ما بتدقاقامي بزح فيدباك ريكابو ناي بحكي تسفا كم زهبتي conversations نقبرا بزي من البات نعين نعخان ترى زررب كمسل خلقين يخالي سبقن بزح ترقم زلو كنتات كويني دي سمعني حجي زلنا يا مدرخ دما بلك مزحجي الزوبانا تخدو زلا كنتات أبقمت بمتاو نايلومي أرسنا كمتي ليزو نبركو قاقب مسكن دحانتي شارت شركة قبرت لي اللغة بزياني راتني زياس روليس كقبرة اوكي دمت تبغى انت لو ملكت هابو هذا قلت سلسة لايك هابو اسقينا بيننا هاني دانا بينك داغمو ايوه انا ناتي ونصبوه له ناتك تبغى لناتي كم يالو نعي تبغى الله سلذنا خالتهم هم خون تسفى نقبر كت تمام لله وولف زاكو سو ثانك يو everybody نايلو مارسنا ابزوبانا زلو معباليتاتنا كنري سفي حارستيو جنكا زركة بزي زاربلو سلو زغونا بوغن يرترا مهوراتنا يرترا نامس أخوابزي بزعبا زار السيزي بسفح كنريون كنمهارلون كنتنتنلون لألو خل دما تمكرو كنلاوتقلون سلز دلو غيان دانا عدي ميزا لغو I hope ناي مودا تاي كتكوني نايلو مون كالك زيون كن عدمينا نايلو مارسنا جن بتا مجمريا جيوبوليتيكس كل سبب زي أب 14 ولا 13 لنا كسب حجة ترينات تزعبي أقدس توبيك ناخون زمس زلو بوليتيكا مس جغرافي بمتعهز مس كتابة بمتعهز غيا زلو أبز حدش مدرخيو سلازي مجمريا أب كبابينا زلو جيوبوليتيكس بخمي تريول لها أسلالفانا حيلتات جنرال عبس إلنات كاس كابنا دهريو بزع ديتيل زخون حبريتاك حتى ك داني مخفتغ ما كتكوننا جو بوليتيكا قبل كلوك أي بحري زوبانا أرنا أفريقيا أبقى متزاتو مالتي كم قال في ستيتس كتوسف تخليقا أبو سلزلو ويلكم أجين هو ثانك يو عبر استيو وانا ور استيو دارجا نحنا اينو ناي زوبانا ناي ايرتراوያን ناي قرن افريكا ناي ماكلاي مبرقنا ناي زوبانا يقدر ملكت ግን بعابيو الجيو بوليتكس سلكا بحفشات دمدموسي أمول عالم زلو يناوص يدور له بهالغل ምክንያቱ تتلمت تلمود دارجا نسبع عن 5 عامات 8 عامات زخده حجب تحلف 5 عامات سبيشالي قاليو بغفر سلدمص له يقايرنا له ግን አካልናቱ ማለት እዩ በዚ ተዛማራት ሪኦ ከለኻ እቲ ንቡር ነበረ ወይ ድፀንሐ ስታንዳርድ ገለ ንገሊዮም ዳርጋ ኣብ ቅሳነት ኣብ ካል ዓለም እንደ ይፈልጦ ጽንሕዎም ማለት ምን ኣብነት ኣውሮጳ ኣሜሪካ ካናዳ እንተራ እስካ ግን ነቲ ሳልሳይ ዓለም ግን ካብ ደቡብ ኣሜሪካ ጀሚርካ ክሳብ ኤዥያ ደሎ ብሕልፊ ኣፍሪቃ ገለ ርጉዕ ዓለሙን ክበሃል ኣይፀንሐን ማለት እዩ ሕጂ ካብ ሓደ ቀውሲ ናብ ሓደ ቀውሲ ንኸደሉ መገድታት ይፀኒሑ ማለት እዩ ሕጂ ትቐንዲ ድቕየር ዘሎ ዓበይቲ ነገራት ባላይ ከምዚ ሎፕቲማሊ ከምዚ ነይሩ ሎ መዓልቲ ተቐይሩ ልብልካ ከምዚ ልቸ ድውላዕ ፀፋ ኣይኮነን ግን በብቕሩብ ዝቕየር ዘሎ እቲ ናይ ኣሜሪካ ሱፐር ፓወር ኮይና ሒዛ ተፀንሐት ዓለም ባይ ዘ ዌይ ኣብ ከለኹ ነዚኣ ክብል ክንብል ከለና ከምዚ ንሱ ሕማቕ እዩ እዚ ዝመፅእ ዘሎ ፅቡቅ እዩ ክጥዕሚ ከምዘይብሉ እዩ كم دلوا يا خاكم تقول سمالتي بحلفي دحرتي ساعة حدا إلفرانا صاد بوسط اللؤوان سوفيت يونيون كا دتفات اللؤوان كالوت هاجرات وين زوات أنا عينت ناي جلوباليزيشن كابيتاليزم ديمقراطي قالنا تبع لما شفت فنحن حيلو نتصنح على سنة حمشان عمد دخده تصنح مالتي حجي بحلف دحر كوفيد تجاني نخب بهالخليزة كاب كتشحن عسران كساب زعجد لنا يا عمد بحجي خاز غسل مالتيو راي هذا نصبغ يقبرو كالوت حيلتات وين ببقرب دحلف 10 عامات بددنا بلا مصين مالتي واش مين صعب لا خبال كل حجي تا جيوبوليتكس بالقال نابتا بوليتيكان ناي محدران ناي ماني حيلن مس ميليتار دخيد مس قال يقندتي استبحالو كن قطبا مس يدخيد جيوغرافي مس يدخيد
الشركنات دخلنا خينو كابتي يونيبولارس نافت مالتاي بولار نخيد علينا إلنا بدم نقول صينا مو حجي نعنا زمل كتاب زخبابنا مالتي of course أمريكا تكون تشاينا تكون تروح قد الله على روسيا تكون أبد غداء بلنن كم دلوا الله أبز غبابنا خا بعل تركي السعودية العربية UAE زين كا أبز حلفة ثلاثة حمشان عامت كبهال خليو كنت أنا عري قداس خويني تتكوصل واناتيو تي أمونغ أندلو أليانس دلو تي أب نداد راح تمركوس إيكونا من أبكار شيفت غبرة خلوا نزي بزح تنقص أصالي حجي ساترون حيلنا أتليس أبزا زبانا بحلف تركي UAE سعودية عربية بتزامن بأوروبا قبصة تلتقلها زقاف على الأواني حج زغبال زخون كلها عدان تسألي منها يكونها كم زي أب مو بهن خلنا the good guys the bad guys نبلهم قراجة يقول لك زي حجي خميلنا هنريو بدبدبو بزخون النجار كاب حج على الننداتنا خلنا عدان تسألي من دبها لي لو معلت 5 لا تمال 5 نيرو لذي جن تم من وقت كنا بلون نقول شيفتين أليانس يم دبلوه كاب حدا ناب حدا حجي إذا صلواتاتو خان نزلنا بزلنا نتن منارا نتن كم زنا إيرترا أجر سبوتات قمتات هاجرن نيشتي هاجرن بتزامن قطبة واحد بلنا أبروزي خان ناس أنا تاخوينا نحد عبللا نكال عبللا هاجر بس تخيل عينت بس أنا هاجر بتعمي أتقامي بحلف تنقرها بتاع بتي متصاوريات ديو بتي بوش تندلو ديو السودان كمولو ناي إثيوبيا كمولو ناي يمن كمولو تخريبنا لنا بتن نايز الوازي أب حلق لغدة توان هاجرات مالتي حجي إذا بقمة اتخاء أب جزية ملوات أب جزية نوص ينازل لنا حجي ده الشفتين مالتي ناو أب كندي نقول له سقف حلو تي تشجر مالتي أب كندي حجي خنا نقول له خنكلا لنا مالتي حجي خنا نقول له خلا خات سقم دلو it becomes too simplified قلنا نقول له من يتخيل للكايو أشجاري تخنا نقول له تخوينا التمجمرياتي alliance بحلف بأمريكا نبرة أوكي نعناد مسلا أم حدر عندهم أوروبا دلوا هجرات ناتو alliance ناي جابان خن ناي سنغافورة خن كالو خن تايوان خن تنتمسا سالي أمسانا أمنا أم دبلوا أنا بتدرج واحد خوينا مسكت خلوا واني صنيح مالتي زي دحين ولا globalization نبلو ولا أنا نايجزي أنا شركة نبلو حجي من هذا أبي ترامب أجهدوا وجهه الله ما قدي protectionism نو ساسرينا نحن ناتنين نقبر مالتي حجي حنساب أمريكا ترليم ناتهم دي قبرن تاي قدش أميم شركنا دلو مسجرواتنا دلو مسجلة دلو نعنا طرح ليكون أنا مو عالم زلو أمريكا ترليهم ناتكم قبور اللي كانوا دفع له وانيرو حجة خنا أوجسيو protectionism تعداقون دلو زخل تعريف نريد دلنا نأوروبا ترليهم بعلهم فلتو ناتنين نقبر أوان مس حجز ناتنين نقبر أوان نتنقلوا هاجرات كأبد الدولة دلوها ويلي زرع صبوا مغنياتو مسانا ديكوركم اللي دقدك حيلين مالتي وراشا تخون تشاينا أمين تركي تخون UAE تخون سعودية العرب تخون ولا بتسمع إثيوبيا تخون نخمزي زحجز قال مالت حجي أمن تاي زبان على نخبها كله أب نناتكا ها هاجراو الناتكا تقدموا له بعد صرت بالي أفريكان يونيون إيجاد قالت بقول له وأنا يكون نيرو وأنا يفلتني حق تحش بناداني أفريقيا حجي هاجر كا بروتكت قبر لي مالتي ولا زن كم عرب هاجرات نفلت أن برنا بسوساتات كم زي نحنا ناي حبرنا عنا عرب هاجرات لنا جلز بهال يونايتد عرب فرونتنا تبهال كاب جبسي سوريا قال ملا سو تعلمت يلا سعودي تقبر UAE تقبر قطر تقبر لذي نناتكا سسريخا أب protectionism أب مكلخال نناتكا وانينا دلنا مالتي مو حجي خنزيلا بحافشان كم أتو مقلت قوة حجي انتاي نقبر انتاي قناتاتو أبزي سئل خمان دراخايو حما قلوه صبو قلوه سالسة عالم هاجر تخونكا دخلنات انت دقاليكا مخنياتو بزحنا قلت باستل قروة بتخلنا وصف اللوخا قالوا بزح مالتي خاف تصبوه قندوخنا غينف مريسكا تحزونا قراي كونن تي جلوبال عالم لخاود خونه protectionism ولا منغوليا خون ولا برازيل كون ولا أمريكا خون ولا كندا خون نخلاتنا إذا ملكت مالتي أبكم زوينا دلنا مو بخمس عين خريو بنقولكو جورج حوينا تعتقد من اللي سيتوينه يا
ኣገዳሲ ትሕቶ ናትካ ተመክሮ ምክፋልካዩ ቅኑዕ ወይ ጌጋ መልሲ ዘለዎ ሕቶ ኣይኮነን እዚ ለኩሉ እቲ ናትካ ፍልጠትን ተመክሮን ሼር ምግባር እዩ ትሕቶ ድማ ናብ ዝገበርካዮ ትክክለኛ ትዕዝብቲ ድማ ሂብካና ኣለኻ ሕጂ ነታ ርእሲ ኣፅብብ እናበልና ኣዝዩ ገፊሕ ርእሲ ስለ ዝኾነ ናይ ሎሚ ብዙሕ ዝንቀሳቐስካ ሙቪንግ ፓርትስካ ስለ ዘለዎ ናብቲ ናትና እናተኮርና ሕቶ ናይ ቀይሕ ባሕሪ ማለት እቲ ቀይሕ ባሕሪ ከም ናይ ንግዲ መስመር ካብ ዝሓለፈ 2 ዓመት እስራኤል ንጋዛ ንፈለስጢማውያን ናይ ፅንተት መስርሕ ካብቲ ጅምርን ትቕፅልን ቶም ሕቲ ኣካል ናይቲ ግብረ መልሲ ኢሎም ዝወሰድዎ ስጉምቲ ነቲ ናይ ቀይሕ ባሕሪ ንግዲ ኣጓናዲብዎ ጥራይ ዘይኮነ እቲ ቦታ እቲ ዓብ ናይ ሴኪሪቲ ፀገም ከም ዝህልዎ ገይሩ ከምዚ ዓይነት ሓጓፋት ክፍጠር ከሎ ድማ ንኣሜሪካ ሓደ ረብሓ ንምውሓስ ምትእትታው ንክትገብር ካልኣይ ድማ ኦፍኮርስ ሚሊታሪ ኢንዱስትሪያል ኮምፕሌክስ ካ ስራሕ ስለ ዝደሊ ነዚ ከምዚ ዓይነት ናይ ሴኪሪቲ ፀገማት ድመፅእ ከም በኮ ተጠቂሙ ዝኸይድ ኤርትራ ኣብ ኣገዳሲ መስመር ናይቲ ንግዲ ዘለያ ኤርትራ ድማ ወላ እኳ ኣፍ ደገ ባሕራ ከተውሕዝ ትኽእል እንተኾነት ነቲ ዝግበር ዘሎ ነውፂ ናይ ዓበይቲ ሓይልታት ዳርጋ ኣራግፅ ክትብለ ትኽእል ኢኻ እቲ ኣብቲ ቦታ እቲ ዝግበር ዘሎ ዓብዪ ናይ ኣሜሪካ ሓይሊ ባሕሪ እውን ሕጂ ኣብዚ ከባቢ ቀይሕ ባሕርን ህንዳዊ ውቅያኖስን እዩ ዝዝንቢ ዘሎ ንሕውቲ ክሃርም እየ ንኢራን ክሃርም እየ ብዝብል ምክንያት እዚ ንኤርትራ እንታይ ዓይነት ስጋት ክፈጥረላ ይኽእል ብርግፅ ከም ሓንቲ ብኣሜሪካ ንነዊሕ ዓመታት ኣሉታዊ ስእሊ ብኣሉታዊ ዓይነት ጥመት ዝነበረት ሃገር ከምኡ እውን ኤርትራ ብመትከል ነቲ ቃልሲ ናይ ህዝቢ ፈለስጢን ስለትድግፍ እውን እስራኤል ብርግፅ ክትፈትዎ ትኽእል ከምዘይትፈትዎ ፍሉጥ እዩ ስለዚ ኣብ ጎረቤትና ድማ ኩሉ ግዜ ናይ ኤርትራ መትከላዊ ኣካይዳ ክምዝምዝ ዝኽእል ሓይልታት ካ ስለ ዘሎ ንዑ ተጠቂሙ ነቲ ፀላት ኤርትራ ክእንግዝ ዝኽእል ሓይልታት ስለ ዘሎ እንታይ ዓይነት ፀገም ክህልዋ ይኽእል ትብል ወይ እውን እንታይ ዓይነት ስጋት ክፈጥር ይኽእል እዚ ነገር እዚ ትብል እወ እዚ ናይ ቀይሕ ባሕሪ I think ዕሪ ሳይንቲፊካዊ ክኸውን ንኽእል ቁፅርታት ግን ሓደ 15 ክሳብ 17 ካብ 100 ንግዲ ናይ ዓለም ብኡ ሓልፈሉ እዋን ገለ ይድባህ ነይሩ ኣብቲ ፒክ ከሎ ማለት እዩ ተዛማዳ ዓለም ሙሉእ ከም ግሎብ ክንሪኣ ከለና ሓደ 15 ሓደ ዓብ ስላይሲ ማለት እዩ ሕጂ እዚ ቀውጢ ምስ ጀመረ ማዕረ 5-3 ካብ 100 ድጎድለሉ እዋናት እውን ነይሩ ኣብዛ ሰዓት እዚኣ ከም ዘላ እንድዒ ሕጂ እቲ ትራፊክ ኣሻሓት ዝኾና መራኸቢ ብኡ ሓልፋሉስ ኦይ ፀገም ተለዎሲ ይትረፈና ኢለን ተኳሊለን እንደኸዳሉ እዋን እዩ ወይ ከዓ ካልእ መገድታት ይፈጥራሉ ማለት እዩ ሕጂ እዚ ቦታ ሲ ኣብ ኖርማል ፀኒሑ ንበሎ ተባላ ንዓና ኖርማል ኣይኹን ኣብ ኖርማል እዋን ነይሩስ ኣብ ንቡር ነይሩስ ኣብ ዘይንቡር ቀውጣዊ መገዲ ኸይዱ ማለት እዩ ሕጂ ምንቲ ኣይ ቲንክ ብሕፅር ዝበለ ምንቲ ንኩላትና ብሩህ ክኸውን ትድሓልፋሉ መገዲ ብኤርትራ ይኮና እንዳሓልፋ ብየመን ይኮና እንዳሓልፋ እቲ ዓለም ለኻዊ ዝኾነ ኩሉ ሰብ እንቀሳቀሰሉ መገድታት እንዳሓልፋ ማለት እዩ ሕጂ ንሓዋሩ ኣብ ዶብ ቀይሕ ባሕሪ ዘለና ሃገር መጠን ሰላም ሃልዩ ብዙሓት እቲ ንግዲ መልሹ ክቅፅል መልሹ ክዓቢ ከሎ ቅድሚ ሕጂ ረባሕና ኣሉን ግን ድሕሪ ሕጂ ተስፋ ነይርዎ ማለት እዩ እንተጎዲሉ ግን ንዓና ፅቡቅ ኣይኮነን ማለት እዩ ሕጂ እንታይ ማለት እዩ ኣብ ንቡር ግዜን ኣብ መልሹ ንግዲ ብሕልፊ ዋላ ሰላም ጌርካ እኮ ኣብ መንጎ የመንን ኤርትራን ኣብ መንጎ ስዑድን ገለን እኮ ትባሕሪ ዘለና ማለት እዩ ሕጂ ስግኣት ኣብ ደይብሉ እዋን ድሓን ኣብ ስግኣት ኣብ ዘለዎ ግን እቲ ቦታ ኢረለቫንት ክኸውን ኣሎ ማለት እዩ ተጣዊ ሕጂ ዝኩሉ ንግዲ ገሊኡ ተቋሪፁ ዘሎ ገሊኻ ተኳሊሉ ብሳውዝ ኣፍሪቃ ገይሩ ይኸይድ ዘሎ ሕጂ መብዛሕትኡ ካብ ኤዥያ መፂኡ ካብ ማእከላይ ምብራቅ ናብ ኣውሮጳ ዝኸደሉ መገድታት እዩ ግን ሚቲ ከም ሕጂ ንኣብነት ኣሜሪካ ዘለንቀነ ስዑድ ንህወቲ ከጥቅዕዎም ከለዉ ሲ እዚ ኮ ዜሮ ኣውሮጳውያን እዮም ዝረብሕሉ ንምንታይ ኢና ንሕና ባዕልና ንከላኸለሎም እዚኦም ባዕሎም ክገብርዎ ድኽእሉ ኣውሮጳውያን ገለ ኢሎም ዛረቡ ነይሮም ግን ናይ ዘለናይ ዓለም ተሓላለኸ እቲ ስፔር ፓርት ተሰኪማ ናይ ተሓልፍ መርከብ እሞ ንጀርመን ትኸይድ ኣብ ጀርመን ናይ ኣሜሪካ መካይን ዝጋጣጠማሉ ክኸውን ይኽእል እዩ ሕጂ ተሓላለኸ እዩ እቲ ማኪና ተሰርሐ ከዓ ኣውቶቡሳት ድን ገለ መፅአን ንኢትዮጵያ ንኤርትራ ንሱዳን ዝሽየጣሉ ክኸውን ይኽእል እዩ ስለዚ ኩሉ ከምዚ ዳይረክት ዘይኮነስ ኢንዳይረክት እዩ ዝበዝሕ ማለት እዩ ገሊኡ ምግቢ እዩ ሃላኽ ነገራት እዩ ነዳዲ እዩ እትኽኢሉ ናበይ ክበፅሕ ኢልካ ትግምቶ እዩ ገሊኡ ግን ሓንቲ መርከብ ሒዛቶ ዘላስ ዳርጋ ንሙሉእ ዓለም
كتانا نقدر نجارات كون حدا معدن كون خيل حدا قال كون خيل مالتي دخونا خينو ازي مقدال ازي قوت ازي نيرترا نحوارو صبغ يكونال جن بتحد وجن اب جيوبوليتكس ننزارب دلنا سلسته نجاراتين دخونا مالتي وي اقداس تواسا اخونكا ادلي خيام مالتي اقداسيخا بتحيس كالخا اذا هاجر زيا تدلينا تبهلوا له خون خلي مالتي ويكا صلا اخونكا نو ازي حزنا يدلنا نزا هاجر نزا كنالي علنا خابز صوتا خنوص علنا ገለዝብል መገድ ማለት ተሳልሰይት ኸ ኢግኖር ምግባር ማለት you're irrelevant ሕጂ you're friend enemy or irrelevant ሕጂ እታ friend ጽብቕቲ ምክንያቱ ኣገዳሲ ተሻራኸ ኮንካ ኣድሊና እዮም ክትበሃል ከለኻ ማለት እዩ ተጻባእ ኸ ጸላእቲ ተበዛሓለኻ ማለት እዩ ሕማቕ እዩ እታ الليخان دي الليخان إغنور تقبر خاخا نساون حماقي مالتي أجد حالا فسالة عامة كنقول صخلنا كو دارقاف تاسال سيتي أينو تا خمتة أباتي قال نبلا نقر الله عندي أبوتا ساون حقا سايكوناتن قنسي ماتيني إرترا دوررا ويتهلب دبلو ويزغلو قود دخلنا كان علم مالتي يا خبي تبقى قديفك أو كوميتاتا يكون أنسان هنا تادقر دتقن كم دي تقدس أفت صوتا خم دي الله خون كاتسأنح مالتي حجاب جيوبوليتكس كا أقداس غميل كاتخون حجي أقداسنا مخان حنساب تقوطونا أقداس جبركاي كوادا زانا يهوتي قال مستل على تجينا بايدن كله كلا عمتات حزال الله مالتيو نزن كباب إحبار دلو هجرات ما أنتي حما الله تبغى الله تحبرتنا خوانا أبتي شنو أبتقال ده متصيدك قرارب قالات كيرا بالكون نير ترى قرب حب بس عينت كابتن برا كاير جمير مالت لذي أب وعد الله ይሄን መሄን ክተብላ ተኽእል ወይ ገለን ኤርትራውን አገዳሲ ተገብራ ማለት እዩ ተም ሓያላት ወይ ነት ቦታ ኢንፍሉዌንስ ተገብሩ ደሎ ኣብ ክንዲ ኢግኖር ተገብረኻ ወይ ዓሰብ አገዳሲ ደህላካ አገዳሲ ኤርትራ አገዳሲ ትያ ወይ ኣብ ሰላም ምምፃና ይትዞባ ወይ ገለ ከመገዳሲ ዋሳይ ተገብራ ማለት እዩ ሕጂ ነዝብ ግምት እቲና ዕድላት ኣለዎ ገለ ኣለዎ ግን ካብ ጥቕሚ ወፃእ ኮንካ ክትርሳዕ ከለኻ ታድኸፈት በኋላ ያነ نحن حزرة ميت الله خمس لنا جورجا سوري انتاي كردلي اللهو نابزار السزينا تناخن كيت سلازخنا ابزوبانا زي حجز اتينا زلنا مدرق بفلاي مجمريا كم تزبل كايبه بسريخات خدو له مدرخي انا كل غزي انتاي قبل زفتن اتقدم عجز نبر عالم ناي سلام ناي قلمله امريكا يوني بولار وورلد زبال بزي قدس كمان يرن ايرترا يربحان سلازي ايرترا كسارا يبلان كابنا اتوزلنا مدرخ مغنياتو قدم حجز نبر مدرخ بمولو امريكا موبيلايز كتقبر تخل عالم من كل لايتن چاينا دي راشا انصار امريكا زخونه يخون تبقسون خوزداز فرحالو زنبر مدرخ سلا زخونه ايرترا تاب اغو زتحاسيت هاجريا الفدريشن جمر سلمتا امريكا هم تقبر لهم كلهم زخل حيلي نبر مخنياتو امريكا من كما ينيرشعو شعوم ولا تقاقيخا خمان انصار امريكا كتزارب زي قالوا المدرخ ينيرو ولا قال سيز بيرتران تاريخا حبر السوفيت ما حيال قبوس لزخون امريكا زخون يغون ولا وين انت لما كايا بحبو ياك تحق زكاه خل مران صار كذا وقت بلا يتخلنيا اجين كل السيستم زنبر كساب ذات مال زنبر مدرخ نريا زلنا نيرترا زرب حيكون حج دما حجونت يوني بولاريتي وي ونت انكو اطراف زبال ولا كو تشاينا راشا يدفوا له انت بلنا دونالد ترامب بعلو كقتلو تبقيس خمسه لينا نرزلنا مغنياتو تبع على امريكا زهانصتو ناي global trade globalization قال كله اي ليناني كله جميره مالو انا ايده خسر زلو زغداي زي سلازي ما غاز بالጭرحو نتكدني 80 عام زهانصنا يو افريسنا حدش سيستم سيت اب كنقبر لنا يتحتو زلو اجي ايرترا بسنك تزوردا ادرا حيال سقمت نزب دو نز مدرخ زي تداليات اللي خنبل خلينا يس نزغ دايزي ابز عجي سل تبصح له يكون بريزنت سياس اقدم زنبباي نيرو مرجع سل زي نبرنا كتبل تخلي خاغن اقتشن عسرتن زهرب زنبر انترفيو تاريخايو تسفا نايتي مالتي بولار وورلد كم زلو يرايو هم زلو ابز اسراتات اسران كلتن جينا زي اوفيشالي كي تعوجو خلون دارغا امريكا نز حجي زلو يوني بولار وورلد كتعقب اي تغلنيا ولا وين تدليت اي تغلنيا سلازي ناي غزي حتو دعلمبر نيتو زبهالون كفتني خليو كموت كم زغل اوروبا وحبراتون كاب زلو شجر نابز خاف امبر نابز بلص خيداي كل يلو بولد زخونه ستيتمنت
even ኣብ ዓበይቲ መጋበያታት ተዛረበሉ ነይሩ ስለዚ I told you so ክብል ዝኽእል ፕሬዚደንት እንተሎ ናይ ኤርትራ ኣብዚ ጉዳይ እዚ ሕጂ ነዚ ገዲፍና ወላ እኳ ዓበይቲ ሓይልታት ኣለዉ እንተበልና ስቲል እቲ ዞባዊ ፅልዋ ግን ክህልዩ ሎሚ ዝያዳ ካብቲ ናይ ኣሜሪካ ራሽያ ኣብ ዞባና እቶም ሪጅናል ፓወርስ ዝበሃሉ ዘሎ ኢማራት ስዑድያ ቱርኪ ግብፂ እዚኣቶም ዓብ ተራ ኣለዎም ንናቶም ረብሓ ስለ ዘለዎም ኤርትራ ድማ ኣብዚኣቶም ዝመረፀቶምን ዝገደፈቶምን ዘላ ኣላ ምርጫታት ናይ ኤርትራ ብኸመይ ትርዮ እንታይ ዓይነት ውፅኢት ከምፃልና ክትፅበ ንውሕ ዝበለት ሓውሲ ፖድካስት ስለ ዝኾነ እቲ ናተይ ሪቶታት ግድፍ ኣቢልካ ኣብ ትሕቶታት ወይ እውን ጌጋ ኣብ ርዳእታት ዕሪ ዕላል ክንገብሮ ደስ ንበለኒ ከምዚ ይህን ምሂን ምክንያቱ ናትካ ኦፒኒየን እንዳወሰኽካ ኣለዎ ትከይድ እሞ ኣብኡ ንግበሮ እምበር ከምዚ ኢንተርቪው ክኸውን ይብል ኣይመርእ ኣብ ካልእ ሜቢ ክኸይድ ከለኹ ኮሚታት ክኸውን ይኽእል እዩ ኣብዚ ግን ለትስ ዲስካስ ኢት ዓብ ናይቲ ፅቡቅ ኣርእስቲ ኢና ቀፃልካ ትዛረበሉ ርእስታት ይሰማዕካ ሕጂ እቲ ናይ ኤርትራ ዘሎ ፅቡቅ ንልዕሊ መጀመርያ ጠቂስካዮ ኸ ኦልሬዲ ሓደ ኣብዚ ንሕና ብፅፍርና እንተ ዝበሃለሉ ዘበን እንዳሓለፈ ሳላ ኩነታት ደምፆ ከዓ ዋላ ንሓንሳ እውን መሪፅካ ደይኮነ ተገዲድካ እውን ኣብ ነብስካ ክትምርኮስ ኣብ ደገደደካ ባዕልና ብዓቕምና ንግበር ኣብ ዝብል ብዓብኡ እቲ ቁጠባ ጥራሕ ኣይኮንና ንብል ዘለና ናይዚ ንዛረበሉ ዘለና ርእስቲ ካብቲ ቀንዲን ኣገዳስን ሓደ እቲ ሃገራውነት እዩ ባዕልካ ትውንኖ ናሽናሊዝም ናትካ ተለካ ካልኦት መፂኦም ከምድላዮም ይጠዋውቕዎ እቲ ኤትኒክ ናሽናሊዝም ኣብ ዓሌት ተመርኮሰ ሃገራውነት ጠፊኡ ኣብ ሃገራውነት ኣብ ሓንሳ ድገብረካ ኤርትራውነት ዝብል ዝኾነ ኤርትራዊ ተደልዩ ከረን ቅመጥ ተደልዩ ዓሰብ ቅመጥ ተደልዩ ገለ ቅመጥ ኣበይ ብሄረይ ኣበይ ዓደይ ኣበይ ገለ ኢሉ ዝስከፈሉ ዘበን ኣይኮንናን ዘለና ንካልኦት ጎረቤትና ዘለዎ ሃገራት ምናምን ግን እዚ ብርቂ እዩ ቀደም ከማ ንሕሸን ነይሩ ቀደምሲ ዝኾነ ትግራዋይ ከይዱ ድሬዳዋ ቅመጥ ነይሩ ሕጂ ኣይተሓስቦን ወይ ከዓ ናዝሬት ዶ ገለ ዶ ክትብል ንዶ ኣምሓራን ኦሮሞን እዚ ኩሉ 100 ዓመት ድሓን ነበሩሉ ንድሕሪ ተመለስሉ እዋን ኢና ዘለና ማለት እዩ ኣብ ካልእ ዓድታት እውን ከምኡ ዋላ ሱዳን እውን ከምኡ ሕጂ ኤርትራ እዚ ኣሰት እዚ ሓደ ኣሎ ሕጂ እቲ ሰልፍ ሪላያንስ ዝበሃል ዋላ ብግድነት ምፃእ ዋላ መሪፅካ ምፃእ ናብ ፅቡቕና ከይዱ ማለት እዩ ፅቡቕ ምክንያቱ ፕሮቴክሽኒዝም ክኸውን ከሎ ሰሰሪኻ ዋፃእካ ሕጂ ሰሰሪኻ ዋፃእካ ኣብቲ ናይ ባሓቂ ክትሪኦ ከለካ ኮ ንሕና ናትና ንገብር ኣለና ከምዚ ድድንግፀልካ ወይ ድተሓበረካ ወይ ድሻርኸካ ወይ ኣካል ናቱ ፅላል ድኾንካ እሞ ብኡ ትድሕነሉ መገዲ ይኮነን ኣብቲ ድሕነት ናይ ሃገርን ኣብቲ ፖለቲካ ሃገርን ኣብቲ ዘይሻራዊ ኮንካ ትኸደሉ ዲፕሎማስን ንኩሉ ጠቂሙ ማለት እዩ ብሕልፊ ግን ኣብቲ ኢንፍራስትራክቸር ኣብቲ ትሕቲ ቅርፂ ናይ ባዕልኻ ምግብኻ ተፍርየሉ ብሕልፊ ንዝኸይዶ ከለኹ ፅቡቅ ዝረኣኽዎ መወዳእቱ ርኤና እቲ ኣግሮ ኢንዳስትሪ እቲ ቀንዲ ንምሸትኮ ክትነብር ተኾንካ ኮ ምግቢ ይደልየካ ነብር ካልኦት ሃገራት ክዓፅዋካ ገለ ተኮይንካ ኮ ሕርሻኻን ምግብኻን ኢዳ እምበር ብርቅሪቅ ገዛውቲ ከይክዋፃእካ ንሽዑ ሕጂ ኣብዚ ካብቲ ራህያታት ዝሓፀታት ዝኩሉ ዲጋታት ገለ ኣቦታት ኢኻ ብማኢድ ቁፅር ዳርጋ 700 ሜትር 600 ሜትር ሰማዕቲ ዓበይቲ ፕሮጀክት እናእሽቱን ወሲኽካ ማለት እዩ እዚ ናይ ሓልሓለ ወሲኽካ ዘሎ ኣግሮ ኢንዳስትሪ ምስ ዕላበ ዕድን ምስ ካልእን ምስ ገርገራን ተተሓዘ ምስ ምግቢ ምፍራይን ነብስ ሕጂ ምግቢ እኽሊ ጥራሕ ደይኮነ ካብ ፍሩታት ኣዶ ካልእን ካሽ ክሮፕስ ኤክስፖርት ጌርካ ናብ ዶላር ክትቅይሮ ትኽእል ኣብኡ ተነፀፈ ትሕቲ ቅርፂ ናይ ብሓቂ ነዚ ንቅረብ ነዚ ንኣትዎ ዘለና ዓለም ኣገዳሲ እዩ ማለት እዩ ሕጂ እዚ ክበሃል ከሎ ኣሜሪካ ተሳዒራ ራሽያ ስዒራ ቻይና ትመፅእ ኣላ ናይ ብሓቂ እቲ ናይ ፕሮቴክሽኒዝም እንተኮይነ ጉድ ፎር ደም ንዓቶም ይሱ ንዓና ኣይኮነ ንሓርካ ነቶም ድሕርቑኻ ነበሩ ክሰዓሩ ከለዎ እቲኦም ክስዕሩ ከለዎ ገለ ሜቢ ደስ ዝብለካ ነገራት ኣሉ ግደ ሓቂ ግን እንታይ ድኾን ዘሎ እቲያ ቀዳመይቲ ነራ ሓር ካልአይቲ ትኸውን እታ ካልአይቲ ነበረት ንሓርቲ ቅድማ ገለ ኮርሶ እዩ ድኾን ዘሎ ኣብ ዝመፅእ ፕሮባብሊ 50 ዓመት ቻይና ኣሜሪካ ኣውሮጳ ንዐን ከይጠቐስካ ንዐን ትነብረሉ ዓለም ኣይኮነን ዴ ኣር ስቲል ሄር መንያ ትቅድም መንያ ትድሕር ገለ እቲ ነንሕደን ድዋዳደሩ እዩ ከማን እቲ ሞር ኣገዳሲ ንዓና ግን እቲ ብጌጋ ዓለም ክትርድኦ ዝፀንሐት ኣካይዳ ናይ ኤርትራ ክበሃል ይኽእል እዩ ሚስ ኣንደርስቱድ ምክንያቱ እዚ ሲ ክላዚኦም ዳ ዕፁዋት እንዲኦም ሰብ ደይፈትዉ ከም ዓለሞም ደይኮኑ ናይ ኣፍሪቃ ኖርዝ ኮርያ ድብል
نزي خوها بصنيح مالتي ግን እቲ አይ ኖ حقها great credit president ኢሳያስ ክትብል ተኸሊኻ ግን ንሱ ጥራሕ ኣይኮነን ትውድብ ትህዝቢ ኣሚንሉ እዩ እዚ ካይዳሲ እዚ ደዋፃና ድሓርካ ወላ ካብ ግዜ ገዝሊ ጀሚርካ ከም ሃገር ንኹን ክትብል ከለካ እኮ ኤርትራና ኢልካ ካብ ሽዑ ትሕዘ ሃገራውነትን ኣሰራርሓን ከምዚና ንገብር ዋላ ትገድልውን ብተዛማዲ ክንደይ ገድልታት ሰውራታት ዓብ ሓገዝ ካብ ካልእ ክግበረለን ከሎ ኢንፋክት ብካልኦት ክዝወራ ከለዋ ድሌት ናይ ካልኦት ከተግብሩ ድግበር ሰውራታት መዓት እዩ ናይ ኤርትራ ግን ትመ መወዳእቱ ዝዕወቶ ከማነይ ሚእቲ ካብ ሚእቲ ሓንቲ ይረክብኒ ነይሩ ኣይበሃልኒ ግን ካብቲ ዝዕወቶ እዩ ትነብስኻ ምኽኣል እዩ ሕጂ እዚ ዓይነት ኣቲቲዩድ እዚ ዓይነት ባህሊ ንኤርትራ ናይ ብሓቂ ሓጋዝ ክኸውን እዩ ማለት እዩ እነን በታ ቁርብ ጥቕስ ዘበልካያ ኻ ሕጂ እውን ብሕልፊ ኣውሮጳ ድዩ ዋላ ኣሜሪካ ድዩ ናብቲ ፕሮቴክሽኒዝም ክኸዱ ከለዉ ባዕልኹም ፍለጡ እዚ ዓይነቱ ዋላ ናይ ረድኤት ዶ ናይ ገለመለ ብሓንሳብ ቁርፅ እንተቢሎሞ ኣብኡ ደይተመርኮሰ ቁጠባ ተፀኒሕካ ካብኡ ደይትነብር ተኮንካ ትኸስሮ ነገር የብልካን ማለት እዩ አንፎርቹኔትሊ ክበሃል ክእል በቲ ሓደ ወገንካ ሕጂ እዚ ታሪፍ ድዩ ገለ ድዩ ዕዳጋ ናይ ኣሜሪካ ኣብ ዝከላኸልሉ እዋን ብዙሕ ንግድታት ትገብር ዝፀንሐ መቸም ኣፈክት ትገብር እዩ ደይትገብር ፀንሐ ከዓ ኣይነበረካ ይጠፋእካ እዩ ማለት እዩ ስለዚ ድሓን እንኳዓይ ከሰርና ክበሃል ክእል ግን ከም ፅቡቅ ክረአ የብሉን ምክንያቱ ነርካሲ ወይላይ ኢልካ ትኸደሉ ምክንያቱ ኣብ ደይንቡር ኢና ፀኒሕና ንሕና ሕጂ ናይ ኤርትራ ሜይቢ ዓለም ካብ ዘይ ኣብ ንቡር ፀኒሕና ናብ ዘይንቡር ትኸይድ ኣላ ንሕና ኣብ ዘይንቡር ፀኒሕና ናብ ንቡር ንኣቱ ኣለና ክኸውን ንኽእል እዩ ስለዚ ናብ ፅቡቕና ክገብረሉ ንኽእል መገድታት መዓት ኣሎ ግን ኣብ ነውፅእ እዋን ተኣማሚንካ ፅባሕ ከምዚ ድኸውን ኢልካ ካብ ሚእቲ ድኸውን ነገር የለን ዳ ኩሉ ግዜ ተዋፅእ ግን ናይ ውሽጢ ሃገርካ ስጥመት እንተሊካ ቁጠባኻ ቀፃል ክዓቢ ተኽኢሉ ስራሕ ክፈጥር ተኽኢሉ ያኒ ኣብኣ ከለኻሲ ንሕናሲ ዓቐበት ክንወፅእ ፀኒሕና ኣብቲ ዓቐበት ምውዳእና ከለና እዩ እዚ መድረክ ዝቕየር ዘሎ ገሊኦም ግን ብጎልጎል ይኸዱ ነይሮም ወይ እውን ሓውሲ ቁልቁለት ይኸዱ ነይሮም ትተሪር ንሕና ንወፅኦ ዝነበርና ዓቐበት ክፅበዮም ይኽእል እዩ ምክንያቱ ኣብ ንግዲ ተመርኩዝካ ምኻድ እዚ ሕጂ ንኣትዎ ዘለና ከቢድ ብድሆ ከም ዝኾነ እውን ይዝንገር ምክንያቱ ከምዛ ዝበልካያ ኣብዚ ሕጂ ዘለናያ ዳርጋ ቀዳማይ ሃገር ኣብ ጂኦፖለቲካ ፕሮፌሰር መርሻይመር እንታይ ይብል ሃገራት ቀዳማይ ዕላመን ሰርቫይቫል እዩ ስለዚ ኣብ መንጎ ቁጠባዊ ፕሮስፐሪቲ ቁጠባዊ ብልፅግናን ህላወን ክልቲኡ ነጥብታት ኣሎ ዝነበረ ቀደም ዓለም ብዛዕባ ህላወ ዝሓስብ ኣይነበረን እንኳን ላይ ኤሮፓ ሓዊስካ ከም ትሑዝ ጌርካ ወሲድካ ከመይ ጌርካ ነቲ ሃብትናተይ ብዝተዓፃፀፈ መንገዲ ክኸዶ ይኽእል እዩ ኤርትራ ግን እቲ ዕድል እቲ ስለ ዘይነበረ ኣብ ህላወ ንህላወናስ ከመይ ጌርና ከነውሕሶ ንኽእል ኣብ ዝብል ዝነበረ እዩ ስለዚ ናብ ንግዲ ክትጥምት ከለኻ እውን እቲ መሰረት ኣንፂፍካ ተፀኒሕካ ጥራይ እዩ እምበር መሰረት እንድሕር ጋፍ ነይሩካ እቲ ንግዲ ለሰይ ቪየትናም 46% ታሪፍ ገብረልኩም እየ ክብሎም ከሎ I don't know how much እቲ ቁጠባ ናቶም ሪኦርጋናይዝድ ኮይኑ ነይሩ ግን ቢልዮንስ ኢንቨስት ትሬድ ይገብሩ ነይሮም እዚ ከምዚ ዕፁብ ክብለካ ከሎ ከቢድ ብድሆ ይኮነን ምቾት ለሚዱ ዝነበረ ህዝቢ ኣብ ኤሮጳ ስለ ዘለና ነርቨስነስ ናይ ኤሮጳ ንሪኦ ስለ ዘለና ዘይነበረካ ንክትሃንፅ ካብ ምቾት ናብ ሕማቅ ክትወርድ ከለካ ከቢድ እዩ ሕማቅ ፀኒሕካ ናብ ፅቡቅ ክትከይድ ከለካ ግን ኤርትራስ ከመይ ትሪኣ ኣብዚኣ ጉዳይ እዚኣ ማለት እየ yes I like the way you put it ሳቶም ከንቆልቅሉ ንሕና ንዲበሉ እዋናት ማለት እዩ ናብ ኮሚቴ መስል ዘሎ ኢልካ ክትዛረብ ትሕጂ ተኣማሚንካ ኩሉ ግዜ ከምዚ ድኸውን ምባል to be too confident is not good ግን ናይ ብሓቂ እቲ ተሰርሐሲ ንፅቡቕና ኮይኑስ እቲ ተነፅፈ ነዚ ድመፅእ ዘሎ ሕጂኻ ናይ ቴክኖሎጂ ናይ ኣርቲፊሻል ኢንቴሊጀንስ ናይ ገለ ዝዕብለሉ ዘሎ እዋን እዩ ማለት እዩ ሕጂ ኣብኡ ከዓ ብዙሕ ሓጓፍ ከም ዘለና ፍሉጥ እዩ ማለት እዩ ሕጂ እቲ እዋን ኣብ ፕሮቴክሽኒዝም ዋላ ኣብቲ ነናትካ ምክልኻል ሓን ንኤርትራ ብተዛማዱ እውን ንእስ ዝበለት ሃገር ስለዝኾነት ኣብኡ ድሓን ክንከውን ኢና ዘብለካ ነገር ኣሎ ማለት እዩ በቲ ፅቡቅ ዘለዎ ነተን ካልኦት ዓለም ዳ ብዙሕ ጉድ ፎር ደም ኢለ ክሰግሮ ደሊ እምበር ቀደም ናይ ብሓቂ እዚ ናይ ኣሜሪካ ዕዳጋ ተረኺብኩም ጠፋእኩም ዕፁ ተቢልናኩም ኣበይ ክሸጥዎ ወይ ከም ትበሃለሉ እዋን ነይሩ ሕጂ ግን ዕዳጋ ካ ተغير ኦኬ እምበር ንግዲ ምስ ኣሜሪካ እንተ ነይሩ ሕጂ ሽፍት ሕጂ ንኣብነት ካናዳ ዝግበር ዘሎ
ዘረባታት ከም ናይ ታሪፍን ዝንገለምቲ ቲ ማዕድኖም ዘሎ ቲ ዕንጨይቲ ቲ ካብ ብዙሕ ናይ ምስ ገዛውቲ ዝስርሕ ዕንጨይቲታት ገለ ብዙሕ ኤክስፖርት ላምበር ንኣሜሪካ ዝሰዶ ኦኬ ባር ንአውሮጳ ንኸፍተሉ ንኻልእ መገዲ ንገብረሉ ኢልና ሎም ካልእ ዕዳጋ ናዲ ማለት እዩ ቪየትናም 40% ኢልካ ግዜያዊ እኳ ድኸውን እምበርኮም እንዳልካ ከይድኒ ግን ኦኬ ባር ናብ ህንዲ ናብ ቻይና ናብ ራሻ ናብ ኣፍሪቃ ሽፍት ትገብረሉ ማለት ሕጂ ቀደም ሽፍት ትገብረሉ ቦታ እውን ኣይነበረን ሕጂ እቲ ዝደለና ዝሓለፈ ዘበንሲ ኢንፋክት ንኣሜሪካ ከመና ፕሮቴክሽኒዝም ድእትዎም ዘሎ ንዖም እኮ ፅቡቅ ነይሩ እቲ መብዛሕትኡ ዓመታት ድሓር ግን ነቲ ካልእ ኩሉ ወያ ይኮይኖም ነቲ ካልእ ዓለም ከም ናትና ዓይነት ቁጠባ ግበሩ ካፒታሊዝም ኣተኣታቱ እዝን ገለና ኣተኣታቱ ኢሎም በትየሞም ኦኬ ጉድ ሰሪሕሎም ከማኒ ሕጂ ምስ ሰርሓ ከዓ ሄይ እቲ ደበልና ያስኒ ካባና ንላዕሊ ንዓኹም ጠቂሙ ኮይ ድኾን ዘሎ ሕጂ ቻይና ደይ በቲ ድሕሪ ምስ ኣሜሪካ ዝገበርዎሽ ስምምዕንቲ ኣካይድኦም ምስ ቀይሩ ብሰብዓታትን ኦኬ ጉድ ካፒታሊዝም ንሃለኩም ሽዑ ንቻይና ሞር ምስተቐመ ንቪየትናም ሞር ምስተቐመ ንታይዋን ምስተቐመ ሄይ ንዓና ደኒኩምና ኣባሃል ኣሎ ማለት እዩ ሕጂ እዚ ግን ፅቡቅ ዘለዎ ንዓንካ ኣተስእወን ስለ ዝኾነ ሚእቲ ካብ ሚእቲ ግዳያት ዝገብረን ነገር ግን ኣይኮነን ሕጂ ናባና ከዓ ንምፃና ብኣፍሪቃ ስፔሻሊ ኤርትራ ምስ ግብፂ ስዑድያ እቲ ኣላያንስ ቶም ዓበይቲ ሓይልታት ነናቶም ይባልዑ ስለ ዘለው እቲ ጋፍ ንመን ከፊቶምሎም ኣለው ነቶም ሪጅናል ፓወርስ ዝበሃል ኣብ ቀርኒ ኣፍሪካ ቀንዲ ሕጂ ቀጠር ኢልካ ኢማራት ኢልካ ስዑድያ ኢልካ ግብፂ ኢልካ ቱርኪ ኢልካ ኣብቲ ዞባና ዝገብርዎ ዘለዎ እስከ ምሳት ተሓዝና ክንሪኦ absolutely in fact ዓለምሲ እቲ ግሎባላይዜሽን ዓብ ሽሙ እንድዩ ነይሩ ከምዚ ያው ከላኻ ባይደፍን እቲ ትርጉሙሲ ዓለምሲ ቁሸት ኮይና እያ ሕጂ ጎረቤትካ ጥራሕ ደይኮነ ዋላ ርሑቕን ዳርጋ ሓደ እዩ ዝበሃለሉ ዘበናት ነይሩ ማለት እዩ ሕጂ ሊትራሊ ግን እዚ መራኽብ ድን ዋላ ናይ ንግዲ ነገራት ድዩ ካብ ርሑቕ ዕዳጋ ድመቸወካ ትገብረሉ ነገራት እቲ ኣብ መንጎ ንዑ ደድሊ ሴኪሪታት ኣሎ ንዑ ደድሊ ኣላያንስ ኣሎ ገለ ንሱ እንዳጠፈ ብድኸ ዘሎ እዋን እቲ ቀረባኻ ዘሎ እቲ ጥቓኻ ዘሎ እዩ ማለት እዩ ሕጂ እቲ ኣብዘን ሪጅና ዘለዋ ሓያላትን እሳተን ድገብሮ እዩ ንዓና ሞር ዝፀልወና ማለት እዩ ካብተን ርሑቓት ዘለዎ ንላዕሊ እኳ ዳ ተን ርሑቓት ዘለዋ እኮ ናተን ክገብራ ኣተኩረን ኣብ ካልእ ክኸውን ንኽእል ማለት እዩ ሕጂ እዚአን ግን ኦፍኮርስ ምስተን ካልኦት ዓበይቲ ሓይልታት ቶታል ርክበን ቋረፅ ማለት ኣይኮነን ግን እቲ ቀንዲ ገዳሲ እቲ ቁሸት ዓለም ትኾነሉ ነበረ ድሓን እታ ቁሸት ኣብ ጎረቤትካ እያ ዘላ እምበር ኣብ ሙሉእ ዓለም ተርክበሉ ነገር ኣይኮነን ሕጂ ኣብዛ ስእሊ ዘለዋ ኣብዛ ማፕ ዘለዋ እንታይ ከም ዝግበርን ብፖለቲካ ብቁጠባ ብሰላምን ውግእን እቲ ገዳሲ ኣብዚ ማለት እዩ ሕጂ በዛ ዓይነት ዘኽትረ ከለካ ዋላ ከምዛ ዘላታ ማፕ ኤርትራ ምስ ስዑዲ ኤርትራ ምስ ግብፂ ኤርትራ ሕጂ እውን ሰላም ይመላእ ኣሎ ምስ ሱዳን ኤርትራ ምስ ሶማልያ بتزامد وين الحين تبزح دفعها حيلا مش جيبوتي alliance دلوا بهالخيل مالتي كينيا وقطبة كينيا security I mean كينيا نقدر خير مالتي قالين هاجرات كا ما مسجورة بيتن بكل بصلاة الخبر المقدسات الله حجي كمتيني إيرترا تحميه إيرترا نجراميا نحنسا مستيات واقع بهالنبر أبزا ساعات ذي إثيوبيا رأي مس سوماليا تصاب أنك مس جبس خمو مسانا خمو مس السودان وين تعيك بهالاي كألني حجي أبز خمس جبر الأوان نايزو بخا بتريل نايزو بخا مورا قداس أبز خون الأوان I think إيرترا so far so good سبحان الله بهالخلي قلنا هاي geopolitics نقر ناي قال خمسيا لو معلت خمسين يارات صباح كثير تبلو لي مخناتو كلنا الناتو أب زشار خل أوان نالت كمان كذا ولا زنات نامس وشت إثيوبيا دلنا ناي أبي ناي ناتنا نسخت مالي نسخنا برا الله ينصغير حجون زناي ويانا زبهال دلنا صلاتني رام أب الله ينصدم تصل له حجي أب شفت أب تقبر له علم التمزوري خاطر حيو كثر داي بلو مخناتو حساب تطويع علم قريفات كاتغيد الله جنس وبغض الله قصر حزبنا إذا أبز دلنا خبابين أنترينا يو ቁጠባታት سعودي من هذا من ميدل إيست وسخكا قال كابتن عبيت ቁጠባታት ናይ ዓለም ያ ንላዕሊ ኺድልካ ولا مس ولا بعلي وسخكا ولا على ኣብ ግዜ ሰላም ምናዳ ሱዳን ኢትዮጵያ ኤርትራ ግብፂ
ተዛማዲ እዚ ሪጅን እዚ ኣብ ሰላማውን ተረጋጋሉን እዋን ናይ ብሓቂ ዓብ ነገር ግን ሕማቅ ኣሎ ፅባቅ ኣሎ ብውሽጢ ነፍስኻ ትኽእለሉ እዋን ኣብ ዝበሃለሉ በቲ ሓደ ወገን ከዓ እንታይና ዘይንብል ዘለና ማለት እዩ ቀርኒ ኣፍሪቃ ከይተረጋገአ ሰላም ኣይንረክብን ኢና ደረኽብ የብሉን ምክንያቱ ኩሉ ኣብ ነናቱ ዝገብረሉ እዋን ትቆፃፀሮ እውን ኣይኮነን ማለት እዩ ወይ ከምዚ ናይ በዓል ብሬክሳት ተሓሳስባ ገለ ክመፅእ ከሎ በቃ ሕጂ ሳተን ተን ደቡባዊ ዓለም ዘለዋ ተን ጭቁናት ዓለም ዘለዋ ነተን ጨቆንቲ ኣውሮጳ ኣሜሪካ ስዒረን ብላዕሊአን ድመፃሉ እዋንየን ሳተን ድነግሳሉ እሱ ኣብ ሓቅነት ነበሮ እውን ኣይኮነን ሕጂ ትሩሊ ናሽናሊስት ክትብል ከለካ ሃገራዊ ክትብል ከለካ ብሃገርካ ኢኻ ትሓስብ ማለት እዩ ሕጂ እቲ ብዕራይ ናብ ደበለ የብል ተኮይኑ ብሪክ ይምፃእ ዩኒፖላር ምፃእ ኣሜሪካ ምፃእ ራሽያ ምፃእ ቻይና ምፃእ ገለ ምፅእ እቲ ቀንዲ ደዋፅእ ንዓኻ ድገብረካ ናትካ እዩ ማለት እዩ ሕጂ ሶም ኣሜሪካ ፈርስት ትብል ኣለዎ ምሽ ናኻ ኤርትራ ፈርስት ናትና ቀዳምነት ንዑ ይውሃብ ኤርትራ ፈርስት ማለት ንኤርትራ ቅድሚ ሱዳን ቅድሚ ኢትዮጵያ ከተሰርዓ ማለት እዩ ከዛርብ ከመን የብሉን ማለት እዩ እዚ ፓን አፍሪካንስት ኣተሓሳስባ ኣይነው ሴክሲ እዩ ምክንያቱ ዋው ምክንያቱ ነዞም ሓያላት ዓለም ደስምዖም ተዛራባይ ፕሮፌሰር መፂሉ ሕጂ ኣፎም ሃፉ የስ ዳትስ ናይስ ግን ከምዚ ክልቲኡ ነገር ብሓንሳ ኣይከኒ በዚ ሓደ ወገን ናይ ፕሮቴክሽኒዝም ናይ ኤርትራ ፈርስት ናይ ሃገራውነት ተዛረባ ኣለካ በቲ ሓደ ወገን ከዓ ሳም ካይንድ ኦፍ ከምዚ ኣላያንስ ናይ ሙሉእ ኣፍሪቃ ናይ ሰሉስ ዓለም ገለ ንሱ ቀሲሉ ድመፅእ ፕሮባብሊ ሓደ መዓልቲ ነርክበሉ ነገር ኣይኮነ ግን ኣብዛ እዋን ዘለና ተቐንድን ኣገዳሲ ግን ብሃገርካን ናትካ ኢንትረስትን ኣብ ምዕቃብ እሞ ኣብዚ ከምዚ ከዓ ባይትን ህዝባዊ ግንባር ኢሳያስ ቀለል ሰባት ኣይኮነን ዕወቱሉ ኣለዉ ይመላእ እዮም ግን ንመፃ ግን ስክፍታታትና ብዙሕ እዩ የስ ሓደ ኪላስ እንታይ ኢሉ እዚ ሕጂ ዘሎ መድረክ ፎር ኤግዛምፕል ዩክራይን ዝግበር ዘሎ ራሽያ ምስ ኔቶ ምስ ኤሮጳ ምስ ኣሜሪካ ክካየድ ከሎ ናይ መንፀቀ ክንከውን ንግባእ ከም ኣፍሪቃውያን ኢሉሲ ናይ ዝኾነ ይኮናን ክልተ ኢምፔሪያሊስትስ ንሓድሕዶም ክጨፋጨፉ ከለዉ ኣብ ደገ ስቕ ትብል ብውሽጢ ግን ፓርቲ ኢኻ ትገብር ኢሉ ምክንያቱ ዊ ዶንት ኖው ብፍላይ ከም ኤርትራዊ ኮንካ ራሽያ ከይትሰዓር ድፈርህ ኣነ እንታይ እዩ እቲ ናይ ኣሜሪካ ኣሜሪካን ኔቶን ኣመና ሓይሉ ንኸይወፅእ እሞ እቲ ዕንደራ መሊሱ ከይቅፅል እዩ እምበር ኣሜሪካ ተሳዒራ ራሽያ ሓያል ኮይና ክትወፅእ እውን ድሌት የብለይና ነ at the end of the day ክዳኸሙ ኣለዎም that's the end of ናይ ኤርትራ ከርባሓ ዝኽእል ሕጂ እውን ራሽያ versus ኣሜሪካ ኣነ ኤርትራዊ እየ ለት እቶም ሓራምዝ ንሓትሕዶም ይዳኻኸሙ ኣሜሪካ ኣብዚ እዋን እዚ እንታይ እዮም ዝብሉ ዘለዉ ንሕና ዘይንቋፀሮ ሪስክ ክፈጥረልና ዝኽእል ቦታ ይንደልና ዘለና ምክንያቱ ፉል ሪሶርስ ናትና ናብ ቻይና ኢና ከነቕንዑ ኩሉ ዘለና መሳርሒ ተጠቒምና ነዚ ቻይና ዝበሃል ኢምፓየር ወይ ነዚ ቻይና ዝበሃል ሲቪላይዜሽን ከነውድቕ ኣለና ምክንያቱ ብኩሉ ናይ ስትራቴጂክ ኮምፒቲተር ናትና ፒር ኮምፒቲተር ናትና ቻይና ይሎም ኣለዉ ቻይና ድማ they know one thing ንሕብረት ሶቪየት ገይሮ ዘውደቃ ኣሜሪካ the same way ካብኡ ንላዕሊ ዝተጠናነገ ስልቲ ገይሩ ከውድቖም ክፈትን ምዃኑ ስለዚ ቻይና ኤርትራ ኣብዚ ስለምንታይ ደምፆ ዘለኹ ኤርትራ ትንኮ ኢንዲፐንደንት ክሳብ ሕጂ መጋበርያ ዘይኮነ ሃገር ኣብ ቀርኒ ኣፍሪካ መጠን እትረስኒ ናይ ራሽያ ቻይና ኣሜሪካ ቻይና ክዓቢ ከሎ everyone ነቲ ትሬድ ሩት ናቱ ክሕሉ ክጅምር እዩ ኣብ ጅቡቲ ቻይና ቀደም በይዝ ኣለዋ ዝበሃል ነይሩ ሕጂ ግን ነፈርቲ ኩናት ክስከም ዝኽእል ሃርበር ያዳልያ ዘላ ዝበሃል ዘሎ እዚ ሓንቲ ካሪየር ዝኾነት ዓባይ መርከብ ኣብ ጅቡቲ አንከር ክትገብር ከም ትኽእል ኣብኡ ከተውርድ ከም ትኽእል እንታይ ማለት እዚ that's why እቲ ዘሎ security competition ኣመና ከቢድ እናኾነ ዝመፅእ ዘሎ ኣብ ከምዚ ውድድር ሓደ ላዕሊ ክትወፅእ የብልካን ምክንያቱ ናባኻ ዘይተሓሰበውን ክልክመካ ስለ ዝኽእል ቁሩብ ትለይ ትሕት ኢልካ the most important thing ኣብዚ ሕጂ ኣብ ዞባኻ እዩ how do we ነቲ ናይ ዞባና ኩነታት ሕጂ ናብ ዞባና ክመፅእ ኣላየንስስ ብመሰረቶም ኣብ ረብሓ ናይ ሃገር እዩ ዝምልከት ሽርክነት ማለት ንምንታይ ኢኻ ትሻርኽ ትማሊ ምሳኻ ዝነበረ ገለ ዘይኮነ ሎሚ እንታይ ረብሓ ኣለካ ፅባሕከ እንታይ ረብሓ ኣለካ ሎሚ ረብሓካ ጥራይ ዘይኮነካ ስግኣትካ እንታይ እዩ ስለዚ ረብሓን ስግኣትን እናተቀያየረ እዩ ዝኸይድ ትማሊ ዘረብሓካ ዝነበረ ሎሚ ከየርብሓካ ክእል እዩ ትማሊ ስግኣት ዝነበረ ሎሚ ስግኣት ከይከውን ይኽእል እዩ ወይ እውን ትማሊ ስግኣት ዝነበረ ካብኡ ዝዓቢ ስግኣት ክመፀካ ይኽእል እዩ ሶ እንታይ ክትገብር ኣለካ ፕራዮሪታይዜሽን
قد ما تختل كتب لك ايناي تزعبيه سكيورتي ابي ارتراوين هجو سوشيال ميديا دريو هو حت عبي تاريخ صلاينا يرتراي يبلو انا خانتاي زبل بردات علني هو حت ابارات كيلو خلو يس استراتيجيك صلاينا يرترا تبل تغليقه هو حت اب 15 كوين كخطريو خلغا نيرترا ميبي صلايو ميبي سغاتيو جن حيلي يبلو نيرترا كندوكس غازغل نيرترا ኢትዮጵያ ተስጋ ክንብል ከለና ኣብ 4 ኪሎ ዘሎ ሓይሊ ደስጋ ስጋት ክፈጥር ዝኽእል anywhere ኣብ ካብ 4 ኪሎ ወፂኡ ዘሎ እዚ ዳግመ ግምት ይኻ ትገብረሉ ዘለካ ስለዚ 4 ኪሎ ዘሎ እንድሕርና በኤርትራ ዝጥምታሎ ኤርትራ ምስ ካልኦት ሓይልታት ትገብሮ ኣላያንስስ ብኸመይ ዓይነት ርዮ ደዋፅዓ ድዩ ወይስ መሊሶም ክጠልሙ ዝኽእሉ ሪስክ ክፈጥሩ ዝኽእሉ እዮም ኤርትራ በይና ደው እንተበለትከ من يفرح بزوانزي بين تطويلات يكونوا تنسجرتون زخول عقبات زنبرة من دنيري أبغونا زبل كالو أرجيمنت الزون ناتو مسرة زلويو نات كاريتون تاي مسل أنا ناتي عبد الحريت ريتاي كبي خليه لايك جبرو بليز بزعات اللهم لايك جبرو شير جبرو إزز بزوجكم معرض خليه هو نبأ متى جن صبوا زلوا إزسي كم حزبين كم هاجر أنت هنجبر لنا زبل كان تايتي نعنا زمرحنا برينسيبل كل جزيسي بعراينا بدبل يبل زمرحنا عينة ما أجابك كل اللو مالتي إمنت كل اللو كل سب بحسب نحن وكنا تتغير أزيد بعد أجي صبود اللو أفتح قرأ شارتر زبا جنبار حارنا تيفراز أنه هقدف قوم كله 9-4 أبتي شارتر ناي هقدف أبتي ناي إلفرا ناشنال شارتر بنقوله أو صبت أنا صفت نقرت لا إيرترا زقدم نربحها هاجرنا أب هاجر أو ربحها استمركوسة محزن يزبل جي هاجر أو ربحها أبو تقول له كل جزء أب هاجر أو ربحها تمركوسة سنة من تمركوسة محزنات كنقبر مخنا جن كل جزء نعنا راح يكون سي فتح أول خانة ندار أخا هزوخ شقوان ندار أخا حما كون ناب كوميتات أمين قدنا تيو نقل عالم راح تقبر ونا يكونن مس شقونات عالم مس فتحن مس سلامن كل جزء أبقون لنا جن قدميات سرعة مالتي هاجر أو ربحة مالتي حجي إذا أبوت أصله له كل جزء إيرترام بزيح كيت صني حنت ملكا مقدرنا يكونن مالتي كله هاجر أو ربحة مقدام لأنبر زي يوم محازوتنا يوم نزل عالم زي يوم عرقتنا يوم تبها لا يكونن مالتي كم تبها لك نبار الربحة أنبر نبار محزن الناس الذي هلا مالتي حجة أب كم زكايدا بحلف ده حلفة 10 عامات قبل 10 عامات كمان كوين له هندي زغب له خبها كله تشاينا مسميني أمس أمريكا قال خبها كله ناي هندي كم كابتن عبيس عالمنا دلون كنت أبا كابتن بهزبي وصرح هذا عالم زلا هندي أجن هند خيتها سمعت حنت نقدر تقبرات الله مس كلهم سبيشال زي ما راح يمضي الحج مودي نزي أسي نزان ولاد اللي ناس بس لنا تكبر مالتي تشاينا بحال كله تشاينا مس أمريكا مس جابان مس راشا نعنا بزي ويكا أنا يصلاقي فتاوينا ويكا مس صلاتنا سلة معزن كان أنصارنا يخاجل زبلو أبزي بقول لما قدي هندي لا تعصف وخذ اللو مالتي أبكندي ناي وجن حسكا وجين كاتسني حكات حدا تحنس أدحرقك هاجر من حساب السعر الكات وصدمه شعوب على خم تغرق كاتسني مالتي دغنا خينو أفتنا هاجر وشارتنا أثناء تمسينا زي شاراو أكايدا يزواج نايز بالله حجون نسيو نحوارون نسيو مالتي حج بزي ما قد خنريو خلنا أبز فترة مكيار من اللوات قاله أب بإنجليزية سي clear and present danger تبهلاله فاكت زياسي popular تقبل تاخم كم رستا مصحف نيرا قنت تا clear and present danger نصورن واناون حدقا مالتي حجي ماكينة هزور كلها نصورن واناون حدقا أبقى خندارا أخاها تخيد مر هناك ريتها بالك دم تمسعتها كانت أقام كلب تمسك كان يمان دابلك تخوض لما قدي has to be clear أبز حاجة زي ساعات كونا اللوها نتتمالي ترجع كسجر دفت النبر بعراي لو ما عالتكم كان كي تهار مؤجس تقبر مالته أجي تا clear and present danger in fact خبي مسيو أمنا أمريكا بريزيدنتاتسي نجوه حيدو ريبورتر مصمم نجار الله زعبنا كابس اللي خاب CIA خاب national security خاب قلنا بلد تمال
معلتي this is the clear and present danger نايلو معلتي زيانين دلوا مالتي يباني خاتوسن مالتي حجي بخومو خنحسب ولا خم دحنتم مراحتي تمام قمي دلوا سكوا سي سرحم كل جزء بتهلو كنتات نار أخا سلايا خانتا يبلو علمنا بيت خيدا لا نجارات كم يخيدا لا شعور حشاكا قلت في أجلس تقبر مالتي بو خم دخلوا ترى يلا قلنا إحنا ونكم حزب خن السعودية بالناسي تقند قداسي نسي تاي مالتي مو كرمي حجش دارقاش عادي شامنا عمد كوين الله أبي أحمد كو عم بابا حيزلنا يمسيو سلامكم يد دليلنا مسيو أخبيرنا مسيو كيح من صاف غيرنا تقبلنا يو سلازي بود خلل كنتات قد ده كنتات دمصهم نيرو next نابل كات خير دحري خا كندي شيفتين الاينسن يمص الله مالتي هي تفلل يدل العالم كل غزيهم يتخيل نيرا باله ولي خاب ولا انت خابو كاب شح عمت ولا اندهيت ግን قاليو الاينس صنح نيرو 10 عمت صنح 30 عمت صنح شيفت تقبر قال حجي ግን اب عمت اب 6 شهور حي ነገራት በተጸኒሕም በትብዝኸዱ እዋኒና ዘለና ማለት ይቅልጥፍ ኣሎ ቴክኖሎጂ ደምጾ እዩ ግሎባላይዜሽን እዚ ኩሉ ንብሎ ዘለና እቲ ናይ ኩነታት ደምጾ ብሕልፍ ትራምፕ ኣብ ዘለዎ እዋን ከዓ ናይ ብሓቂ ከቃላጥፎ እዩ ማለት እዩ ሕጂ ናይ ራሽያ ትሽዕር ኣሜሪካ ገለ ክንብል ምስ ጸኒሕና ከምኡ እንዳተባሃለ ከሎ ራሽያን ኣሜሪካን ብሓንሳብ ዝኾናሉ እዋን ከዓ መፅኡ ሕጂ ሓደ ሰሙን ከምኡ ፀንሕ ምስ ራሽያ ኣሎ ኣብታ ሰሙና ከዓ ክተፋነኑ ከዓ ደልዩ حجي أب كمز أوان سايت مرسل يلن كم زانا هند إكزامبل كنبل نخل ولا أنا إيرتران كنبل نخل بس كله في الشهر نابلكا أوكي بعراي نبدأ بليبل ويكا حرماز نبدأ بليبل نعنا يترقص نطرح نقول لك ني إيرتران تايزوات ني إيرترا قدام الناس لذي إيرترا فرست حساب زهلوه تزي شارع ومقدر حساب زهلوه بعابي ونفتح جرا وشارتر وانت نسيف الله التبهلي نبلو دلنا إيرترا والنت وي زد خدا اللي دلنا مقدي كونك خم إيرتراوين زخور عنا زول لخ نزينا كو سيلبريت نقبر نزك وينا نحنا نولو مالتي حجي إذا حساب زهلو أبوته خلي لازي بس مع كانيتا تاخذ كونيا مالتي حجي خم ويانا كم أمريكان جيرم من إيرترا زحرقوا بحلفة 3 عامات يلون كبهلا قلتها قرات تغيسكا إثيوبيان وأمريكان نبل حجي صباح كأن إيرترا زتكم كل يوم تصبو دخبلت جيرم أنا فتوت ديك يورو لابن ثالو دي يلا absolutely بربح حاجة كان خاتحسب دحري خا دحر 5 عامات كان انصارو خا خدو خلو خلو يلون مخنياتو افتاد بالكايو زم كلهم ناي جيوبوليتيكال اكسبرتس تبلو لا هاجرات بسرفايفال يندخرا انت رات باهيلو سرفايفال فيرست مالتي نمشاتو يعني كم تنبر عالم دم حاشه خمس قال نحرت مالسكا تحتك وانا قند الرياليتي ابكم يدل مالتي لذي كاب كلتشان 25 لنا تو حدا حساب كلتشان 30 نجارات كم زد خيط تخوينسي انتاي مقدمنتك وهابه زغبوك نبلي نمبر مرج انا ونا يكون مالتي that's exactly what's تتخداد الله بتتخداد الله مالتي ما I think ترادينا نهو يا ابو هجي انتايو زياده كن صقطاز دلي عبي ديبيتس لزولا ابتنت بتيو هذا اب غداي ناي سودان it's actually quite clear ኤርትራ ምስ ሱዳን ብዙሕ ሰባት ሆና ይርዶምኒ ወይ ውን ጌጋ መረዳት ኣለዎም ናን ኢንተርፊረንስ ፖሊሲ ክንክተል ኣለና ኩለና ተሓይስካ ክትምልሰኒ ኢኻ ዘነጥብታት ሓደ እቲ ሚስኮንሰፕሽን ወይ ውን ደይ መደይ ተባሂሉ ከም ንሰብ መደናገር ዝጥቀምሉ ዝነበሩ ኤርትራ ኩሉ ግዜ ናይ ኮንፍሊክት ኢንተረስት ከም ዘለዋ ጌርካ ዝሽየጥ ሕቶ ኣሎ ንኣብነት ኣብ ሕቶ ናይ ጉዳይ ናይ ሱዳን ተኮይኑ ኤርትራ ክትኣቱ ኣለዋ ጉዳይ ናይ ሶማልያ ተኮይኑ ኤርትራ ክትኣቱ ኣለዋ ጉዳይ ናይ ኢትዮጵያ ተኮይኑ ኤርትራ ኣብቲ ኮንፍሊክት ኢንተረስት ኣለዋ ወይ ውን ኣትሊስት ኣብ ኤርትራ ዘሎ መንግስቲ ዕድመ ስልጣኑ ንምሕላው ኮንፍሊክት የድልዮ እዩ ኣብቲ ከባቢ እዩ ሕጂ እዚ ደይ መደይ ተባሂሉ ፍሬምድ ዝኾነ እዩ ሓደ ሃገር ኣብ ካልእ ኮንፍሊክት ዝደሊ እንታይ እዩ ኣብ ውሽጡ ሰላም ተዘይብሉ እዩ ምክንያቱ ውሽጣዊ ፀገምካ እንድሕር ክትቋፀሮ ዘይክኢልካ ኩሉ ግዜ ኤክስተርናላይዝ ብምግባር ናይ ደገ ፀላኢ ጌርካ ውሽጣዊ ፀገምካ ክትዓብጦ ወይ ውን እቲ ህዝቢ ንዑ ረሲዑ ናብቲ ደገ ንክጥምተልካ ኢኻ ትገብር ኤርትራ ኣብ ውሽጣ ፀገም የብሉ እቲ መንግስቲ ኣብ ኤርትራ ዘሎ ነቲ ውሽጣዊ ደገር ነዊሕ ዓመታት ኮንትሮል ገይርዎ እዩ ኮንትሮል ኣለዎ
the best mechanism نقول ناس أفني جلا يكون أبغى زي survival انتلقى انتايز بهالزر بالله survival كعوتا كازغل وسانة رايحة توصل everybody تري العقبات كبتصح كله ويون أمانع أقدر سبدهوك ما تأخله بزعبة ديمقراطية freedom of expression حال نجاراتن قدامنا تيبلون clear example is Russia you can name any country مدري شجر ما تيو Europa for example right now Europa أنت قديش نرى نخي Europa liberal society زبال نيرو شجر سلازم تحججن free speech زبال crack down يقبروا والله ونعمل أمريكا خصوصا ماله سلامتاي نساتهم من يوكرين كحجزوا دليل له حزب ما يدقفون يزلوا سلازم تقبر لك يوكرين قداي حماقي نزبل شات داون اصو لوكوتو ناي راشا بابتي خال يلقى صقعيو بلوك قبرو كانسل قبرو يتي بلان مالتي اذا خانتايو اوروبا سلام تاي قبرو له ناي سرفايفل حتى سلو زغونه ابت ناي سرفايفل حتى تالاي فيري جود اكزامبل ابي ارترا ساوا خيدو من سيك علم قديتاي نيرو سلامتاي داب يوكرين حجد ما ابي اوروبا هاغراوي قدود عسكرنا كجمرو زفتن زلو مخنياتو ريسك ليفل ناتهم لعل قصو سلازم متى انت هاجر دما نسرفايفل ناتا نهلاونا ناتا سقات تمتيوا كل عينات مخنيات قبوليو everything نتي صقمكا كفتح زغل كساب زغونه كل ነገር ክትገብር قبوليو እቲ ፍሉይ ነገር ዝገብረና ኤርትራ ንነዊሕ ዓመታት ስለ ዝቐፀለ እዩ ሕጂ እንታይ ክብል ኢለ ኣብ ሱዳን ዝግበር ዘሎ ኩነታት ኤርትራ ኢድ የብላን ኣቡ ስለምንታይ ጀሚሩ ስለምንታይ ይቕፅል ኣሎ መን እዩ ዝኸስበሉ ዘሎ መን እዩ ዘጓህሮ ዘሎ this has nothing to do with ኤርትራ ተፀገም ግን ኤርትራ ኣክት እንተዘይገይራ ናይ ሱዳን ፎርስ ኢማራት ዝድግፎ ዘሎ ሓይሊ እዩ ናብ ከሰላ ገፁ ተኸይዱ ኢማጅን እንታይ ዓይነት ፀገም ክፈጥር ከም ዝኽእል በቦር ሱዳን ተመፅዩ ክንምንታይ ፀገም ናይ ኤርትራ ክፈጥረላ ከም ዝኽእል ርዱ እዩ ምክንያቱ ኣብ ሱዳን ዝገብሮ ዘሎ ኣብ ኤርትራ ንኸይገብሮ ዝኽልክሎ ሓይሊ የለን ሓደ ኣብ ኢትዮጵያ ዘሎ ሓይሊ ስለምንታይ ዓሰብ ይደሉ ኣሎ all of the sudden ዓሰብ ዝደሊ ዘሎ ስለምንታይ እዩ ዓሰብ ስለ ዘገድሶ ንቁጠባ ናብቲ ዓሰብ ስለ ዝኾነ ድዩ absolutely not ሓደ ሓይሊ ናብ ቦር ሱዳን ክኣቶ ብሱዳን ዝፅዕር ዘሎ ሓይሊ በኤርትራ በኢትዮጵያ ገይሩ ድማ ዓሰብ ክመፅእ ዝደሊ ዘሎ ሓይሊ ንሱ ስለ ዝኾነ ኢማራት ዝበሃል እኹል ገንዘብካ ስለ ዘለዎ ገንዘብ ጥራይ ካይኮነን ዝህብ ገንዘብ ሂቡ ዕፅፊ ገንዘብ ክወስድ ዝኽእል ዓቕሚ ዘለዎ እዩ ካብ ሱዳን ወርቂ ብምሉእ እውን ዱባይ ዝኸይድ ዘሎ ኣብ ኢትዮጵያ ዘሎ ወርቂ እውን ዱባይ ዝኸይድ ዘሎ ስለዚ እዚ ሓይሊ እዚ ናይ ገንዘብ ሓይሊ ኣለዎ መንግስታት ማኒፕሌት ናይ ምግባር ዓቕሚ ኣለዎ ዓብ ሎብ ኣለዎ ንኣሜሪካ ይኹን ኤውሮፓ ስቕ ናይ ምባል ክእለት ስለዚ ኤርትራ ትገብሮ ዘላ ተበግሶታት it's not actually a choice እንተደይ ጌርካዮ እቲ ኣብ ጎረቤትካ ትሪኦ ዘለካ ሓዊ immediately ንስኻ ኢኻ እተ ናይ መወዳእታ ዕላማ ክትከውን ትኽእል እዚ ስለ ዝኾነ ኤርትራ ነዚ ኩነታት እዚ ንምብዳህ ምስ ህወሓት ድዩ ምስ ፋኖ ድዩ ምስ ካልእ ዕጡቕ ድዩ ኣብ ሱዳን ዘሎ ድዩ ንዑ ደገፍ ክትገብር ከላ ብኸመይ ምክንያት ጌጋ ክኸውን ይኽእል ወይ እውን ነዚ ከምዚ ኤርትራ ኣክቹሊ ክትገብር ከም ዘላ እውን ኣይንፈልጥና ስለምንታይ ክሳብ ሕጂ ክንድኡ ዝኣክል ስጉምቲ ክትወስድ ዘይከኣለት እስኪ ኣተሓሒዝካ ናትካ ኦብዘርቬሽን ግበረሎ ኣነ እውን ናተይ ርእቶ ብፀኒሐ ገሊኡ ግን ዝያዳ هو حجي إذا بحال كله أي بخال أبهلا ولا سخال دايركتلي الكايكو كندو الله بخال أبهلا سي التهاجر وربحها نهاجر نربحها هاجر كان هلاونات كا إلكا ديت جبر نجار يلا ديت فنقول يلا نديت عندي حجي ولا خير كا جنابنا إيرترا بسودان سلام خون تدل مش نبلا تصدق إلكا كان كله ناي بوليتيكا ناي جيوبوليتكس ناي زعلمي ناي كالعالم يكون صدقي نهتمر لك كون كانت قبر ግን ኣብ ጎረቤትካ ሓዊ ክላዓል ከሎ ክትጥፎ ጽቡቕ ስለ ዝኾነ ንዓኻ ርባሕ ኣካልካ ንሃገራ ዘርብሓ ትገብር ዘላ ኢልካ ክትገብሮ ከለኻ በቃ ቅንዕና እውን ኣለዎ ምክንያቱ ተደይኮነ ትኻልእ ነገርካ ትሓብኣሉ ዳ እምበር ዜሮ ዜሮስ ወላ ሱዳናውያን ንዓና ክሕግዙ ተመፅኦም ፅባሕ ንግሆ ንዕኦም ክሕሾም ኢኻ ትብል ማለት እዩ ምክንያቱ ኣብዚ ሃገራት ሲ ብረብሐ እኔ እንድኸዳ ብሰርባቤለ እንድኸዳ እንተዳ ኢልካ ብፅድቂ ከዳንየን ማለት እዩ كم دبال نقول فلدي دك سبات السوشيولوجي متسيخة أفتي سايكولوجي ناي ويكا مس غربتنا مس عركنا مس محزنا مس حبرتسبنا ولا مس غربتنا إنه حزبتات كاله حجر نقول ركب بفقر بقلن السبوتو إذا كان عقبنا عدنا يديتنا يكونن it's clear cut it is أبروسي خا ناي علم زبهال أما حدا رمنسيل ولا United Nations تأكيدا مجاوي أدقبرا مجدتاتي ويتاين حيالات دبهلا عبلي لنا وقال خلينا نقول لنا هاجرات زم حدرا
ኢምፔሪያሊስት ኣይኮናን ከምዚ ከም ድሌትካ ድገብረካ ገለና ኣይኮናን ኮይኑ እውን ኣይፈልጥን ማለት እዩ ሕጂ ንመሸቱ እምበር ንረብሓኻ ክትብልሲ ኩሉ ክግበር ኣለዎ ክትብል ከለካ እምበር ዝገበርኩ ተገበርክዎ ዒራ ንረብሓ እየ ዝበሃል ዘለኹ ሓጢኣት የብሉን ክበሃል እውን የብሉን ማለት እዩ ንህዝብካ ዘርብሕ ኮስት ኤንድ ቤነፊት ማለት እዩ እቲ ዋጋ ተኸፍሎ ኣሎ ተኸስቦ ከኣል ማለት እዩ ሕጂ እቲ ዋጋ ተኸፍሎ ውሕድ ተኸስቦ ብዙሕ ክኾን ከሎ ኢኻ ናይ ብሓቂ ንፉዕ ትበሃል ማለት እዩ ሕጂ እቲ ዋጋ ናይ ኦፍኮርስ ብደም ተኸፍሎ ድኸበረ ዋጋ እዩ ግን ድኾነ ኮይኑ ክሳራታትካ ኣጉዲልካ መክሰባትካ ትእክበሉ ረጎደ ግን ምእንቲ ክትከስብ ኢልካ ብዙሕ ተኸሲርካ ከዓ ደዋፅውን ነገር ኣይኮነን ማለት እዩ ሕጂ እቲ ብዛዕባ ኤርትራ ትኹን ዋላ ስዑዲ ትኹን ዋላ ዩኤኢ ትኹን ኮንፍሊክት ኦፍ ኢንትረስት ኣለወን ግን ዳስ ስሊ ንምሸቱ ምክንያቱ ንሃገረን ዘርብሕ እኒአን ንገብራ ዘለዋ ንዓም ዘርብሕ ዋላ ተማ ውሕዳት ኣብ ስልጣን ዘለዉ ንዓም ዘርብሕ ኢልካ መዝኖ ትኽእል ግን ንምሸቱ ኩለን ሃገራት ነናተን ከርብሓ ዝገብራ ዘለዋ ኢልካ እንተዳእቲኻዮ ላላ ሕጂ ምስ ግብፂ ፅቡቅ ኣለና ግን ንግብፂ ዘርብሕ እዮም ግብፂ ዝገብሩ ኤርትራ ከዓ ንኤርትራ ተርብሕ ሶማል ከዓ ንሶማል ዘርብሕ ሕጂ ብከምዚ ዓይነት ናይ ኤርትራ ረብሓ ኦፍኮርስ ካልኦት ሰላም ክገብሩ ገለ ሕጂ ንረብሓና እዩ ፅቡቅ ፅባሕ ንጎ ከዓ ዋላ ከምኡ ኢሎም ነንሕርዶም እንዳተተፋነኑ ንረብሓና ተኮይኑ እውን ኣብ ከምኡ ኢኻ ከተቐድም ማለት እዩ ሕጂ እቲ ኣብታ ሃገራዊ ረብሓ መፂኻሲ ዓለማዊ ዓይነት ኣካይዳ ዘይግበረሉ ምክንያቱ ነታ ናይ ብሓቂ ክውንነት ንሳ ስለ ድኾነት ማለት እዩ ሱዳን ከይተረጋግአ ናትና ቁጠባና ድዩ ናይ ውሽጢ ምሕደራና ድዩ ኣይንገብርን ኢና ግን ኣይትብልኒ ኢኻ ምናልባት ክትርክበሉ ክትቆፃፀረሉ ደይ ትኽእል ማለት እዩ ሓንቲ ናይ ሃገራት ከዓ ነናተን ክገብራ እየን ክበሃል ከለካ እታ ሓንቲ እንታ ክቆፃፀራ ድኽእላ ሃገረን ጥራሕ ኣብ ውሽጢ ሃገረን ዘሎ ነገራት እየን ኣትሊስት ተኣማሚነንሲ እዚ ወሲና ኣለና ከምዚ ክኸውን ድብላ ማለት እዩ እዚ ሽርክነት ናይ ዋላ ንህለሉ ናይ ሶማል ናይ ኤርትራ ናይ ኢትዮጵያ ኣት ሳም ፖይንት እሲ ዳርጋ ሽርክነት ድመስል ሙሉእ ቀርኒ ኣፍሪቃ 100 ሚልዮን ድኸውን ህዝቢ ከርብሕ ድኽእል ገለ ዝበሃለሉ እዋን ነይሩ ግን ኤርትራ በይና ትቆፃፀሮ ይትኽእል ኒያ ኣብ ሶማልያ ዝኸውን ኣብ ሶማልያ ኣሎ ኢትዮጵያ ድኸውን ኣብ ኢትዮጵያ ኣሎ ንምሸቱ ከዓ ነዚ እውን ሓደ ብለልካ ነገራት ትመፅእ ማለት እዩ ሕጂ ፍታ ፒዩር ሃገራውነት ሲ ዕሪኻ ንውሽጢ ክትጥምት እያ ተገድደካ እሞ በዚ ከዓ ሃገራዊ ረብሓና ኢልና ደይንፈንቅሎ ነገር የለን ኢልካ ዋላ ናይ ውሽጣዊ ነገር ትገብሮ ዋላ ናይ ደገ ትገብሮ ንሃገር ዘርብሕ ጥራሕ ይኹን ማለት እዩ ሕጂ እቲ ሃገር ምርባሕ ግን ኣውቶማቲክ ኩሉ ግዜ ወይ ከዓ ትሑስ ትገብሮ ይብልካ መራሓ ከም ስለ ድበለ መንግስቲ ከም ስለ ድበለ እስከ ረድኡና ከመይ ላይ ኣትረብሕ መብዛሕትኡ ፅቡቅ ዘሎ ንሰማማዓሉ ነገር እዩ እዚ ተወሲዱ ዘሎ ክድገፍ ኣለዎ ምስ ተረዳእካ የርብሕ ምስ በልካ ሕጂ እቲ ሃገራዊ ረብሓ ግን ኩሉ ሰብ ምእንቲ ብሩህ ኮይኑ ክረኣዮ ክቐልል ክኽእል ኣለዎ እዚ ንገብር ኣለና እዚ ከዓ ዋጋ ከኽፍለና እዩ ኣብ ዝበሃለሉ እዚኣ ነፅርነት ተላ እዚ ናይ ኤርትራ ዋላ ናይ ለንቀነ ንሪኦ ዘለና ዋላ ብድሕሪ ሕጂ ድመፅእ ዝስክፍ ነገር ኣይኮነን ምክንያቱ ጃስት ሾሚ ዋላ ኣብ ገዛኻ መፂኻ ብሓዳርካ መፂኻ ሲ በዓልቲ ቤትካ በዓልቲ ቤተይ መፅአን ንስታይ ተትብላና እዝንዝን ክዕድግ ደልየ ኣለኹ ዝንዝን ሓሲበ ኣለኹ ሓሳብ ገለ ተቐንዲ ሕቶ ትመፅእ እስከ ርእየና ከመይ እዚኣ ሕጂ ክተርባሐና ከምዝን ጥዑም ነይሩ ግን ተዋፅእ ድያ ዋጋእኸ እዝን ነይሩ ናይ ምዕዳግ ናይ ዕዳጋ ጥራሕ ይኩን ክትብል ዘለኹ ዋላ ምስ ሰብ ትገብሮ ርክብ ድዩ ገለ ሕጂ ብረብሓን ብዋጋን ድኸይ ተኮይኑ ፀገም እውን የብሉን ማለት እዩ ሕጂ ኣብ ምንታይ ዳ እሞ ፀገሙ ክንብል ከለና ንሰብ ሓበሬታ ኣብ ዘይብሉ እዋን ምናልባት ዘለናይ እዋን ንሕና ኣይተረፈ ክንግምት ንግዳድ ከተተሓዝ ትግዳድ ክልተ ነጥቢ ትርኢ እሞ ሽዑ ባዕልኻ ሓደ ሕንፃፅ ጌርካ ከምዚ እኮ ድኸውን ድመስል ዘሎ ብናተይ ርእቶ ሽዑ ትጋገየሉ ምክንያት ኣብነት ብዙሕ እዩ ማለት እዩ እኩል ነጥብታት ተለካ ወይ ከዓ እዚ ተናዛረብቲ መዛረብቲ ቃላት ቶኪንግ ፖይንትስ እዚአን እየን ኢሉ እንተሎ ግን ብኡ ትመዝኖ ወትሰማዕ ትኽእል ከይትሰማዕ ትኽእል ግን ካብቲ ምግማትን ካብቲ ብግምት ምዝራብን ትርሕቕ ማለት እዩ ሕጂ ኣብዚታት maybe ኣጃስት ዝግበረሉ ነገራት ክኸውን ገሊኡ ከዓ ምስጢር እዩ ምናዳ ናይ ናሽናል ሴኪሪቲ ናይ ገለ ኸና ልዕል ከለና ከምዚ ጌርና ሰለይትና በዚ ክንከይድ ንሓስብ ኣለና what do you think ድብል ዓሻይ ክመፅእ እዩ
مبزحته 9 خميت خنبل نخل بوش تدقبر بمستير دقبر نجاراتي إذا خاب قمت كم دلو متاو بعبي خات تمكر له ومدي فلتات له ومدي هاجر ونت له ودي تسا ولا توسانو حليف خبا كون خلا دخل نهاجر ورب حدا زبقع سبدي وإلك تحسب له وان كلا أرستي جن كل بعلي لي راخو اسك ارئين اندابلك ليرم ما يكون هناتو يخفى يتصبغ اب مريحنا دله فصام اكل مالتي يفصم نربحنا جن ملشك حساب كتسنقو تخيل كتوسخلو تخيل اذا خا تجبرنا تخيل وكدرعو تخيل ناتي بزعبا هاجر ايرترا سبدي تردو دللك عالم دي تردو الك تردد تخيل نحدك خمس تجبر دلنا تجبر تخيل مالتي جن بوتا خمفلات مالتي تي تنحسب كم زي كل انفورميشن دلنا غيرنا خاين وسده يا حنت كابتني إرترا بزحت تنتنت بوليتيكا بفلايزم مرابايان كريو خلو شعبيا انتاي كم زحسب سلازي فلتو كل زي جرز بلون and this is one of the strategy ناي شعبيا كل زي كارتاتو اير انيو ابسمعيت اياتونيو زخونه يكون ملكت هيبنيو and تا كلاسيكال ابنت ناي زدما كابتي ويانا زختلو زنبرا ويون إليت ناي تقراي زختلو زنبرو أنا أسرع massive miscalculation سراويت يبلون أركتوت رايم تريفوم مرحتنا توم تداخي موميوم بغض أبا ميتيو سلازي نام وزنادو ولا ماسكانا حياخنادو كناتينا زبل كساب كندزي miscalculation كقبرو خمزو خولي أكبيروهم زنتاي زفتر زي كل جزي تعدل انتاي تسألايخا كنعك أكاتو جميريو أبدأ زلنا جن أبدأ زلنا كند جوبو إيجو سلا زلنا ننجرات معرت يوم سألاتنا زجبروك خونينا ندلي وهذا جزء إيرترا حيل كتر اللوا حيل غامر أي شو فورست سلايخا جيجا كالكوليشن خي جبر ولا ونكو سعره تغلطين كاس سلايخا كل جينا نخي جاجي كتوريا كتكلا لك جل كفال أنت عينت capability خمسة لك شعبي أبزوان زجن أبتكوي ناس لزرايا حيلناتو they don't need to show anything انت تتخيلون كمان نسوم نايكوينات أنفت كم زي باللوم نايكوينات دليت كم زي باللوم ولا ونبت دفع نسوم زبلوزر لو توريست يصدوا له خمسة لون they are not interested in any ناي وجه propaganda هجي الزمالات جن شعبية عقمس لزي باللي كنا نقل هجي بغلطة من قدك تملس عقبت عادة شعبية عند من سير ترى ناي بحكي إثيوبيا strategic سقعت كوينا ويوناي استراتيجيكاوي سقعت كوينا تسمعنتو كوينا إذن لو مدة تزبلت مدرخ هيكونن مخنياتو أتا إثيوبيا تبهال أبزو وانزي already بعلاك تودق تدلس لزلا أبزو وانزي أنت كت زيادة جسدي مسكن عند شارت اللاتنين غطريا منتان إثيوبيا أبزو وانزي بعلا نخت ودق ويون نخت سبر أبزو بلت مدرخ يا زلا سلازي اندحر شعبيا ناي بحق زي إثيوبيا زيا سقات فترة لغينا زخونه يكون تبقسو كجبر زي مخالو منالبات إثيوبيا كم حجر ويون تنايا بسرعة نكودق دليت يبلون كساب كندو تبقسو يبلون زبل زرب على بتحارب بتخالد ما maybe يقبرون تلو خايف اللتنيو تاي قبرالو شعبيا كارتات زري كونن أبي تريوتنات كتعزب تابز قداينا إثيوبيا حجز ولا مالتيو هو عالم سي بزح تقاير على تنوص على زخبابينا زقرنا افريقيا ماكلاي مبرق وسخ كاغلخ اخومو خنبلصن احنا ابزن حسكي عند الله هاجرات ابزن ناي هاجرات هورن اوف افريقيا ايست افريقيا ابزين مصيخه بتزامدي ولا سودان مزتخدو دلا بغمت اتيخه ግብጽ ይቆምኡ ኤርትራ ኢትዮጵያ ሶማሊያ ተልካ ኣብዘን እንደለው ሃገራት ሲ ኣብዚ ድመጽ foreseeable future ማለት ይመጽ 5 10 ዓመት ዲገለ ናይ ምምቅቃል ናይ ሙዳ ፍርካሽ ማለት ይምበር ካላ አይኮነን ወይ ደዓበየ ተخلو ደለው ሃገር ተባሂላ ኢትዮጵያ ማለት እዩ ኣብዛ ንሪያ ዘለና ማለት እዩ ንሱ ከዓ እቲ አይና ሞንጎ ማሕራ ኦሮሞ ትግራይ ኣብ ተንካሎት ህዝብታት ገለ ናበይ ከም ደብል ተንፋስ ቀስልካ ድረኸውን ማለት እዩ ግን ከም ፈልጦ እቲ ሰንትራል ጋቨርንመንት እቲ ማእከላይ ጋቨርንመንት ፌደራል መንግስቲ ሙሉ ሃገሩ ክቋጻጽር ዘይክእል መንግስቲ እዩ ስለዚ ድኹም ገብሮ ማለት እዩ እጂ እተን
ክልላት ልዕልቲ መንግስቲ ብሕይላል እዋን ውን ክመፅእ ዝኽእለሉ መገድታት ኣሎ ብዙሕ ተኽእሎታት ኣሎ ማለት እዩ ሕጂ ኣብቲ ነዝብ ግምት እቲኻ ንሳቶም ንዓና ወይ ናባና ከቋምቱ ከለዉ ሓደ ከምቲ ዓንተ ወይ ድበልካዮ እዚ ናታቶም ናይ ውሽጢ መፈረኻሽ መደናገሪት ክትከውን ወይ መሕበሬት ክትከውን ኤርትራ ቀይሕ ባሕር እዚኣ ኣይትጠፍእን እያ ማለት እዩ ተጋሩ ፈቲኖማ እዚኣ ኣምሓሩ ከሉ ፈቲኖማ እዞም ኦሮሞ ሕጂ ፈትንዋ ኣለዉ ድመፀ ተመፀብ ስልጣን ዋላ ፅባሕ ንገውን ዋላ ተፈራኻሾም ነናቶም እንትሓዙ ገለ ካብቲ ስትራቴጂ ናቶም ትርሕቕ ነገር ኣይኮነትን ማለት እዩ ሕጂ ኣብቲ ስትራቴጂ በፂሕካ ናይ ኤርትራ ሓደ እዚ ቁርብ ጥቕስ ደበልካዮ ዘይምዝራብ እቲ ሓይልኻ እንተ ከም ዘለካ እንተደይፈሊጦም ናብቲ ሓደ ወገን ፅቡቕ እዩ በቲ ካልኣይ ወገንካ ሓይልኻ እንታይ ምዃኑ እንተደይፈሊጦም ከዓ ይጋገዮም ከተጋጊሙ እንትኽእል ኢኻ ማለት እዩ ኣይ ቲንክ እታ ሓንቲ ክንገብራ ንኽእል ከም ዝብለካ ናይ መራሒ መንግስቲ ኮንካ ኣብ መሪሕ ተራ ኣብ መንግስቲ ሃሊካ እዚ ክግበር ዘለዎ ኢልካ ክትወስን ሓደ ነገር እዩ ንሕና ንብሎ ዘለና ከም ህዝቢ ሲ ተዋሓደስ እንታይ ክርድኦም ኣለዎ ብዛዕባ ኤርትራ እንተኢልና ግን ሓደ ብሕልፊ ኢትዮጵያውያን ዝኩሉ ትግበር ናይ ኤርትራ ካብቲ ረፈረንደምና ጀሚርካ ኢንፋክት ካብ ቃልሲ ኤርትራ ጀሚርካ ረፈረንደምን ብድሕሪኡ ዝኩሉ ንዛረቦ ዘለና ፖሊስ ናይ ኤርትራ ናይ ኢሳያስ ጥራሕ ኢሎም ድወስድዎ ንሕና ንዑ ክረዲት ንቦምን ንኸውን ማለት እዩ ሕጂ እንታይ በቲ ሓደ ወገን ምፅእ ማለት እዩ ባር ድሕሪ ኢሳያስ ነገር ክትቀልል እያ ማለት እዩ ንሱ ይኣርገልና ኣሎ ክትብል እያ ሕጂ ኣብዛ ሰዓት እዚ ኣይትንክ ሓንቲ እታ በትሪ ከተሪኣ ትኽእል ማለት እዩ ናው 3 ሚልዮን ዲና 5 ሚልዮን ዲና ኩላትና ኣብኡ በፂሕካ ኣብ ናፅነት ኤርትራን ልኡላውነት ኤርትራን ኣካይዳን ገለን በፂሕካ ኩላትና ሓደ ኢና ነገር ሓንቲ ንዓኹም መለስ ኣይብሉን እዩ ስለዚ ንሱ እንተኣሊና ብድሕሪኡ ዘሎ ንሳ ናይ ገድሊ ጀነሬሽን ኣሪጉ ምስ ሓለፈ ብድሕሪኡ ዘሎ ደቅና ከርክብሉ እዮም ገለ ኮሱ እቲ ትርሓንስ ኣደቶም ብህደላ ኣቢኮ ድሓን እዚኦም ኣትሪሮም ሒዘምና ዘለዎ እምበር ተኻልእ ወለዶት ብድሕሪኦም ዘሎ ወለዶሲ ቀሊል እዩ ፎከስ ክኾነልና እዩ ክንክእሎ ኢና ሓይሊ የብሉን ከም ኢሳያስ ኣይኮነን ከም ገለ ዝበሃል ተሎ ኣይ ቲንክ ኣብዛ ሰዓት እዚኣ ንፁር ክኸውን ትግብኦም ኣይ ሆፕ እዛ ናይ ውግእ ናይ ትግራይ ገለ እውን ቁርብ ምሂራቶም ክትከውን ትኽእል እያ ኣብኡ በፂሕካሲ ኖንዶ ኣብ ውሽጢ ኤርትራ ወይ ኣብ ውሽጢ እቲ መንግስትን ውድብን ገለን ክትብልሲ ኣብ መንጎ ዋላ ደጋፊኹን ተቃዋሚኹን ተፀባእኹን ናብ ኢትዮጵያ ዝጥምት ፖሊስና ዋላ ሓንቲ ፍልሊ የብሉን ናታቶም እዮም ተቐንዲ ቀዳመይቲ ዝኩሉ ሓለፈ 75-80 ዓመት ሽግርና ንሶም እዮም ብድሕሪ ሕጂ እውን ክቕፅል እዩ ማለት እዩ ሕጂ እቲ ድመፅእ ወለዶ እዚ ዋርሳይ ወለዶሲ መሊሹ ደኣ ከምቲ ካልእ ወለዶ ከማን ግርህነት ገዲፍዎ እዩ ኣብ ብፍልጠትን ብዕምቆትን ብትምህርትን ዝበሰለ ወለዶ ይድመፅእ ዘሎ ቀደም ፕሮባብሊ 90% ዘይተማሃረ ኣካል ዝሳተፈሉ ኣወዳድባ እንተነይሩ ሕጂ 90% ተማሃረሉ እዋን ኢና ዘለና ማለት እዩ ሕጂ ኣብኡ በፂሕካ ኣብቲ ሃገራውነት ምእንቲ ኤርትራሲ ዝኽፈል ኩሉ ነገር ክኽፈል ምዃኑ እቲ ናሽናል ኢንትረስት ብዛዕባ ኤርትራ ክበሃል ከሎ ቀደም ከማነይ ከምዚ እስከ ንኢትዮጵያ ከዓ መጀመርያ ንዕርያ እሞ ኦም ባሕኽላ ጌርና ናታቶም ደሓን ዝኾኑ መራሕቲ ኣብ ኢትዮጵያ ንፅኢና ንሕና ንቐስም ንሶም ቀስኑ ድበሃል ኣሎ ከማን እሱ ከማን ተወዲኡ እዚ ምዕራፍ እዚ ሰሪሑ እዩ ናፅነት ኤርትራን ኣውሒሱን ገለን እዩ ግን ወያነ ተደይብ ድሓር ሓደ ተምፅእ ገለ ተምፅእ እንዳበልካ ንዘለኣለም ክትከይድ እውን ኣይትኽእልን ኢኻ ሕጂ እውን በቃ ፋኖ ድሓን ኣለዉ እዚኦም ንኣብይ ፀሊኦም ኣለዉ ንሳቶም ካን ፅባሕ ንጎ ድሓን ክኾንና እዮም ትበሃል የዋህነት እውን የለን ሽዑ ምክንያቱ ኣፍታ ነባሪ ረብሓ ጥራሕ እዩ ዘሎ ድብል ግምት እንተእተእቲኻ ኣብኣ ከዓ ዝመፀ ይምፃእ ንኤርትራ ድሕጅ ተኮይኑ ፅቡቕ ሎመዓልቲ ፀኒሑ ግን ፅባሕ ክቅየር ስለ ድኽእል ከዓ ብዙሕ እውን ኣገዳሲ ኣይኮነን ማለት እዩ ሕጂ ከምታ ትበሃላ ተዓምታት ናይቲ ሃገር መከላኸሊ ናይቲ ሃገር ሲ ቁጠባ ተኮይኑ ሓድነት ተኮይኑ መሪሕነት ተኮይኑ ሕጂ ኣብ መሪሕነት ትንየት ኣሎ መሪሕነት ከተሪኦም ትኽእል ኢኻ እዚኦም ትማሊ ስርዮም ደፍትሑኹም ጀጋኑ ኣለውና እንዳበልካ እዩ ሕጂ ግን ኣብዚ ሰዓት ክንዛረብ ከለና ኣብ 2025 ኮይና ን2030 ን2035 ክትከይድ ከለካ ኣለውና ንዖም ተካእቲ ከዓ ዋላ ሓንቲ ራንደም ለካ ብኾነ ኣብ ሃገራዊ ኣገልግሎት ዘሎ ድዩ ኣብ ገለ ዘሎ ድዩ ዝኾነ ሰብ ኣምፅእ ኣቢልካ ካብኡ ድበልፅ መራሕቲ እዮም ዘለውና ኢልካ ፍልልይካ ከምዘይብልካ ኣብ ንዓሰብ ተቆሪፅናያ እቲ ድግደሰላ ሰብ ኣይክህሉን እዩ ገለ ምልባት ተሓሳስባ ካብ ርእሶም ከም ድወፅእ ጌርካ ክትርኢ ተኾንካ እዚኣታ ክንገብራ ንኽእል ትድመፅእ ወለዶሲ
ናይ ብሓቂ ከም ዘይገርፎም ማለት እዩ then ንውሽጢ ኢትዮጵያ ጠሚትካ ግን ከምዚ ኢሎም ድኸድሉ ወይ ሓደ ሓያል ፌደራል ሓይሊ መፅኡ ንኩላቶም ሰጥ ከብል ክኽእል ኣለዎ ወይ ከዓ እሱ ተተረኸ ምሽ ከዓ ነናትና ድብል መገዲ ሕጂ ካብዚአን ክልተአን ፕሮባብሊቲታ ናይ تعليتنا تتنيك ناشناليزم تناي زوبا ساتن عند حيلالو دمصالو اب مفرخاش اب دخدلو مقد يبزح مالتي حجزي 5 عمد يخوسد 7 عمد يخوسد 10 عمد يخوسد بزح ون نستاي كونن ግን نعاتهم اب كم زنداتهم كله ساتم እንዳደخمሉ دخدلو ኤርትራ ከዓ بتزامد وقد مقد خمت دبلكايو عقبت ودي قلقلت ابتاتولو ስለዘለና ወይ ከአብቲ ብርኽ ድበሎ ማለት እዩ ዓለምና ኢትዮጵያ ናብ ዝኸፈ ንኤርትራ ግን ኣብ ድሓሰ ኩነታት ፕሮባ እስታይ ዘሎ ተኽእሎታት እምበር ትሑዝ ኣይኮነን ሕጂ እንቋዕ ከም ገበሮ እንቋዕ በተሓረ ወገን ኣይኮነን ንሳቶም ኣብ ድሓብሩሉ እዋን ተትኸውን ከ ንሳቶም ከዓ ሽግራቶም ዝኽውሉ እዘን ናይ ዘን ክልላት ወዲኦም ድውንድኡሉ እሞ ንሕና ከዓ እዚ ናይ ወለዶ ገድሊ ሸምጊሉ ብድሕሪኡ እንታይ ከም ትገብር ኣብ ደይ ትፈልጠሉ እዋን እንተትህሉ ሽዑ ጠፋእና ትብል ኢኻ ማለት እዩ ግን ፅቡቅ ዘሎ በንፃር እዩ ዘሎ ማለት እዩ እዚኦም ተዋሓደ ዘንሪኦ ዘለና ዳርጋ ዲፋክቶ ኮይነን ብሕልፊ ትግራይ ምስ ኢትዮጵያ ኣላ ክትበሃል ኣይትኽእልን ኢኻ ኣብዛ ሰዓት እዚኣ ብኩሉም ዓቀኒታት ማለት እዩ ናይ ኣምሓራ ከምኡ ኣባ ከለኻ ዳኒ ጅከተላ ግባ ቅድሚ 2 ዓመት ለትሰይ ኣብቲ ኩናት ናይ ትግራይ ከሎ ንክልቲውን ከተተኣሳስሮ ትግራይ ሃገር ክትከውን እያ ዝብል እቲ መንእሰይ ናብቲ ቃልሲ ክወርድ ከሎ ይብሉ ትግራይ ሃገር ክትከውን ድሌት ስለ ዝነበረ ምክንያቱ እቲ ህወሓት እሊት ናይ ህወሓት ኣብ መቐለ ከሎ ነቲ ኩናት ከበግሶ ከሎ ሓንቲ ሃገር ትግራይ ንክምስርት ኩሉ ባንዴራታቱ ጭርሖታቱ ሃገራዊ መዝሙሩ ወተሃደራቱ ፖሊሱ ክገብር ከሎ ሃገር ንክኸውን ይብገስ ከም ዘሎ እዩ ዝረአ ነይሩ ብኻልእ ዘራርባ ኣብቲ እዋን እቲ ምስ ኤርትራ ፅቡቅ ዝምድና ይነበሮን ምስ ሱዳን ኣታውን ወፃእን ዝምድና ነይርዎ ምስ ኢትዮጵያ ድማ ዝኾነ ይኹን ርክብ ኣይነበሮን ምስ ኢትዮጵያ ድማ ክዋጋ ይሓስብ ነይሩ ስለዚ ሃገር ንክትከውን እውን እኮ መሰረታዊ ሕቶታት ክትክእል ኣለካ እቲ ኣብ ደንበ ተቃውሞ ዘሎ መንእሰይ ኤርትራ ድማ ሃገር ትግራይ ትዕወት ትግራይ ሃገር እያ ትግራይ ሰብ ኣለዋ ክብል ከሎ ኤንድ ጎል ናቱ እንታይ ነይሩ ንዝብል ስለምንታይ ዘምፃ ዘሎ ዛ ሕቶ እዚኣ ትግራይ ሎሚ ሃገር ክትከውን እቲ ዝበለፀ ቻንስ ሕጂ ዘለዋ ኢፍ ንሓዋሩ ትግራይ ሃገር ክኾኑ ይሓስቡ ነይሮም እንተዝኾኑ እንተኮይኖም I think now is the best time ስለምንታይ ሓደ ብሰሜን ዝነበረ ሓይሊ let's say ኤርትራ ማለት እዩ ብሰሜን ዘለ ሓይሊ እስከ ደሓና ይሕግዞምን እንተበልና ክወግኦም ድሌት የብሉን ወይ ካ ሪዝን የብሉን መንግስቲ ኤርትራ ሲ ንተጋሩ ብድሕሪት መፅኡ እቲ ዝዓብይ ሓደጋ ዝወደቆም ብድሕሪት ስለ ዝመፀ እዮም ዝብሉ ስለዚ ኤርትራ ክትወግኦም ከም ዘይትደሊ ወይ እውን ንክትወግኦም ምክንያት የብላን ኣብዚ እዋን እዚ ኣብ ዝለዓለ ደረጃ ርክብ ናይ ተጋሩ ናይ ኤርትራን ክኸውን ዝኽእል ኣነ ዝብሎም ድሌትኩም ግበሩ ኣነ ግን ክትንክፈኩም ኣይክእልኒ ክብሎም ይኽእል ኤርትራ ወላ ሓንቲ ከይሓገዘ ማለት እዩ ሶ ኣምሓራ ነፍሱ ዝኸኣለ ፅምዶ ገይሩሎ ኣብ ብርቱዕ ዝኾነ ኩናት ኣሎ ኩሉ ዝከኣለ ይገብር ኣሎ ህዝባዊ ቃልሲ የካይድ ኣሎ እንተኾነ ኣብይ ኣሕመድ ካብ ኣዲስ ኣበባ ንኽኣልዮ ባት እንተዘይተኻኢሉ ኣምሓሩ ሒዙ ክግለል ይስውን ዕላማ ኣለዎ ትግራይ ዳርጋ ኣቢ ኣብዚ እዋን እዚ ብወቅዒ ካብቲ ናቱ ቮካብለሪ ዝኣለያ እዩ ዝመስል ምክንያቱ ናብ ዓፋር ገፁ ዝኸይድ ዘለውን እታ እንኮ ናብ ኤርትራ ገፁ ክጥምት ኮይኑ ንሳያ ዘላቶ ስለዚ ተጋሩ ነዚ ዕድል እዚ ተጠቒሞም ከም ሃገር ክኸድሉ ዝኽእሉ ተኽእሎ ይህሉ ዶ እቲ ደንበ ተቃውሞ ካብ ትግራይ ተጎርቢቱ ዝፍትን ዝነበረ እሞ ምስ ኣቦኻ ዝፈተነ እንታይ መጻኢ ክህልዎ ይኽእል ትብል ምዝክልትዮ ወገናት ክትሪኦ ከለኻ ምክንያቱ ድብልቕልቕ ዝበለ ፖለቲካ ስለ ንርፀን ዝነበርና ኣብዘን ዝሓለፋ 2 ዓመት ዕላሙ ንፁር ዘይኮነ ወላ እቲ ኢሊት ናይ ትግራይ ንበሎ ወላ እቲ ደንበ ተቃውሞ ድብልቕልቕ ዝበለ ዕላማ ይነይርዎ ናበይ ገጾም ክኸዱ ይኽእሉ ትብል ሕጂ እወ እዚ ድብልቕልቕ ከዓ ንፁር ዘይኮነ ማለት እዩ ካብ እዚ ዕላማና ነዚና ንቃለስ ዘለና መወዳእታ እዚ ኢሉ ትብለ ኢኻ እቲ ድብልቕልቕ ንሕና ከዓ ዕነይኒ ንብሎ ሕጂ እቲ ዕነይኒ ኣብ ኤርትራ ጥራሕ ዘይኮነ ኣብ ኢትዮጵያ እውን ከምኡ ከም መዕቀኒ ቅድሚ 50 ዓመት ተመሳሳሊ እዩ ኢፒኤልኤፍ ቲፒኤልኤፍ ህዝባዊ ግንባር ሓርነት ኤርትራ ህዝባዊ ግንባር ህዝባዊ ወያነ ሓርነት ትግራይ ኢሎም ተበጊሶም ክልተ ውድባት ቲፒኤልኤፍ ኢፒኤልኤፍ
EPLF Eritrean People's Liberation Front ንኤርትራ ነፃ ገይርዋ ሓራውፂዋ ሃገር ሰሪሑ የመሓድር ኣሎ ዕላሙ ሃሪሙ TPLF ንናጽነት ትግራይ ተወደበ ውድብ ሽሙ ክሳብ ሕጂ ቀየረን Tigray's People Liberation Front Liberation from what ካብ ምንታይ ነፃ ተወፃእ ዘለካ ካብ ኢትዮጵያ ካብ ግዛት ኢትዮጵያ ሕጂ እቲ መጀመርያ ጅምሩ ከለዉ of course መጀመርያ እቲ ናይ ኤርትራ እቲ ድሕረ ባይታ እቲ ታሪኽ እቲ ነፃ ነበረት ካብ ኢትዮጵያ ኮነት ተዓልፈ ነራት እቲ ብፌደሬሽን መጽኦም ንገወጥዋ ናይ ኤርትራ ገለት ናይ ኤርትራ ርእሱ ዝኸኣለ ናይ ኮሎናይዜሽን ሕቶ ስለ ዝኾነ ቀሊል እዩ ንዓኣቶም ንተጋሩ ግን ዋላ ሽዑን ህዝባዊ ግንባር هو TPLF تبلغ لهم جن كم زنات نسألك LF سلاد وسخ كلا يكون كان هاجر تسرح كل ولا هو بدأ هاجر مسرح كون نعانة تاخذ قطع أراد اللي هذا اللي مريض حسك هاجر حزبته ما حد الله ما قديك وتباديو قلاديو الناس أدخلنا خبتي كابت في الليل اللي كل اللي هو إلهم شعن دائما هو من مالتي حاجة علامات اللي وسب نو نحنا دمت أيمسا ناس نتجرينا نقال سيلو كتر نيروام جن عنيني تخوينو ولا نصر تري كوين علامة قاليون بقى حدا معلتي شعبيات تالو بيلنا ولا اسمراون نمص نخون قاليو ندي سبات راح نحزم بر هو كيرز قال حجي تا كمزي دخونه ኤርትራዊ ቅድመናጽነት ዝዋግን ባርዲ ولا ተጋሩ ለሐርነት ዲ ንምንታይ ተጋደሉ ለኹም ተልካም ንጹር ይነር ናይዚኦም ኮይን ይፈልጥ ኣብረሲዩ ድሕሪ 91 ማለት እዩ እዚ ነገር ናሃሰ ሰኺዱ ኩለን ተነኦም ን4 ኪሎ ንኢትዮጵያ ኮይኑ ማለት እዩ ሕጂ እቲ ንጹር ዕላማ ደይ ምንባር ኮሚድ ኣሎ ኣብዛ ሰዓት እዚኣ እውን ወላ ምሓራ ተበልካዮም በዛ ሓደ ወገን እቲ ናቶም ኣውቶኖሚ ደልዩ ግን ዕላማኦም ኣብ ምንታይ ትፍታሕ 4 ኪሎ ናይ በይንኻ ወቅት ምግባር ኣይኮነን እኮ 4 ኪሎ ሒዝካ መንግስቲ ኢትዮጵያ ሒዝካ ንሙሉ ኢትዮጵያ ምቁፅፃር ማለት እዩ ሽዑ ኣብ ክትቶም ጻብኡን እዮም ወዳድር ነትብሎም ዘለኻ ዓብላሊ ትኸውን እያ ሕጂ ዋላ ናይ ትግራይ ኣብዛ ሰዓት እዚኣ ዘላ ዋላ ምሳና ምፅጋዕ እውን ገለ ኣቦቶ ኩሉ ወይ ንሕዶም ዝገብርዎ ዘለው ግን እታ ፍታሕ ሲ ከምድሌት ካሎም መዓልቲ ኩሉ ተምነሎም መዓልትስ እንተ ትኾነልካ ትትበሃሉ ኩላቶም ኣብ ኣዲስ ኣበባ ከድካ ስልጣን መሓዝ ሳጥራሕ ትረአዮም ሕጂ ትረአዮም ማለት ሶስት ሰዓት ኮይኖም ዓያሽ ኮይኖም ገለ ይከውን ትብል ኣለኹ ካልእ ንጹር ራእይ የለን ካልእ ክሊር ዝኾነ ራእይ የለን ማለት እዩ ሕጂ እቲ ድዕወተን ህዝቢ ኤርትራን ንውድብ ኤርትራን እቲ ንጹር ዝኾነ ዕላማ እዩ ማለት እዩ ሕጂ ኣብዛ ሰዓት እዚኣ ዋላ ኦሮሚያ ከዓ ሓደ ንሕና ንቕለሎም ኮይና እምበር ሓደ ህዝቢ ይኮኑ መዓት ውይዋይ ዘለዎ መዓት ሃለኽለኽ ካብ ናይ ጂኦግራፊ ቃምጣ ጀሚርካ ናይ ቁጠባታት ጀሚርካ ዋላ ናይ መንነት መኒቲ ኦሮሞ መኒቲ ገለ ጥውይ ዝበለ እዩ ኣብ ርእስቶም መራሕቲ ቁርብ ከምዚ ኣብ ስእሊ ርኢ ከተብሎ ከለካ ከምዚ ፅሩይ ዝኾነ ነገር ዝገብሩ ዘለዎ መስል ገለ መዓት ሃለኽለኽ ዘለዎ እሶም ከንታይ ዕላማኹም በዛ ሓደ ወገን ኢትዮጵያ ክቆፃፀሩ ዘልዩ በዛ ሓደ ወገን ንሕና ኢትዮጵያውያን ኣይኮንና ንብሉ ወረ ኦሮሞይና እብሉ በዛ ሓደ ወገን እቲ በቃ ውድድር ኣብ መንጎ መሓራን ገለን ደሎ ጥራሕ ይደገድሶም ንዓኦም እንደን ስቕልካ ከምዚ ናይ 1000 ዓመት ፕላን ደለካ ዓለም ክትቆፃፀር ትገብሮ ካይዳን ገለ ኣሎ ሕጂ ዕኒኒ ደሎ ናይ ብዙሓት ማለት እዩ ንጹርነት ኩሉ ይፅበየን ኢኻ ማለት እዩ ምስ ሕውስ ኣቢልካ እቶም ናትና ተቃውሞ ገለ ትብሎም ሓቂ ትሕሽ ኣብዚ ኣለኹ ንዛረባ ኣይንኽእሊና ኣብዚ ዓበይቲ ኣርእስታት መልዓልካ ከምዚ ሓደ ሜጀር ፋክተር ደሎ ጌርካ ዝለዓለሉ ነገር ኣይኮነን مزيوم زم عنيني دبل دلو خم قال جرت شارخة نبي ترى قالت بحالك أبصب أبدأ نقش لدي يكون let's not take them seriously جن إذا عنيني نحسب من تايد كول دخل مالتي هذا عبلالي بالله الأخوات صخلي شو نقولاتهم سعر حجي أبجزي تي نقصنا نايب على أتيروس هاتي وهنس نبور الأوان ونتي ناي زبنا مسافة ترى زبنا برنسس ده قال ما لازم لوا عنيني أمني رم شعو عادة من لك جميركا حرنا بهاي لسلاسة دخله نقولاتهم زعبل الحيلي بالله الواتي مالتيو كم دخلنا لتخلطات حج صبي بخون جن كم خساب زوات نحدهم استدخلنا لك مجدي كنا بزاف ساعات زيا ولا صومال خنو ولا عفار خنو ولا زمدو حزبه خنو ولا تم بنشانغول قالت بحالو خنو قال نصر دلو يلن اكسبت كابز بوتا يرح قليل ولا قريف كاي تخيت كخا نفسه ما حد رايكلني حجه تግራይ كم زاد لاتا كاب ኢትዮጵያ እስከ ወላ በይናተም حدر باي ذا واي ቅድመና ጽነት ንሕና ኻት ተምተርከምና አለ ኻት ለንዝክሮ ማለት እዩ
تسعان حدا يكونن وين نتقرأي نتصاوصي ما أب 8 تاتي يتنك 8 شمونتن 8 شوعات نقدر كاب شعود حزام حدا خالي إثيوبيا ما حد يروح ما يفلتني تجار شو منقص هاي لماريام كلوسي بملة تقرأي توادات يرمانيرا كم ذا حجي رماد اللو حجي نحامسا عنقلن عمت TPLF نتقرأي نتأخنا وصينا إلى تقالس حيلي أبروسيو خا إتا جيوغرافي كالوسي تا مقود صار مريتوسي لعل 4 عمت خون أبتحتي دلا مو حساب حجي عنيني دلو دبل أكايدا دخود دلو قال صباح نقول نصرك ما صار له ما يبهلني أسكا ولا يتبعون دلايكم قبروا ارتكل 39 غيركم ديكم دلايكم لو معلت فلي انت تبلومن نخوم دخون انفراستراكشر ون يبلوم معناتي حجي كلن دلوا ولا حنت ما تحز دلون دوار ادري يبل حجي ازناي زعنيني زي كقصليو مخنياتو اتا مفتح دريوا كما غيركا ابدي سبب منقص تقلبدها انفات اقواراጭ ያኻ نزل لك هذا اللخو هاجر تقبر تحسب هذا هاجراونك تفتر لك إيرترا راح يكون كان تقبر إيرتراو زيجا هتفتر مجمرة أبرز خاد فتر له إزي كوينا ما يفلتون إثيوبيا ديم تجارو ديم أبدي يفلتلو تمام أمحارا ديم إثيوبيا أبدي يفلتلو تم أورومو ديم إثيوبيا أبدي يفلتلو واني نازل لنا مالتي حجي أبتا ناي مجمرة دزارة رست كم ساعة خوينا أنا إيرتراو عندي تقدسني هاجراو روحين دي تقدسني نايزيوم حبرتك أقول لك زي هنا معلتي ما تقي منها حجي عنيني دابل مليونات داكل حزب أطقاخا أي وقع أي سلام كوينون نحدو ختافانن كابز تخسرو بزح مغنيات تختكالا خلال لك أقول لك زي تحادة فتاوى خانا بدأت ألاقيها غير قاله كاو إرقدد كاتا حبابي رونكا حدا معلتي حدا عبلا لحيل دمات سؤال لما قد سون ساقا مالو مالتي حجي نزيوم بمعدو ندارا خانا زحوزي كيك أرب كايو كتطفويل كا بعلخا أنا اللي لكم نتم دفاتو ما بسلطانا أنا 4 كيلو خبز حامي زبل أكايدا خان إيرتا قد محجهم تغييري طيب من إيرترا مراتو نتي بزح نغرات كافتنا صنت إيرترا دو حصلوا استراتيجي قوم بحخلا دبلون ندرج مسعر انقلن عاب تراي تصاويت زي ابز دلنا يوان كن علم ابكال ابزلاتو ناتكا غبر ابز بحاللو ኢትዮጵያውያን ሽግሮም ብዙሕ ሽግሮም ሕልኽልኽ እዩ ንሳቶም ክሳብ ተሓላለኹ ብማዕድኾን ካነት ምጥማጥ ጥራሕ እዩ ነዚ ክገብር ኮንካ ግን ቁጠባኻን ሓድነትካን ክወራረስ ዝኽእል መሪሕነትን ኣቦቱ ተደየሎ ግን ንዓቶም ዕድል ትቦም ኣለኻ ማለት እዩ ثانك يو داني كلها صبو غيركا تنكيف كان مليس كانيخا انتاي كنبل ندال مسيلكا إيرترا أب 2025 ملاتو كوراناتا ناب داغم هنصت ناب قطبا ناب لمعات كتتوكريو دارغا حساب كومينير ولا تمنفس ون كومينيرو ستيل ون زلو أبي أحمد زغبرو زلو أبي أحمد رايونا يكون انتم كلهم سبع جندتات ناتو زغبرو زلو نزي مومنتم نزي تسفاز مدرخ نمت ياقيو حدا نعو كتبلاش ولو تخل منقدي تالايتي نعسب زبحال قصال زربا دما اتيناي منالبات نزي فلطون صبوق خونم اتيناي بوتاش ادنا ابز عمت زك جمر مدب سلازلو this is yet another reason إيرترا بصق بنفسها تمركزها نخي تخيد كل جزء obstacle لمفتار انكفات لمفتار إيرترا نبكو تبع تكويرا اندحر خيدا everyone اب 4 كيلو زول يفلتيو عباي هاجر هبتام هاجر كتكون كم تخل إيرترا معبلت هاجر نختكون زيد ليا باطاتات او وشتاي زلوا نمبر 1 5 مليون حزب إيرتراينا نزارب زلنا تهاجرنا زلنا يو صقاتات كتريو خلخا زرغح زلنا صقاتات ولا ونت 3 مليون زقمطلو زلو حزبن تاريخايو كابتي قندي ريسورس زلو بوتا رحيقو خليو تهاجر زقطل زلو فور اكزامبل ابز غربا حدا ابنت ذهبن إيرترا صبو غيرو زفلتا مالتي إيرترا بمقبار سات خلط رايدي كونس اصبيقا كمان صبو مخاده تصقام زلو جن let's say for example اسبيزا كوميدير ديو دنش ديو سلاطا ديو قوسطا ديو ابغاش باركا ملي زلو نزي كابغاش باركا تسكيم كاب ماكينه بتراكس غيركا نسمرا نختمصو ندق امحره نختمصو نعد قيح نختمصو
ب10 قرش تشيطا تندادي زلو واغا نيرترا تصعنو ناي وصاي شرفنا بقمت بمتاو هاي كونيو اتقلح اب حنتي انترفيو بريزنت ستايل نيرو ما انت دليل تزبي ابتمايز لو يمصان هنا ديغاتا سرحنا لنا بدحريو جرادين غيركا خنبرو لتخلت تقرص سرحنا لنا تبوتات كنوتو كجزع عقمي يلن ويون ريسورس يلن اقدالو سلازي اتي ديغا بعقمنا سرحنا لنا اتي تبوتات دي انفراستراكشر نخن غبرغن كابيتال يدلنا غزي يدلنا ገንዘብ የለና ዝኹሉ ስለዚ የለ ማይነስ መራ ነኸነቱ ንኸረን ነኸነቱ ዓቕሚ የብላና ብዝዋን እዚ ማይ ግን ኣብዛ ዓዲ ሓቂና ኣለና ንኣብነት ኣብ ጋሽ ባርካ ዝበሉና ኣነ ዝተሓጎስኳ ማለት እዩ ኣስቤዛ ኣብቲ ከባቢ ሕርሻ ዘለዎ ስራሕ ይኹን ኣስቤዛ ኣብቲ ዝሓሰረ እዩ ምክንያቱ ካብኡ እቲ ዘሎ ቀረባት ናይ ትራንስፖርቴሽን ዘሎ መኻይን ይኹን ነዳዲ ኩሉ ኣብ ግምት ምእታው መስመራታት ኣምፂኻ ክትዕድሎ እሞ ንኽትክዝኑ ዓቕሚ ስለዚ የለ ዳርጋ እቲ ዘሎ ፀጋታት ክትጥቀመሉ ኣብ ዘይንኽእለሉ ደረጃ ኢና ዘለና ይዝበሃል ስለዚ ህዝቢ ኤርትራ ኣተሓሳስቡ ክቕይር ክኽእል ኣለዎ ምክንያቱ ኣብ ከባቢ መንደፈራ ዝቕመጥ ዘሎ ህዝቢ ኣነ መንደፈራ ስለተምሃርኩ ኣይ ኣንደርስታንድ እቲ ኣቀማምጣ ናይቲ ህዝቢ ስፅቡቅ ገይሩ ዝርዳእኒ ብደቀ ማሕረ ገለ እውን ስለዝነበርኩ ንኤርትራስ ኣብኡ ስለዝቕመጥ ዝነበርኩ ይርዳእኒ እዩ ኣብ ኣነ ዝዓበኩሉ ቦታ ኣብ መንጎ ሓደ ዓድን ካልኣይ ዓድን ኣብ መንጎ ኣውያት ከማን ኣይሰማማዕን እዩ ላይክ ሰብ ክትልኽ ኣለካ ኣውያት ከብፅሓልካ ተዓድታት መሬት ገፊሕ ስለ ዝኾነ ሓደ ዓዲ ናብ ካልእ ዓዲ ሰብ ልኢኽካ ኢኻ ኣብ ከባቢ መንደፈራ ዘለዎ ዓድታት ክርየን ከለኹ ግን ኣብቲ ዓድኻ ወይ እንድሕር ኢልካ ሽዱሽተ ዓድታት ብሓደ ከተስማዕን ትኽእል ኢኻ ምክንያቱ ጭቕጭቕ ኢሉ ዘሎ እቲ ህዝቢ ስለዚ እቲ ህዝብና ኣብቲ ዘለዎ ኣቀማምጣ ክትሪኦ ከለኻ ምስቲ ፃዕሪ ዘለዎ ምስቲ ድኻም ዘለዎ ኣብቲ ሰፊሕ መሬት ናይ ኤርትራ እንተድወፅእ ነይሩ ብዙሕ ለውጢ ክመፅእ ምኻለ ወላ ኣብቲ መናብሮ ናይቲ ህዝቢ ሕጂ ነዊሕ ተዛሪበ ኣለኹ ሪቶ ዝሰማዕኮ ክነግሪ ስለ ዘለኹ እዩ ሕቶ ናተይ እንታይ እዩ ኤርትራ ዓበይቲ ትሕተ ቅርፂ ንኸይትገብር እውን ኣብዚ እዋን እዚ እዚ ናይ ኢትዮጵያ ስግኣት ሓደ ካብቲ ዓንቃፊ ኮይኑ ይስማዓኒ ዳትስ ዋይ ድማ ሕቶ ናይ ኢትዮጵያ መዛዘሚ ክግበረሉ ዘሎ ምክንያቱ ኣብይ ኣሕመድ ንኤርትራ ተዋጊ ከይስዕራ ይኽእል እዩ ድሮናት ገይሩ ኢንፍራስትራክቸር ከበላሹ ግን ይኽእል እዩ ኤርትራ ተሃንፆ ዘላ ትሕተ ቅርፂ ከበላሹ ይኽእል እዩ ነፈርቲ ሰዲዱ ትሕተ ቅርፂ ከበላሹ ይኽእል እዩ ስለዚ ትሕቶ ንኤርትራ ኣነ ፖለቲካ ናይቲ ኤርትራ የለኹን ግን እዚ ናይ ኣብይ ኣሕመድ ኣንዳራ ካይደ ሓደው ቀጥታ ምስ ኣብ እኮ ስምምዕ ትርጉም እውን የብሉን ኣብዚ እዋን እዚ ኤርትራ ምስ ኢማራት ኮፍ ኢላ ክትዘራረብ ክትክእል ኣለዋ ሶ what do you guys really want ኢላ I'm sure ነዚ ምንጋር ዘድልዮም ኣይኮነን they know there is something between them and there is something ከረዳዶም ዘይከኣለ ነጥቢ ሌሎ ኩሉ ድማ ኤርትራ ምስ ኢማራት ክትዘራረብ ተጀሚራ immediately ካልእ ጀት ምስ ስዑድያን ምስ ግብፅን ዘሎ ድማ ኣብ ምልክት ሕቶ ከኣትዩ ስለዚ you have these contradicting forces በቲ ኮይኑ በቲ ናይ ኤርትራ እቲ ናይ ኢትዮጵያ ሰንከልከል ወላ እውን ናብ ልምዓት ኣተኲራ ንኸይትኸይድ ዓንቃፍ ዶ ኣይከውንን ስለዚ ገለ ስጉምቲ ንኽትወስስ ደፋኢዳ ይመስለካት ናብኣየ ክመፅእ ደልየ ትኽእሉ ዝቦ ፀናዕኩ هو ሕጂ ኣብ ናይ ብሓቂ ብቐጥታ ድኸውን ግጭት እንተመፅዩ ዳይረክት ኮንፍሮንቴሽን ማለት እየ ኤርትራን ዓቕሚ ኤርትራን ክእለትን ተባላሕነትን እሞ ከዓ ደፊሩ ኣብይ ኣሕመድ ከምዚታት እሞ ንውሽጢ ሃገርና ከምዚ ነክብሎ ዘለካ ነትሕተ ቅርፂ ዶ ንገለ ዶ ተተናኸብ ገለ ተመፅዩ الحنتي جزي خمان أيك وصل لهم مخ أفتار هار مخ هارمام قال ما ليك ونن ربري بنا دا يدبها لمبر كيركا من قصة تبي أم غير قدام كوا حلو خلوا حيلو خلوا ومن ذا حجرات تفرخ شام خلوا مع صلاته خلوا نن حردنا بدي تعاون اللي خلوا جزي خمان أيك وصل بيحمر كا جورحي نزي نتي ناي وش عو قال دا أمبر نفس قتلت أيك قدرني لأنه صدق جن نقول له تخونات نحن كابوس أدفانتج من اللوم كنت أبعب اللوم تيخوك فوتي مش على كاتي دانجرات نلعلون لنمبر أبعمت كنده زبير تايم دولدو جي which means sacrifice تقبر حزب الله مالتي تسقم دلو نعود خون صراحة نعود خون تبيت مرتقد قون تسقم مال مالتي جن work force اللوم مالتي زخا عابي حيلي بتزامدي تقطبا زخوناتنا عالم أنت ترجعيو نب دعابي اللي مالش تخلطات اللوم تحرشها تمريت تتقل ريسورس خمسناتنا تريبا ليتسو مع تاللوم مالتي حجزو كله بقمة اتخا I think بناتي نزغل وهلي الناس نخنقمتنا مالتي ما خلنا أقول له بحمش تعمت نحسب كل تشحن عسران حمشنا لنا سب كل تشحن سلاسنا لنا إذا ناتهم شجرنا زي نولد لنا كيكودو حد حمش تعمت عني نيكبل لنا وين سمعنا
فات كما يمدل له حلف 5 عامات نكست عام نزي معلبه خيغبرلو كساب كنت تلسقونا مثلا ምክንያቱ ሁሉ ግዜ ነቲ ናይ ውሽጦም ሽግር መዝሚስካ ሃገራዊ ረብሓ ከተውሕ ስለ ትኽእል ሕጂ ነዚኣ ክሳብ ትኸውን ኣብዛ ውሽጢ 5 ዓመት እንድዕስ ኻዳ እምበር ጆርጆ ኣና ዕድመ 5 ዓመት ክወስድ ይኽእል 5 ዓመት ሕጂ እዚ ግምት እቲ ኻ ኣብ ኤርትራ እቲ ዝግበር ኣላትና ዊንዶ ኦፍ ኦፖርቹኒቲ ዕድል ሓደ ከም ኤርትራውያን ሓደ ዝገብረና ንጹር ዝኾነ ነገር ኣሎ ማለት እዩ ኤርትራን ኤርትራውነትን ተዓዊቱ በሎ ኺሉ ወፂ እቲ ነዚ ሓድነት ዝክሰግር ክዘርግ ድፈተን ሓይልታት ወላ ተፈተነ ረብሪ ቢኡ ተሳዒሩ ሓድሽ ምዕራፍ ተኣትወሉ ከም ዝበልካዮ ንሕና መገዲ ኣብ ድቐለልና ንዓተማ ብርት ዓለም ስለ ዝኾነ ሕጂ ኣብዘን ውሽጢ 5 ዓመት ካ ውሕዳት እየን ብናይ ሃገር ደረጃ ትሓስብ ከለኻ ማለት እዩ ተሓንትን ገለን ወላቲ ጅናይ ንኣብነት እዚ ናይ ማይ ማዕቃብን ገለን ኣቦት ኣሎ ከም ዝበልካዮ ናይ ብሓቂ ናይ ሕርሻኹን ናይ ካልኦኹን ኢንፍራስትራክቸር ትገብር ተለኻ ማይ ትገብር እቲ ማይ ግን ብትቦ እዩ ናብ ድበፅሕ ናብ ሕርሻ ድበፅሕ ናብ ገዛ ድበፅሕ ገለ ማለት እዩ ሕጂ ካብቲ ፅቡቕ ናይ ብሓቂ ተሓጎስ ኩሉ ኣብ ኤርትራ ምስ ከድኩ ይቐንለካ ነቶም ኣሬንጅ ገይሮም ነቲ ቱር ናይ ፋብሪካ ትገበሩልና ማለት እዩ ክሳብ ክንዱ ዕቤት ኣይኮይኑ ተሰማዓኒ ነይሩ ሓደ ካልኣይ ከዓ ናይ ብሓቂ ኣገዳሲት ዝኾነት ጋብያ ተዓፅወልና ዘላ ማለት እዩ ጽቡቕ ደሎ ኬሚካላት ኣምፂኻ ኣብቲ ፋብሪካታት ናብቲ ቦታት ቀይርካ ንሙሉእ ኤርትራ ንሕርሻ ድዩ ንገዛውቲ ምስራሕ ድዩ ንኩሉ ብቑዕ ዝኸውን ስታይ ጥራሕ ይደልዮ ካፒታል መልሽካ ምዕባይን ገለኒ which means ኢንፍራስትራክቸር ንኸምኡ ድገብር ኣሎ ተሰሪሑ ዓብይ ኢንቨስትመንት ተገይሩ ዘሎ ኮሚታት ከም ክውሰኽ ክእል ማለት እዩ ሕጂ ቱቦን ማይን እንተ ኣላጊብካ ነፍስኻ ማይ ትኽእለሉ ነፍስኻ ምግቢ ፍሪኻ ትኽእለሉ መገድታት ኣሎ ብሕጂ ክስራሕ ኣይኮነን ባይደ ወይ ስራሕ ዘሎ ድግበር ዘሎ ኢና ንብል ዘለና ማለት እዩ ሕጂ ነዚ ኩሉ መልሽካ ክቃላጠፍ ከም ነዳዲ ሃባሪ ዝበሃል ነዳዲ ክኾነ ዝኽእል ካፒታል እዩ ገንዘብ እዩ ሕጂ ተን ዝኾነ ከምሳት ትሰርሓነ we need FDI ብላ foreign direct investment ናይ ካብ ወፃኢ ድመፅእ ንኢንቨስትመንት ኮይኑ ገንዘብ ፅቡቕ ዘሎ ኤርትራ እቲ በዓሉ ፎሬን ኮይኑ ዘሎ እቲ ኣብ ደገ ዘሎ ህዝባ እዩ which means the capital ናቱስ እቲ ካፒታል ናት ናብ ደገ ዘሎ ሲውዓድ ብዛሕ ኣብ ደገ ይደሎ ማለት ሕጂ እቲ ደገ ዘሎ ካፒታልና ንውሽጢ ኤርትራ ክንእትዎ ንኽእል ተኮይና እቲ ፎሬን ዳይሬክት ኢንቨስትመንት ብቐሊሉ መፂ ኣሎ ማለት እዩ እኳ ደኣ ቀዳምነት ንኤርትራውያን ብዝህብ መገዲ እኳ ደኣ ንክኸስብ ኢሉ ዘይኮነስ ንሃገሩ ክሕግዝ ኢሉ ማለት እዩ ክትከስብ ተደሊኻ ካፒታልካ ኣብ ካልእ ተዋፍሮ ይዓብየልካ ኸውን ኡጋንዳ ንኬንያ ንኣንጎላ ተበልካ ዝዓብየሉ መገድታት ኣብ ዝመፅእ 5 ዓመት ፍሉጥ ክኸውን እዩ መክሰብ ደሊኻ ደይኮነ ግን ሃገር ክትቀይር ደሊኻ ታሪክ ክሰርሕ ክትእልካ ትገብረሎ ማለት እዩ ሕጂ $1 ቢልዮን ተድሊካ እዚ ካፒታል ኣቦትኡ ኣሎ ካብ ኤርትራውያን ጥራሕ ካብ ወፃእኻ ንካልኦት ደቂ ወፃእትዎም ትኽእል ምዚ ዝረኣናዮ ምስ ጣልያን ዶ ምስ ስዑድ ዶ ምስ ቻይና ዶ ድበሃል ብዙሕ ዳይሬክት ኢንቨስትመንት ካብኣቶም ድመፅእ እውን ኣሎ ማለት ሕጂ እዚ ካፒታል እዚ ምፅኢኻ ኣብ ውሽጢ ሃገር ከም ዝሰርሕ ተደኣ ጌርካዮ ንሳቶም ኣብዛ ዕኒኒ ከለዉ ነቲ ቁጠባ እንተዳ ዓብዩ እቲ ዘበና ናብ ቴክኖሎጂ ትኸደሉ ዘላ ምክልኻል ኣብ ክንዲ ካላሽን ሒዝካ ኣብ ድፋዕ ትኸደሉ ዓመታት ተወዲኡ ኮምፒውተር ሒዝካ ድሮንካ ትቋፃፀረሉ እዋን ንኸይድ ኣለና ኣርቲፊሻል ኢንተሊጀንስ ዝበሃል ተቐላጢፉ ነዚ ዓለም ይቕይር ኣሎ ሕጂ ኮምፒውተር ክእለትን ዓቕምን ዘለዎም ኣብቲ ዓዲ ክፈርዩ ነቲ ኣብ ደገ ዘሎ ፀጋታት ናይ ትምህርትን ናይ ፍልጠትን ንውሽጢ ክዓቱ እዚ ክቃላጠፍ ወዓል ሕደር ክበሃለሉ ዝግባ ይኮነን ኢንፋክት ኣብ ክንዲ በትናታቶም በቶም ናይ ፀላእትና ድኻማት ንክንፅብፅብ ንውዕል remember ንሓንሳብ ንሕና እውን ሰምዒታውያን ኮይና ትድኻሞም ጥራሕ ንዓና ዓወት መስለና ንኸውን እዩ እዚኦም ዳ ንሕድም ከምዚ እንደ ድገብር ዘሎ ኣብ እንደ ኣብዚ ድጋገ ዘሎ ግን ብተዛማዲ ከዓ ናታቶም ካብ ብዙሕ ፀጋታት ኣለዎ ክእለትን ፍልጠትን ዓቕምን ዘለዎ ህዝቢ እውን ኣለዎ ዋላ ይሕመቕ ይፀብቕ ኢትዮጵያዊ ኢትዮጵያ ፈርስት ዝመፀ ኩሉ ዞባ ጋሽ ባርካ ንዞባ ኮሌጅ ዕድመ 13 ተምሃሪት ክፍሊ እንታይ ክብለካ ኢለ ንግረ መንገድኻ ዘለካ ከማን ርእዮ ነይረ ስለዚ ኣብ ከምዚ ኢንቨስትመንት ተገይሩ እዚ ናይ 10 ዓመት ኢንቨስትመንት ኣይኮነን ተቃላጢፍካ ቮላታ ጭልጭልያ ትብል ዘላ ማለት እዩ ከይተስእ ከለዉ እቲ ወዲቑ ዘሎ ፀላእሲ ተበራቢሩ ሓይልታቱ ጠርኒፉ ከይመፀካ ከሎ ዝብል ማለት እዩ ጂኦፖለቲክስና ንክንብል ዘለና ብቁጠባ ዕብላላ ኣሎ ብባህሊ ዕብላላ ኣሎ ብዲፕሎማሲ ዕብላላ ኣሎ ብምልታር ዕብላላ ኣሎ ሕጂ እዚ ኩሉ ከይመፀ ከሎ እቲ ትሕቲ ቅርፂ ኣቦቱ ኣሎ እቲ ፅቡቕ መገዲ ሒዝዎ ዘሎ ኣቦቱ ኣሎ ግን ክቃላጠፍን ገለን ዘለዎ ብሕልፊ
ሓደ እዚ ፖለቲካል ፍልልይ ኣብ መንጎ ኤርትራውያን ኣራሓቂካ ስቂልካ ኣብኡ ክትናኸስ ዝሓለፍካሉ ናትና እውን ዕኔኒ ይትበሃል እሱ ተወዲኡ ኩሉ ንምሸቱ ነናትና ርእይቶ ኣለና ተደሊኻ ትሰማዕ ተደሊኻ ይትሰማዕ ኣነ ከምዚ ትሪእዎ ዘለኹም ኩሉ እቲ መንግስቲ ፅቡቅ ተታሒዙ ዘሎ ፅቡቅ እብል ኣለኹ ክስራሓሉ ዝግብኦ ዝስራሓሉ እብል ኣለኹ ከምኡ እንዳበልኩ ከዓ ኣስመራ እውን በፂሐ መፅአ ምስቶም ዝምልከቶም ናይ ባሓቂ ዕድል ገይረ እውን ንሳቶም ከዓ ሰማዕቲ ኮይኖም ኢንፋክት ካብ ዝናሓስቦ ብዕስራ ዕፅፊን ንቅድሚት ዝሓስቡ እዮም ክብፃሕ ዝግብኦ ብሕልፊ ናይ ኤርትራያን ስታዲስ ተገብረ ኮንፈረንስ ዝብሎ ዘለኹ ብዙሕ ነገራት ዝሕሰበሉን ዝስራሓሉን ምህላዊ ማለት እዩ ሕጂ ኣብቲ ምቅልጣፍ እንተደኣ ተጓይና ነቲ ተደናግዩ ክቃለጠፍ ንደልዮ ነገራት ከዓ መገዲ ኣለዎ ከምዚ ፀቕጢ ጌርካሉ ኣገዲድካዮ ኢዱ ጠምዚዝካዮ ኣይኮንካን ሓደ ባህሊ ናይ ሻዕብያ እውን ኣይኮነን ኣብ ዝኾነ እውን ኣይሰርሕን ኮሚታት ተላዚብካ ይህን ምህን ኢልካ ትገብረሉ መገድታት ኣሎ ስለዚ እሲ ንፋስ ናባናይ ዘብል ዘሎ ትፅቡቕ ዘለዎ ግን ንኩሉ ከም ትሕዝከ ይወሰድና ክንገብሮ ኢለ እሞ ቋሪፀካ ኖ ፅቡቕ ኣለኻ እንታይ ንኽብል ኢለ እንታይ ኣሎ መሲልካ ሓደ ቀፃሊ ዝሰምዖ ዘረባ ኣሎ ኣብ ኤርትራ ይዕበይ ንኣስ ይስራሕ እዩ ነገራት ብፍላይ እቶም ኬትኩም ዝረኣኹም ብዙሓት ከምዚ ከማኻኻ ስለ ዝረኽቡኒ ብዙሕ ስእልታት እውን ስለ ዝሰዱለይ ኣብ ኤርትራ ብዙሕ ምዕባለታት ከም ዘሎ ብዙሕ ንጥፈታት ከም ዘሎ እዩ እንታይ እዩ እቲ ኣብቲ ናይ ኤርትራ መንእሰይ ኣብ ደገ ዘሎ ኣብተን ዝሓለፋ ንነዊሕ ዓመታት ዝኸደ too much pessimism ኣሉታዊ ስምብራት as if ኤርትራ nothing is going on ዝብል ስእሊ ኣብ ርእሱ ስለተወቀጠ ገለ መንእሰይ every time ኣብ ኤርትራ ክግበር ዘሎ ዳሕርካ እንታይ እዩ እቲ ንኤርትራ ሃሲና ዘሎ መሲልካ እቲ ኢኮኖሚክ ሞዴል ኤርትራ ትኽተሎ ዘላን ኢትዮጵያ ዝኽተልዎ ዘለዉ ነንበይኑ ስለ ዝኾነ እዩ ኢትዮጵያ እቲ ዝዓበየ ካምፓኒ ናይ ሃገሮም ኢትዮጵያን ኤርላይንስ እዩ ኢነሰንስ ኢትዮጵያ እቲ ዝበለፀ ቁጠባ ናቶም ቱሪዝም እዩ ቱሪዝም ንክትገብር ድማ ፍላሽ ነገራት ክትገብር ኣለካ ዱባይ ኣሚን ምድረ በዳ ገዛን ፓላሶን ፅርግያን ተሰሪሕካሉ ኣብ ምድረ በዳ 48 ዲግሪ ሰንቲግሬድ ቱሪስትስ ንሓትሕዶም ክረገፁ ይውዕሉ ኢማጂን ዳት ካብ ቃሩራ ጀሚርካ ብባፅዕ ረጊፅካ ክሳብ ዓሰብ ዘሎ ኤቭሪዌር ዱባይ ክትሰርሕ ትኽእል ኢኻ ኤቭሪዌር እቲ ፖቴንሻል ናይ ኤርትራ ማለት እዩ all you need to do is tall buildings and marketing ነዊሕ ገዛውቲ ትሰርሕ ሽዑ ሄቪ ማርኬቲንግ ክትገብር ኣለካ እምበር ህዝቦም እኳ ካባና ይበዝሕን እዩ ያስ ነዳዲ ነይሮም you can say that ሕጂ እንታይ ንኽብል ኢለ ኣብ ኤርትራ ሓንቲ ሞር ክስራሓላ ዝደሊ ኣነ ሓደ ጃየንት ዝኾነ ዝደቀሰ ስሊፒንግ ጃየንት ወይ ከዓ awakening ምብርባር ዘድልዮ ገጅፍ ሓርማዝ ኣለና እሱ ድማ ዲያስፖራ እዩ እዚ ዲያስፖራ ዘሎ ሓይሊ ኣነ ክሪኦ ከለኹ እቲ ዓቕሚ ኣብ ዲያስፖራ ዘሎ you will not gonna get it from China ካብ ስዑድያ ክትረኽቦ ኣይኮንካን ካብ ጠፋሽ ጥልያን ክትረኽቦ ኣይኮንካን ካብ ጠፋሽ ኤሮጳ ክትረኽቦ ኣይኮንካን እቲ ዝበለፀ መንግስቲ ኤርትራ ኮምፕሬሄንሲቭሊ ክሓስበሉ ዘሎ ብዓብዪ ክሓስበሉ ዘሎ ዲቤት ክገብረሉ ዘሎ ዲፓርትመንት ክገብረሉ ዘሎ ንዲያስፖራ ህዝቢ ከመይ ጌርካ ናብ ውሽጢ ዓዲ ትእትዎ እዚ ማለት ሓፍ ኣቢልካ ክትወስዶ ማለት ኣይኮነን ባይ ዘ ወይ ሓፍ ኢልካ መታውን ሪሶርስ ኣይኮነን ኤርትራ ስለዚ እቲ ደገ ዘሎ ዓቕሚ ገጅፍ ዓቕሚ ዘለዎ ናይ ትምህርቲ ዓቕሚ ኣለዎ ናይ ሞያ ዓቕሚ ኣለዎ ናይ ጉልበት ዓቕሚ ኣለዎ ናይ ካፒታል ዓቕሚ ኣለዎ ስለዚ ነዚ ዓቕሚ እዚ ከመይ ጌርና ሞቢላይዝ ንገብሮ ከመይ ጌርና ናይ ኤርትራ ንእትዎ ቀደምሲ እቲ መሬት ሰላም ከለኮ መንግስቲ ኤርትራ ቦንዳ ይብል ነይሩ እዩ ላይክ ቦንዳ ማለት ቦንድ ማለት ብካፒታል ማርኬትስ ቦንድ ማለት ከዓ መንግስቲ ኣሜሪካ 35 ትሪልዮን ኣለዎ ሃው ኢዝ ሰርቫይቪንግ ቦንድ ይድሸይጥ ላይክ ናይ ኣሜሪካ ዊ ትረስት ኢን ጋድ ዝብል ዶላር ኣሎ ትረስት ሚ ክበኩም እየ ዝብል ዘሎ 35 ትሪልዮን ዕዳም ዘለዎ ሰብ ንከለቅሖ ሪጋ ገይሩ ዝውዕል ሪጋ ገይሩ ዝውዕል ኤቭሪ ሰከንድ መንግስቲ ኣሜሪካ ዕዳ ክደሊ ከሎ ሪጋ እዩ they have no problem ገንዘብ ራይዝ ንክገብሩ ኤርትራ እዚ ፖቴንሻል ዘለዋ we need to discover this one and ኣናጅነት ኣብ ኤርትራ ዘሎ መርሕነት ኩሉ ብሌም ክንገብሮ ይንኽእል ኢና because እዚ ኣብ ኤርትራ ዘሎ መርሕነት ሓለፈ 10 ዓመት ኣብ ናይ ሰርቫይቫል ሞድ ነይሩ ነዚ ሃገር እዚኣ ከመይ ጌርና ነጥሕና ካብዚ ኣፍ ኣንበሳ
ካብዚ ኣፍ ሓርገጽ ከመይ ጌርና ነውፅኣ ዝብል ነበረ ስለዚ ከመይ ጌርና ካብ ሓርገጽ ከነውፅኣ ዝብል ዝነበረ ኣተሓሳስባ ኢሚዲየትሊ ከመይ ጌርና ናብ ቱሪዝም ናብ ቢዝነስ ክንሓስብ ክብል ኣይክእልኒ እዩ እቲ ዘለዎም ካብ ኣፍ ኣንበሳ ክንወፅእ ኣለና ዝብል ኣተሓሳስባውን ክህሉ ኣለዎ ምክንያቱ ተንበሳ ሕጂ እውን ኣሎ እዮም ካቢና ይዝንብሎ እዩ ኣሜሪካ ይወደቐ ወላ ገለ ይወደቐ ኣሎ እዩ ምስ ብሎ ሓይሉ ስለዚ እቲ ናይ ሰርቫይቫል ሓይሊ ክህሉ ኣለዎ ካልእ ዲፓርትመንት ግን ብፍላይ ኣብ ዲያስፖራ ዘሎ ኮሚኒቲ ዝመርሖ ማለት እዩ ንሱ ምስ ኣብ ኤርትራ ዘሎ ዲፓርትመንት ብሓደ ኮይኑ we need to think ከመይ ጌርና ሞቢላይዝ ክንገብሮ ንኽእል ነዚ መንገዲ እዚ ሲሪየስ ዲስካሽን ዘድልዮ እዚ ኩሉ ፌስቲቫላት ኣብ ደገ ዝግበር I wish ብዛዕባ እዚ ዲቤት ክግበር What do you say about this? እንታይ ትብል እስኻ ዳንኤል ኣብ ዛርስ እዚ هو ሓደ እዚ ንብሎ ዘለና ሕሰበሉ ስራሕ እዩ ኣብቲ ተጋባብራ ኣብቲ ሕጂ ኣብ ዘይንቡር እዋን ፀኒሕና ንቡር ንኣቱ ኣለና ንብል ኣለና ኣነ እታ ዘይንቡር እዋን ካብታ 98 እየ ዝቆፅራ ዘለኹ 27 ዓመት ኮይኑላ 30 ዓመት not easy ሕጂ እታ ንቡር ዳኣ መማዓሲና ኣቲና ትበሃል ዘሎ ኣብኣ ከለና ዲና እታ ንቡር ምክንያቱ እዚ ክንዕቅ እንተኮይንና ካብቲ ናይ ንቡር ማለት ሕጂ ኣነስ በቃ ካብ ሎሚኒዮ ናይ ወያነ ጉዳይ ተወዲቑ ሶ ክንበሃል ምስ በፃሕና ካብ ኣነ ነው ክንቆፅር ክንክእል ኣለና ማለት እዩ ልኡላዊ መሬትና ተረጋጊና ኣለና ሰራዊትና ኣብቦቱ ኣሎ ከም ሰብና ከዓ ዶብካ እንዳሓለኻ እውን ንዘላለም ትነብር ኢኻ ትበሃለሉ እዋን ዋላ ውድእ ተደይኮነ ገና ናይ ኢትዮጵያ ቀውሲ ብሕጂ ደፈራርሑና ዘለው ኣብ ኣብኡ ድመልሰካ ነገራት ክህሉ ይኽእል እዩ ግን ተበዝሐ 2 ዓመት እያ ትኸውን እታ ቁሩብ ንቡር ከማን ክንብላ ንኽእል መዐቀነይ እሳ ከማን እንተኮይና ግን ጎኒ ጎኒ ፅቡቕ ዘለዎ እዚ ናይ 27 30 ዓመት እንቋዕ ኩሉ ክሳራ ኣይኮነ ምእንተይ ሃገር ምድሓን ኢልካ ሃገር ኣገልግሎት መፅዩ ካልእ ትሕተ ቅርፅታት መፅዩ ፅርግያታት መፅዩ ዝንብሎ ዘለና ናይ ዲጋታት ዶ ናይ ብከኣሎሲ ፅቡቕ ዘለዎ ኩሉ ጎኒ ጎኒ ምክልኻል ጥራሕ ዘይኮነስ ኣብ ልምዓት ከም ዝሓለፈ እውን ፍሉጥ እዩ ማለት እዩ ግን ሃጓፍ መዓት ኣሎ ሓደ እቲ ከም ዝብሎ ዘለካ ነዚ ዳያስፖራ ዘሎሲ ዝዕቁር ሓይልስ ከመይ ጌርካ ተባራብሮ አንሊሽ ትገብሮ ማለት እዩ ተዓቕሞ እቲ ክእለቱ ኣብ ሓንጎሉ ኣብ ተመክሩ ክእለቱ እነን ካፒታል ናቱ ማለት እዩ ነዚ ክትገብር ከዓ ብዙሕ ክንጠቅስ ንኽእል ኢና ግን ክልተ ንጥቃስ ዓንተ ወይ ናይ ቱቦን ናይ ማይን ጠቂስና እተን ክልተ ምስ እንደኸዳ ከዓ ብዝበዝ ዘለና ኢኻ ሓደ ንጡፍ ዝኾነ ባንኪንግ ሲስተም ኣድልየካ ገንዘብ መትንታት ናይ ህይወትና ደም ዝሓልፈሉ ቱቦታትን ገለን እንተደኣ ኮይኑ እቲ ደንብረ ካብ ህይወት ንሓደ ቁጠባ ከዓ ገንዘብ ክመሓላለፍ ከሎ ካብቲ ናፍቲ እዩ ተባራብሮን ዘካይዶን ማለት እዩ ሕጂ ብንቡር ኣፍኮርስ ኣብ ዘይንቡር እዋን ዝነበርናሉ ተስጉምትን ገለን ኣቦቱ ኣሎ እንዲ ግን ኣብዛ ሰዓት እዚኣ እዚ ናይ ባንኪን ኣሰራርሓ ዘሎ ሞደርናይዝ ናቱ ምግባር ኣጋጣሚ ኮይና ከዓ እቲ ፊልድ ናተይ ከዓ ስለ ዝኾነ ቁሩብን ክፀቕጠሉ ደሊ እዚ ዕር ይድልየካ ማለት እዩ ንዕኡ ከይገበርካ ኣሸጋሪ ስለ ዝኾነ ሓደ ነቲ ካብ ፎሬን ዳይሬክት ኢንቨስትመንት ክንብል ከለና ብመትንታት ብባንክታት እዩ ድመሓላለፍ ቁጠባ ካልኣይ ድኾነ ትካል ጌርካ ዕዳጋ ጌርካ መኽፈሊ ጌርካ ደኣቱ ድወፅእ ኢምፖርት ኤክስፖርት ዋላ ኣብቲ ውሽጢ ዓዲ ዝግበር ንግድታት እቲ ገንዘብ ብቀልጢፉ ክመሓላለፍ ተኽኢሉ ቁጠባኻ ይረስን ከይት በንዚን ነድድ ይኸይድ ኣሎ ማለት እዩ ስላገሽ ተኮይኑ ከዓ የዓግተካ እቲ ምክንያቱ ክትከይድ መሓልካ ኮይኑ ሕዘካ ማለት እዩ ሕጂ ሓንቲ ናይ ባንኪንግ ሲስተም ንበልና ሕጂ ኣርእስተ ከየክፍዓና ካልኣይ ከዓ ናይ ዲጂታል ቴክኖሎጂ ማለት እዩ ኣብዚ ዘለናዮ እዋን ዲጂታል ቴክኖሎጂ ድሓን መቸም ኤርትራ ምስ ከድካሲ ከምቲ ድፍራሕ እውን ኣይኮነን ኣሎ ብተዛማዲ ብዓብዩ ዲጂታል ክንብል ከለና ኢንተርኔት ማለት እዩ ጥራሕ ኣይኮንኩን ቅድሚ አይ ቲንክ 1.2 ዶ 1.5 ሚልዮን ሞባይል ፎንስ ኣሎ ኩለን ስማርትፎን ሕጂ ነዚ ካልእ ቴክኖሎጂ ውስኽ ኣቢልካ ኢንተርኔት ኣክሰስ ውስኽ ገለ ተቢልካ ኣሉ ብዙሕ ተፀግሙን ኣይኮነን ግን ሃጓፍ ኣሎ እቲ ዝሰርሕ እቲ ናይ መንግስቲ ትካላት እቲ ባንክታት እቲ ዝርከቡ ደሎ ቁጠባታት ኣብ ውሽጢ ምስቲ ወፃኢ ዘሎ ምስቲ ዓለም ዘሎ ክረኸበሉ ድኽእል ብቴክኖሎጂ ማለት እዩ ገሊኡ ከዓ እቲ ብዙሕ እቲ ስራሕ ንብሎ ዘለና ባዕሉ ስራሕ ዋላ ነገር ሕርሻ ከተፍርዮ ተልካ ይኒ ቴክኖሎጂ ፅባሕ ንጎ ድሮን ጌርካ ኢኻ ኮ ሕርሻታትካ እውን ተካይዶ
دلو ولا تن ماشينز دلو انا بحق امبرسيف دخون عبيت نغرات الله مس اند خيد غون دخيد افتناي تكنولوجي عالم سخقالا طفالو معناتها حجي اي ثينك بتي دفاتات اند صنح عند خنعقونه تخوينا نزنا يدق حيلس كما غيرك تبربرو اذا ربعي جنبار حجي مزحتو افت مزد مص اتحزا مزد مص حصاب انا يبرغنا حمود دوناي ناي قللكا دارغا ابدغ دغبر انت ايرترا دغبر فيستيفالاتن قالن مكلخال داو تدرتت مبزحت سبون دردو يመስلنا انا كمان كابتم اسكردوني زياس انتايا زياس كما غيرنا نطقمنا توعل تقدف كله ودباتا تقدف كله رابعي جنبار كنبل كلنا انتاي مالتنا ادبهللو حصر دبل قداماي جنبار سالساي كالاي جنبار سالساي جنبار لهم ايكونوميك زونز يم فاليا مونت وش تعدد الله نت دياسبورا خا بدبدبو رابعي جنبار حج افتي براندين افتي شما وهبا افتي اقلالصا اي ثينك سرح دلي خوينا سمعني مخنياتو immediately قلطيفو رابعي جنبار تلكلاس مس جنبارن مس مكلخالن دامبر مس قطبان مس انفستمنت اندخير كوينو ناي برها يكون كالايكا اب دياسبورا تلكاسي اب سعودي دلو دياسبورا لو اب سويسرلاند دلو اب امريكا دلو اب استراليا دلو خلي كما غير واحد جنبار كوين دلو زحجي الكاون قرب افتناي امبار maybe rebrand غيركا maybe اشماتن ግን እቲ محسابن እቲ كجبر الله قدامነት مبال ግን ካብ ዓዲ وعلن ማለት እዩ እንደና after ናይ diaspora affairs بحال I think ኣብ ትሕቲ ናይ ወፃኢ ጉዳይ ሚኒስትሪ ዲዩ ኣብ ትሕቲ ናይ ካልዲ ግን ድኾነ ኮይነሲ ንዲያስፖራታት ዝምልከት ዲፓርትመንት ኣሎ ናው ዝኹሉ ንብለ ዘለና ሳቶም ከም መሪሕ ተራ መጽም ኣብ ቅድሜና መግለጽትን ገለን ደሃቡ በትነሳቶም ደረድኡና ክንከይድ ናይ ባሕቆ ጽቡቕ ነይሩ ግን እቲ መዋቕር ናይ يحسبي مالتي ግን ከምዚ ሶፋር ከምዚ ሳይድ እሺ ኮይኑ ጸኒሑ ሓድነትና ንዓቅብ ሓደ መዓልቲ ካብ ዓድና ኢንቨስት አንገብሪና ኢልካ ኣብ ኣኼባታት ተጣቃዕ ገለ ኮሚታት ኣሎ ግን ርዱእ ድኾነ ወይ ከዓ ኣነውን ካብ ዘይፈልጦ ንልዓለውን ኩሉ ተኽእሎታት ኣሎ ሶ ንመሸቱ ኣብ ምንታይ ካ ትመፅእ ማለት እዩ ሕጂ ንኣብነት ባንዱ ክትፀግር ጸኒሕካ ካፒታል ስቲ ኢንቨስትመንት ገለሲ መንግስቲ ጥራሕ ባንድ ውስን ወይ ከዓ ሓትም ዝኽእል ማለት እዩ ሕጂ ወይ ንስሎ ወይ ከዓ ቀረጽ ካሎ ማለት እዩ ታክስ ካብ ናይ 200 ጀሚርካ ብዓብዪ ግን ሓደ ንቁጠባ ዓብ ዝገብሮ እቲ ቁጠባ ዕዳጋ ምስ ፈጠረ መክሰብ ምስ ፈጠረ ነቲ መክሰባት ነቲ ሃላኺታት ንዕኡ ካብ ትወስዶ ቀረጻት መንግስቲ ድህብትን ማለት እዩ ሕጂ ሃብታም መንግስቲ ክህልወካ ኣገዳሲ እዩ ግን ኩሉ ግዜ ከምዚ ናይ ኮሚኒስት ተሓሳስባ ኦኬ መንግስትና ገንዘብ ጎዲልዎ ኣሎ ተኣኪብና ገንዘብ ነዋፅእ ولا سونا يربحني ناي بحكي اوف كورس كمزي تبلو دلخ عبيتي تحت قرص دخون امبارن نتبوتاتنا مزرقا حد دخون 1 بليون باند كنقبرينا باند خا ناي بحكي انفستمنت يو كندز تهبو حدا معلتها ندز خوينهم لاسولكم يو ابز مصح 15 عامات الكا تغبرو كن نصبو الكا سلا تغبرو خم خون خلي كن كمزي تكبمو ناي غوفاند مي عينات اخاخبا غيركا ገንዘብ ዋጽኦ ትብል ብዙሕውን ንዓኻ ይደስ ዝብለካ እምበር ብሃገር ደረጃ ተዋፅእ ብዙሕ ክኸውን ኣይክእልኒ ምክንያቱ ኣብ ኣኼባት ሚልዮናት ቁርብ ኢኻ 1 ሚልዮን 2 ሚልዮን ኢኻ ተዋፅእካ we are talking about ኣማኢት ሚልዮናት ማለት እዩ እሞ ከዓ ግድነት ኣብ ኤርትራውያን ጥራሕካ ክድረት እውን የብሉን ካልኦት እውን ክኣትዎ ዝኽእሉ ማለት እዩ ሕጂ ናይ ባንድ ምልክት ድዩ ናይ ቀረፅ ምልክት ድዩ ናይ ገለ ጌርካ ተተባብዑ ናይ ቁጠባ ምልክታት ድሓን ዋላ ነቶም ናይ ስፔሻሊ ናይ ማክሮ ኢኮኖሚክ ፖሊሲ ፈላጣት ንዖምን ክንገድፈሎም ኢና ግን ኣብ ቅድሜና ዘሎ ገና ደይተ በራበረ እዩ ማለት እኳ ደኣ ድሕዝን ተንካሎት ሃገራት ኣፍሪቃ ዳን maybe መምሃር ኮይነና ኣለዋ ማለት እዩ ነዚ ተጠቂመና ኣሎ በዓል ኡጋንዳ በዓል ኢትዮጵያውን ክትብል ትኽእል ኢኻ ኬንያ አንጎላ እዚ ካፒታልን ወል ጽቡቕ ዘሎ ግን ንዓኣተን ረቢሐን ህዝቢ ከዓ ኸይዱ ካፒታሉን ገለ እንደዕብየሉ መገድታት እዩ ኣብ ሩዋንዳ ከምኡ ገለ ከምኡ እዚ ኩሉ ኣብ ግምት እቲኻ دحاني خمس لوز ኣይኮነን መለበሚ መምሃሪ ገለ ኮይኑሎ ማለት እዩ ሕጂ ግን እዚ ተዋህለለ ነገር ኣብ ሓድሽ ምዕራፍ ንኣቱ ኣለና ኣብታ 2030 ክመሰክሕ ኣብዘን መፅእ 5 ዓመታት ዘን ድበልናየን ተደይተ ገይረን ግን ከምዛ እንዳበልና ተኮይና ካብ ኣተማይ ክንሓይሽኒና ማለት እዩ ድገደደ ከዓ ናትና መሪሕ ተራ ድፃወት ዘሎ መሪሕነት ከም ተዓንተ ወይ ደልኩ ኣነ ጥራሕ ደይኮንካ ዕድሚኦም 5 ዓመት ክውስኽ እዩ ናትና ውስኽ ናቶም ውስኽ نالشوم شو طلعتنا خا نزي اصبصبلو معناتهم او دابل خلو
ሕጂ كله جينا ዝግበር ከም ዘሎ ተተሰሪሕዎ እውን ክቆብፅዮም እዚኣ እዛ ሃገር እዚኣ ከይዳ እያ ንሕና ስቕልና ኢና ንፈታትን ዘለና እምበር ትተሓዝ ኣይኮነትን ኢልና እውን ክገድፉና እውን ተኽእሎታት ኣሎሞ ከምዚኣ ዝበልኩ ቁርብ ዳን ሓቢል ኣልካ እምበር I think بتاعم تبغى ملسي داني انتايو ابو كم تبلو زلها now or never you إيرترا زي حجيتها خفيتات الله زلا مدرخ كابيتالايز انت زي جيراتا واغاناتو امانا يكجج فنان انا بفلاي مغنياتو إثيوبيا حدا باندورا بوكس كفيتو مالو لولا ونتنا إيرترا نمدفار ديبيت كقبر جميرا مالو like this is ብጣዕሚ ከቢድ ሲሪየስ ዝኾነ ፅልዋ ዘለዎ ርእሲና ንዛረብ ዘለና ኤርትራ ሉላውነታ ደፊሩ ድሌቶም ንክገብሩ ከም ኖርማል ኣብ ሃገራዊ ቲቪ ይዛረብሉ ኣለዉ ኣሰብናት ናይ ነይሩ ዶ ናይ እንዳ ባሓጎና ነይሩ ዶ ናይ እንዳ ጎረቤት ናይ ነይሩ ዶ እንዳ ገለመልታት ዝብል ዘረባ ሞመንተም እናገበሩሉ ይኸዱ ኣለዉ እዚ እንታይ ማለት እዩ ኤርትራ ምርጫ ኣይኮነን ብቁጠባ ሓያል ክትከውን ግዴታ እዩ ብፍላይ ድማ እቲ መድረኽ ኣነ ኩሉ ግዜ ክሪኦ ከለኹ እቲ መድረኽ ኤርትራ ኣምላኽ ዝፈትዋ ዓዱ ኮይና ትስማዓኒ ማዕረቲ ህዝባ ዝፅዕሮ ወላ ትመርሕነት ዝገብሮ እቲ ኩነታት እውን ወላ እውን እኮ ናፅነት ኤርትራ ኣብ 1991 ክኸውን ዝኸኣለ እውን እኮ ሓይሊ ናይ ሰውራት ራይ ዘይኮነስ ሕብረት ሶቪየት ምውዳቑ እውን እኮ እዩ እዚ ሕብረት ሶቪየት እንተዝወድቕ ነይሩ ቃልሲ እንተዘይነበረና ወላ ሓማኹሽቲ ይኹን ደርጊ መሃለወ ኤርትራ ግን ነዊሕ ይቃለሱ ነይሮም ሜይቢ ክሳብ 95 ምፀንሐ ነይሩ ደርጊ ሕብረት ሶቪየት ተዘይወድቕ ግን እቲ ኦፖርቹኒቲ ሬዲ ዝኾነ ሓይሊ ሰራዊት ናይ ህዝባዊ ግንባር ስለዝፀንሐ ኣብ ከልኦቱ ጠቒሞምሉ ሕጂ እውን እንተኾነ ህዝቢ ኤርትራ መኪቱ ነኺሱ ፀኒሑ ኣሎ እታ ዕድል ተፈጢራ ኣላ ኣሜሪካ ናይ ኩናት ቢዝነስ ናታ ኣብ ዓብ ደረጃ እምበር ኣብ ቆለጥጥቆ ግዜኣ ክተጥፍእ ከም ዘይትደሊ ንርኢ ኣለና ኣይኮነን ንኢትዮጵያ ዝኣመሰለ ሃገራት ክትሕግዝ ንኤውሮጳ ዝኣክል ሃገር እውን ክትሕግዝ ሸውሃት የብላን ስለዚ እዚ እንታይ ማለት እዩ ኦኬ ኣሜሪካ የለን ማለት ኣውቶማቲካሊ ፀገምና ከይዱ ማለት ኣይኮነን ናይ ኣሜሪካ ቦታ በዓል ኢማራት ትርኩ ክትክዎ ይፍትን ኣሎ እንታይ ማለት እዚ ኣብዚ እዋን እዚ ብቁጠባ ንላዕሊ ዘይምኻድ ንኤርትራ ዓብ ዋጋ ይከፍላ ምክንያቱ ካብ 2 ዓመት 3 ዓመት እንድሓር ዘሎ ዓውደ ኩናት ዎርፌር ከም ናይ ቅድሚ ሕጂ ዝነበረ ናይ 300 ዓመት ከምኡ ክኸውን ኣይኮነን ኮምፕሊትሊ ብቴክኖሎጂ ዝተሰነየ ኩናት ይክኸውን ስለዚ ኣብዚ ቴክኖሎጂ ንቅድሚት ተዘይመፂኻ ከም ኤርትራ ዝኣመሰለ ልዑል ኣገዳስነት ዘለዎ ሃገር ኣበይ ትኸይድ ኣለኻ ኣበይ ትሸይን ኣለኻ ምስ መን ትዛረብ ኣለኻ ሳተላይት ናቶም ኣብ ልዕሊኻ እንተሎ there is actually nothing you can do ንኣኻ ክሕግዘካ ዝኽእል ስለዚ ከምቲ ትብሎ ዘለኻ እቲ ኤርጀንሲ ይረኣየና ኣሎ ካልኣይ ኤርትራ እዚ ሕጂ ተፈጢሩ ዘሎ መድረክ ንኣብነት ኣብ ዝሓለፈ ገለ ቁርባት መዓልቲ ቻይና እቲ ናይ ስዊፍት ኮምፔቲተር ናቶም ፕላትፎርም ማለት እዩ ዲጂታል ዩዋን ዝበሃል ካብ ሃገራ ኢንተርናሽናላይዝ ብምግባር ልዕሊ 23 ሃገራት ነቲ ስዊፍት ሲስተም ናቶም ኣብ ብሎክቸይን እዩ 23 ሃገራት ብወቅዕ ክጥቀማሉ ጀሚረን ኣለዋ this is a ground breaking ንኤርትራ ማለት እዩ ምክንያቱ just in a meantime ምዚ ሳንክሽንስ ናይ ምዚ ታሪፍ ናይ ዶናልድ ትራምፕ ዝመፅእ ዘሎ ሃገራት ነቲ ናይ ቻይና ሲስተምስ ኣዶፕት ንክገብራ ትቕልጥፋ እየን ምክንያቱ ሪስክ ስለ ዘለወን ስለዚ ኤርትራ እንድሕሪ ወላ ካብ ሳንክሽን ተዘይወፅያ ሲስተም ናታ ኮምፕሊት ናብ ቻይና ገፃ ሽፍቲ ተገይራቶ ሜይቢ ምናልባት መሰይ ስዑድያ ኢማራት ግብፂ ነቲ ዲጂታል ዩዋን ክጥቀሙ ተደልዮም እቲ እገዳ ቦቱ እናሃለወ ኤርትራ ስቲል ንክትረብሕ ዕድል ከልዋ እዩ ኣብቲ ቁጠባ ናይ ዓለም ንክትዋሳ ስለዚ ከመይ ጌርካ ብቻይና ጌርካ ገንዘብካ ራውት ጌርካ ንኤርትራ ገፅካ ክትእትዎ ትኽእል እዚ መንግስቲ ክሓስበሉ ዘሎ እዩ ነዊሕ ስቶሪ ሕፅር ኣቢልካ ክንሪኦ ከለና ኤርትራ ኣብ ቱሪዝም ኣብ ኮንስትራክሽን ኣትሊ ሎ ሃንጊንግ ፍሩትስ ተንጠጥቃና ዘለዋ ብቐሊሉ ክንሃርመን ንኽእል ማለት እዩ ቱሪዝም ንክንገብር መንግስቲ ኤርትራ ካብ እንዳ ሸይጣን ኤርላይንስ ከዳሉ ክኽእል ኣሎ ካብ እንዳ ሸይጣን ኣብ ሳዋ ከመይ እዮም ዝብሉና ማይ ካበይ ከነምፅእ ዘየለ እንተልከም ካብ እንዳ ሸይጣናት ኢኻ ኣምፅእ እዮም ዝብልካ ስለዚ ታቃላቶም ናብኦም ክንመልሳ ካብ እንዳ ሸይጣናት እዮም ኤርላይንስ ናብ ኣስመራ ፍላይ ዝገብር ኢንክሪዝ ገብርዎ ኣሎ whatever it takes ኢሎም ዋይ ገንዘብ ተደሊኻ you have to do something ኤርትራዊ ብቐሊሉ ኣብ ዝደለዮ መዓልቲ ኣነ ንኣብነት ንኤርትራ ክኸይድ እንድሕሪ ኮይነ 2 ወርሒ ቡክ ክገብር ኣይኮንኩን I just wanna ድሕሪ ኣብ ውሽጢ ሰሙን ወሲነ get my ticket and ቀጥታ ንኤርትራ ክበረሉ ዝኽእል እየ ዘለኻ ኣብ ገለን ክትወርድ እውን ኣይደልን ኢኻ ስለዚ ኤርትራ ነዚኣ ፊግር ኣውት ክትገብራ ኣለዋ ሪጋርድለስ እንታይ ፀገም ኣሎ እንታይ ዋጋ ከኽፍሎም እዩ ኣማስት እዩ እዚ ካልኣይ ከምዚ ትብሎ ዘለኻ
ኮንስትራክሽን ንክጅምር ሓደ ፀገም ኮይኑ ዘሎ ሲሚንቶ እዩ ወይ ኖራ እዩ ሶ ፋብሪካ ሲሚንቶ ንምግዛእ ኩሉ ዝከኣል ክግበር ኣሎ ባይ ዘ ወይ ሓደ ኤርትራዊ ቅዱስ ነጊርኒ ካብ ስዑድያ ዝመፅእ ትካል ናይ ሲሚንቶ ኣብ ኤርትራ ንክኣቱ ኣብ ውዱ ከም ዘሎ ኣብ ልዕሊ እቲ ዘሎ ካልእ ስለዚ እቲ ኮንስትራክሽን ነዳዱ ክቡሉ ይጎዩ ከም ዘለው ነዚ እውን ምፍላጥ የድሊ ናይ ፀዓት ሕቶ ኣብ ብዙሕ ቦታታት ብዙሕ ተበግሶ ገይሮም ብዙሕ ለውጢ ምፅኦም ኣለዉ እቲ ዘለውን ምጥቃስ ኣገዳሲ and big announcement ኣብ ኤርትራ ኢንቨስት ክገብር ዝደሊ ብፍላይ ኣብ ሕርሻ እንተኮይኑ ዌልካም እዩ ኩሉ ግዜ ብዙሓት ኤርትራውያን ከም ዝበፅሓና ብዝቐረባ ብዙሓት ኤርትራውያን ካብ ኤሮፓ ሰላሕ ኢሎም ከይዶም ስታላን ገለን ገይሮም ቤላ ዝነጅሑ ሰባት ከም ዘለዎ ሰሚዐ ኣለኹ ሓረስቶት ዝነበርኩም ከብቲ ትፈልጡ ደርሁ ትፈልጡ ኣጣል ትፈልጡ ጀርዲን ትፈልጡ actually ናይ ፎሬን ካረንሲ ዋላ ስግንጢራ የድልየኩም እዩ ኩሉ እቲ ዲጋታት ዘሎ ከትካ ሰሪሕካ ከም ሽጣረኻ ከም እንጌራኻ ክትበልዓሉ ትኽእል ዕድል ኣሎ ስለዚ ዩዝ ዲስ ኦፖርቹኒቲ እቶም ንኸምኡ ኣምላኽ ጊፍት ዝሃበኩም ኢትኩም ወርቂ ዝኾነ ከትኩም ክትነብሩሉ ትኽእሉ ፎሬን ካረንሲን ገለ መለንቀሲ ኢሉ ክፍታሕ ዝኽእል እዩ ነዚ ዕድል ዝተጠቐምሉ ሜይቢ ፋብሪካ ክእቱ ዝደሊ ዘሎ ሜይቢ ሆቴል ክሃንፅ ዝደሊ ዘሎ ሜይቢ እዚ ክትፅበ ኢኻ ቁርብ ትለይ ከም ንሪኦ ዘለና ማለት እዩ ኩሉ ነገር ክንብል ከለና 5 ዓመት ዘን ዝመፃ ዘሎ 5 ዓመት ኤርትራ ዓብ ለውጢ ስፕሪንግ ከምዚ ካብ ስፑኞ ረጊፃ ጎማ ረጊፃ ላዕሊ ትኸይድ ከም ዘላ ከምኡ ክንገብራ እንተዘይክኢልና ዞም ኣብ ደገ ዘለና I think እቲ ዘለና ፀገም ክብርቲ ዓና ከም ዝኽእል ክርዳኣና ኣሎ እንታይ መወሰኽ ካላ ኣብዚ ናተይ ብዙሕ ዳርጋ ሕቶ ዘይኮነ ትርኢቶታት ይሂበ ዘሎ እወ ፅቡቅ ርእቶ እዩ ንምሸቱ ኣብ ስፕሪንግ ቦርድ ንኾነሉ ኤርትራ ብትዘለሉ ትነጥረሉ እዋን ኢና ዘለና ሕጂ ከምዚ ክበሃል ከሎ ብዙሓት ሰባት ስታይ ዓል ጆርጆ ዓል ዳንኤል እቲ መንግስቲ እዮም ድግፉ ደገፍቲ እንዲኦም ከምኡ እዮም ዝብሉ ፕሮፓጋንዳ እንታይ ክዓብሰልና እሞ ከም ዘለዎ ቀንዲ ገዳስና ንመንግስቲ ኤርትራ ንክድግፎ ተኮይነ ንህዝቢ ዝድግፍ ተኮይኑ ጥራሕ ኣብ ቅጦባን ኣብ ትሕተ ቁርፅን ገለን ጀሚርካ ድርአ ከዓ ተሰሪሕሉ ዘሎ ክፅብቕ ምእንቲ ክረግዘልና እንተዳ ኮይኑ ትቐንዲ መዐቀኒኡ ንህዝብና የርብሕ ዲ ኣይርብሕኒ እምበር ፕሮፓጋንዳ ዘድልዮ መንግስቲ ኮነ ዓቕምታት ናይ ፕሮፓጋንዳ ዘይተገብረ ተገይሩ ምባል ማለት እዩ ሕጂ ቅድም ቀዳድም ኣብቲ ማይንድሰት ኣብቲ ኣረኣይ ኣብ ሓንጎልካ ዘሎ ብዙሕ ርዱእ ምክንያት ምክንያቱ ኣካሉ ስለ ዝነበርና ናይቲ ደስ ዘይበለካ ነገር ዲስኣፖይንት ዝገብረና ነገራት ገለ ኣበይ እሞ ሕጂ ንኣብነት ብዙሕ ኣብ ዕላል ዋላ ፕራይቬት ዕላል ገለ ብዙሕ ሰብ ሓስብ ከምዝኻ ክንገብር ብዛዕባ ኤርትራ ይኩሉ ሕማሙ እንዳ ጥምቀት ጌርካ ሕማም እንዳ መርዓ እንዳ መልቀስ እንዳ ገለ ኩላ ብዛዕባ ኤርትራ ሕማሙ ኩሉ ሙሉእ ዓለም ዘሎ ህዝብና ሽሙ ወዳእቱ ፍቲ ዋላ እቲ ፅቡቅ ዝሓስብ እንታይ ይብል ክላ እዚኦም መበይ ኣስርሑካ ምከምዚ እኒኦም ሕጂ ኣይዶን ኖ መበገሲ ህልዎ ካብ ዘረባ እዚ ሜይቢ 10 ዓመት 20 ዓመት እውን ትርጉም ነይርዎ ክኸውን ሕጂ ናይ ሕጂ ኢና ክንዛረብ ዘለና ድሓር ከዓ ሓደ ነገር ንፅቡቅ ድብገስ ንሃገር ነፃ ከወፂ ኢሉ ድመፅእ ተጋዳላይ ክላ እሞ መን ክኽእሎ ዝቑሪ ክላ መን እሞ ቃልሰካ ከምኡ ኢሉ ይኮነን ድብገስ ሓደ ርዲኡ ንፅቡቅ ዲ ንገለ ድብገስ ከለ ክላ መን እሞ ሰምዓኻ መን እሞ ምርዓወና ከምኡ እናበልካ ኣይኮነን ኣብዛ ዘለና ሰዓትካ ክላ እዚኦም መን ስርሑካ ድበሃል ነገር ሓደ በታድር ኣኽዋ በዛ ሕጂ ኢኻ ናይ 2-3 ወርሒ ባጥራ ኢኻ ክመዝን ንኽእል ገለ እቲ ድልየትን እቲ ሸውሃትን ፅቡቅ ትምኒትን እቲ ሕጂ ብፅቡቅ ደረጃ ስለ ዘለና ህዝብና ድሳተፈሉ እቲ ብዕቱብ ኢመርጀንሲ ተታሒዙ ዝነበረ ኩነታት ከዓ ኣዝልቕ እንዳበልና ንኸደሉ መገዲ በፂሕና ክብሉ ንኸለዉ ከኣምኖም ጥራሕ እንታይ እሞ ካብኣ ንላዕሊ ከዓ ኣነ ባዕለይ እውን ካብቶም ተፃባእቲ ድበሃሉ ነበርኩ ካብቶም ምስኣቶም እውን ስኻትኩም ክንበሃል ክንካሰስ ነበርና ሰባት ንዓይ ከምኡ ክብሉ ንኸለዉ በታ ንዓይ ድብሎ ዘለዉ ንህሎም ነዚ ኣቲቲድ ሪኦ ኣለኹ ዝተቐይሩ ዘሎ ድሓር ትገዳሲ እቶም ኔክስት ጀነሬሽን ንበሎም ዘመኣሹ ዘመሓድርዎ ዘለዉ ዝሰርሕዎ ዘለዉ ቦታ ሒዘሞ ዘለዉ ንሳቶም እዮም ብዛዕባ 2030 ገለ ክንብል ከለና ድሕሪ 5-10 ዓመት እውን ንሳቶም እዮም መሊሶም ዝቆፃፀርዎ ዘለዎን ተዓዲ ብጣዕሚ ፅቡቅ ሕጂ ነዚ ኩሉ ኣብ ርእስኻ መጀመርያ እዚ ኔጋቲቭ ዝኾነ ብፀላእቲ ክደጋገም ዝፀንሐ ቃላት ምናዳ ኤርትራ ትፀንት ኣላ ዝብል ካብ መጀመሪኡ ሪዲክለስ ዓይነት ዘረባ ንኮይኑ እውን ኣይፈልጥን ከም ሰብና ድመፀ ፖለቲካዊ ቅልውላው ነይሩ ኣሎ ክህሉ እዩ ብሕጂ እውን በብቁርብካ ስውን ክቃለል ገለ ኸውን ግን ተስፋ ዘለዋ ሃገር እያ ምባል ሓቂ ምዝራብ ጥራሕ ይደልየካ ተስፋን ኣለዋን ፈረቓን ፅቡቅ ዘለዋካ ንእሽተይ ዓዲ ከለካ ቀልጢፍካ ናብቲ ድበፅሕ ክትበፅሖ ቀሊል እዩ ምክንያቱ ውሕድ እዩ ህዝብካ
قحمات رخونا 100 مليون مخا قاليو طرح نفس الخيد قاليو خا مليونيرات دبصحي ديت ننحدو بخالن صلن تافانن دلو اما قدي كتارن حيالن كارن قال شغوطن حيز دخاترك عدتات قال كم كله برتعي انقعناتنا هم يكون ناتنا قلل مالتي حجي نزو كله اب قمت اتينا حدا اونتاو منفس انت ترايو اونتاو خا ابرتعاوي اب حق تمركزه كير كان صباح ينفات قدمي 5 7 عام ديك رسب ابزن حلفاشنا 5 7 عام تقرر خرينا يكلي كيدي راين معك انينا من دغشنا ما امبيرو تقليطو قال خطري خلخ نسو تخوينو اي ثينك نقول له لنا تقداي مالتي اوف كورس داس دايب لك سون ملكتي حجي عبيت بزعبه توبون ماينغ نزارب صنحنا شمنتن بلالنا زغلو تحاويس كونستراكشن تصمات ناي كونستراكشن كا تعاقيتو سلا صنح حساب حجي كمزي لصنيح نزل عالم دخيل ነገር አይኮነ ዋላ ተደለየት መንግስቲ ምክንያቱ እቲ ዲማንድ እንዳበዝሕ ሄዳሎ ግድነት ይኻ ነቲ ጸጽቡ ካብ ደገና ዲያስፖራ ክስሕብ እንተዳደለ ይኻ ነቲ ኮንስትራክሽን ነቲ ምስራሕ ገዛ ነቲ ገለ ጠጠው ከተብሎ ይትኸልኒኻ ግን ድሌትን ንዑ ድኸውን ከይሓስካን ከ ሪመምበር ምንሸቱ ከፎሬን ካፒታል ይድሓትት ኣምጻቢልካ ክንገብር ኢና ኢልካ ቸርሜንቶ ኢምፖርት እንዳገበርካ تبوتات important دا جبركا you'll be broke ابرسيو نتي ديغاتات ديو نتي مكلخال ديو نتي غلديو تفاسيخا مالتيو سلازي هاغراو دحنتكا اب شجرات له مالت ازي ردو كوينو ابزا ساعات زياده اب مزلل بوتا علنا خبال كله كل سب كمزي ابيمو اناونس كمزي اواش يصبيبل ايرلاين السراح بانكتات السراح ديجيتال تكنولوجي مصا قوام مصا اسرات فتحو اذن كل مستقبر الشعو يدرك بلو دبل تكاتعي تخلنيخا اي تغاغين ون قنعو ما يكون ننل زلنا فلام دبال سبالو كوبروديم كتبل كلا سب كيس هيئات ود سع سبالو جمار له ازوم تبلوم دلخ ابناء حرشان فتات غيرهم عود سراح تصرح دلو خيدر ايام بعلي واو اتبل واو كما يجرم داز كله كيلو ما يخاطب المغنياتو تصقمات دلو استاخات قدر مالتي حجي ناي ايرترا غزي ايد مصلله غزي ناي انا لحد يسير صحيف ولا غزي ناي اي لاف ات غزي ناي ايرترا اب ساينتيفيك تخونه اب معقنታት ዘለዎ اب ጽቦ ዘሎ مالتي نازي ግን كينيو كنت تصقمكاس نت اب قدميخا تغتيرو او كستخلو زخلو زي كنتات كله مخمي دبل تخوين كينيو مرأي مالتي اسي رائد الله وسد بلكا مالتي حجي كل سب حساب كم مغبار يلني ግን اخلات سبات يرلينا مليونات تديرليها حدا 10,000 حدا 5,000 سبات اتيم ولا عند قمقامه يخفوتو ولا عند فابريكا خفوتو ولا كل نغرات تغبرو كيدوم سي دبارا برو يرليلو مالتي يبع من 5 غيرنا ናይ بحقي هبتام هاجريا بصقاتات بمعدنات دي قال تي سلامن رجعت انت له كل نجر كالي كم سبنا خاب عالم دل شجرات كاخمت سيو نا جيوبوليتكس نقل نجمرنا عن توي كقصليو بعراينا بدبل يبل مالتيو ስለዚህ انا اباكو هالفكره انت ابدي انا حنتي كومبليت مسا خير داداي تبغسو كم زدل زلو but sometimes كم هاجر كاكت نقبر كنكلالنا سلامتا يجزبل زلو هانه ኤርትራ ዝፈትዋ እስከ ደሓነቲ ዝጠራጠር ዘሎ ዘይተዳለወ ዘሎ ኩላ በኤርትራ ዘሎ ሕማቅ ኮይኑ ዝራኣየሎ ዳን ንሱ ንግደፎ መድረኹ ኣለዎ ቀስ ኢሉ ክመፅእ ኽእል ሓደ ሬድ ዝኾነ ሕብረተሰብ ኣሎ ንኤርትራ ክሕግዝ ዝደሊ እንድሕሪ ኣዋጅ ጌርካ ዌልካም ኢልካዮ ብግምጣሉ ሩዋንዳ ራይት ናው ጆርጅያ ንዓገንዘብ ካይቲኻ ኣብ ውሽጢ ሓደ ሰሙን ላይሰንስ ናይ ቢዝነስ ክበካ ኽእል ባንክ ኣካውንት ከፍት ኽእል ኢኻ ዝኾነ ነገር ዘለኻዮ within short period of time ክገብረልካየ እናበለ ማርኬት ዝገብረለይ ኣሎ ዱባይ ኮም ይብለኒ ኣሎ ኣነ ንኤርትራ ክገብር ተኾይነ ኤርትራ እውን ክትወዳደር ክትክእል ኣሎ we need to learn this thing like maybe ኣብ ላዕለዋይ መርሕኖ ዘሎ ፕሬዚደንት ሲያስ ኣብቲ ኢንተርቪው ናቱ ይብለይ ኩሉ ግዜ but እቲ መልእኽቲ ንታሕቲ ወሪዱ ዝኣክል መንእሰይ እንድሕር ዝመሃር ኣሎ እቲ ዲፓርትመንታት በዞም መንእሰያት ድራይቭድ ክኸውን ክኽእል ኣሎ ንሱ ደሓን እስካብ ኤርትራ ዘሎ ካልእ ቀዳምነታት ኣለዎ ክትብል ትኽእል ኢኻ ኣብ ደገ ቃልቃል ዝብል ሃገራዊ ፍቕሪ ዘሎ መንእሰይ ኣሎ ስለዚ when are we going to use a normal language like ኣነሲ ገንዘብ ኢንቨስት ክገብር ተኾይነ ኣነ ንሃገረይ ስለ ዝፈቱ ወላ በዓለይ መዓፆ ኳሕኩሔ ክረክብ ይኽእል እየ ፀገም የብለይ ንገለገለ ሰብ ግን ኣብ ቢዝነስ ዘይኣተወ ሰብ ኣሎ ቢዝነስ ጀነራሊ ፍልጠት ዘድልየ እዩ ቀሊል ኣይኮነን ዋላ ኩሉ ባይታ ተነፂፍልካ ከሎ
probability of failure is big እዚ ኣብ ቢዝነስ ኣቲኻ ምዕዋት ማለት ኣብ ቅድሚኻ ቀላይ ስለ ዘለዎ ሓምቢስካ ዘይትኽእል ከድካ ክትወፅእ ኣለካ ማለት ኣይኮነን ስለዚ ብዙሕ ስራሕሲ ከም ዘድለ ዘሎ ክንቅበሎ ክንክእል ኣለና እዚ ድማ እቲ ናይ ዲያስፖራ ዲፓርትመንት ዝበሃል ዘሎ ሓደ ግዜ እንታይ ኣለና too much understanding ዝኾነ ኤርትራውያን ኣለና ኩሉ ነገርሲ ከም ዘለዎ ድሓን እንዶ ሸለል በልዎማ now some things ክግበሩ ክኽእሉ ኣለዎም እቲ መንእሰይ ምስቲ ወኑ ክመፅእ ተኮይኑ ወኑ ድማ ሓደ ግዜ ይድመፅእ ነታ ዘለዋ ወኒ ካፒታላይዝ ክትገብራ ክትክእል ኣለካ like ኣነስ ኮርሳት ኣለኒ ሞመንቱም ክመፅእ ከሎ I try to capture that momentum ሱቕ ኢለ ኣሕልፎን እየ ሰዓት 10 ሓደ ካስተመር ናብ ቢዝነስ ክቕየር ዝኽእል ክመፅአኒ ከሎ ኦኬ ፅባሕ ንጎየ ክምልሰሉ ኣይብልኒ ኖ ክምልሰሉ ክኽእል ኣለኒ because this is business ስለዚ እቲ መንግስቲ ኤርትራ ድማ we are ready we are welcome for business ክብል ከሎ እንታይ ማለት እዩ ፀገም የብልና ማለት ኣይኮነን ክነግር ኣለዎ yes እዝን ሕፅረታት ኣሎ ኣብዚ ፀገማት ክህልወካ እዩ ግን በዚ ከድካ ክትዕወት ትኽእል ኢኻ for example ሆቴል ክሰርሕ እጅ ከቢድ እዩ ምክንያቱ እዝን ሕፅረታት ኣለና ግን ኣብዝን ክትዋሳ ተደሊኻ ግን ክንሕግዘካ ንኽእል ኢና እዝን ክትገብር ኢኻ እዝን ድማ ወሲኽካ ክትከይድ ትኽእል ኢኻ when are we going to use this kind of language transparency ዘሎ ንዳንኤል ኣይኮንኩን ዘረበ ዘለኹ እቶም ኣብ ናይ መንግስቲ ዲፓርትመንት ዘለዉ someday they have to take responsibility ነቲ ህዝቢ ኤርትራ ድማ clearly if they really want እቲ ዘሎ ፀጋታት ክጥቀሙሉ I mean I'm very sure ንቻይናዊ ኢንቨስተር ክትደሊ ከለኻ you have to comply ምስ ሶም ዝብልዎ ከምዲኻነ ንሶም ዝደልይዎ ነገራት ከተማላሎም ክትክእል ኣለካ ናይ ጣልያን ኢንቨስተር ተደሊኻ ናይ ግብፂ ኢንቨስተር ተደሊኻ they have demands ነቲ ናቶም ዲማንድ ድማ ከተማላው ክትክእል ኣለካ ኤርትራ ድማ እቲ ኣብ ላዕሊ ዘሎ መርሕነት ጥራይ ዘይኮነስ ኣብ ታሕቲ ዲፓርትመንታት ወሪዱ ተሓሳብ ነዚ ኣብ ደገ ዘሎ ዲያስፖራ ቀዳማይ ፖቴንሻል ዘለዎ እዩ እስከ ደሓን እቲ ኣብ ሃገራዊ ጉባኣቱ ዘየማልአ ገለመለ እሱ ደሓን ግደፎ ነታ ማልኡ ዘሎ ግን ምናልባት ሎሚ ክንገብረ ይኮና ድሕሪ 9 ወርሒ ድሕሪ ዓመትን ክንድዝን ከምዚ እዋን እዚ ከምዚ ክትገብር ተዳሎ እንድሕሪ ኢልካዮ ሰብ ወላ ሕጂ እኮ ጆርጅ ዌልካም ኢልካኒ ኦኬ ቦርሳይ ተጠርኒፊ ይኮነን ዘሎ I have to think about it ክዳሎ ክኽእል ኣለኒ ስለዚ don't you think እቲ ህዝቢ ኤርትራ ኣብ ደገ ዘሎ ዝኾነ ይኹን ኢገርነስ ንክህልዎ ሱቕ ኢልካ ከይድካ ዕድልካ ረ ዘይኮነ ብፕሮፌሽናል መንገዲ ብቪድዮታት ኮሚኒኬትድ ክኸውን ተኮይኑ ዌብሳይታት ጌርካ እዝን ክግበር ኣለዎ ክትብል ኣለካ ተዘይለ ድማ ተሓንሱ ንግደፎ ቪድዮ ጌርካ ፕሮፐርሊ ነቲ ህዝቢ እዝን ኣማሊካ መፂኻ ኣብ ከምዚ ክትዋሳእ ትኽእል ኢኻ ክበሃል ፅቡቕ ኣይመስለካ ነቲ መስርሕ ከቀላጥፎ ይምኻለ ዶ እወ ናይ ብሓቂ ኣበይ መርከብ ዳይላ ተሰበይት ስለዚ ኣበይ መርከብ እንዲዩ ዝብሎ ዘለካ ግን ኣብ ምንታይ ኢና ዘለና ማለት እዩ እንተ ሓደ ኣሎ ዲ የለን ቅርብ ምስ በልካ ምስ ሓተትካ ምስ ካትት ትፈልጦ ማለት እዩ ካልኣይካ እንተዘየለካ እንታይ ካ ትገብር ክላይ የለን ኢልካ ዲኻ ጭራኻ ደጉልካ ምምላስ ዲያ ሕጂ እቲ ሬፑቴሽን ኣሎ ሕጂ ንኣብነት ከይድ ከለኹ ካብቲ ሓደ ካብቲ ብዙሕ ትገበርኮ እሞ ከም ፅቡቅ ዕድል ኣጋጣሚ ኮይኑ ኢንፋት ብመደብ ከዓ ፋብሪካታት ኣብ ምርኣይን እቲ ኢንፍራስትራክቸር ኣብ ምርኣይን እቲ ዝስራሕ ዘሎ ምርኣይን ምስ ሓለፍቲ ይህን ምህና ምባልን ንምንታይ ገይሮሞ ኣነ ኦፍኮርስ ደልዮ ንዑ ደልየ ከይደ ንሳቶም ንምንታይ ገይሮሞ ንበል ምእንቲ ነዚ ትብሎ ዘለካ ጋፕ ናይ ኢንፎርሜሽን ሓደ እቲ ዝሰርሕዎ ዘለውን ዝገብሮ ዘለውን ንምፍላጥ ካልኣይ ከዓ እሞ ሓደ ትጎዲሉ ገለ ትበሃል ዘሎ ክትሓስብሉ ካልኣይ እቲ ዝስራሕ ዘሎ ትግበር ዘሎ ክትነግሩሉ ሕጂ እንታይ ክትኸውን ዘላ ማለት እዩ ስኢላ ኣብነት ክጥቀም እየ እስከተሰሪሓ ሬስቶራንት ከፊትና ኣለና ንዓብለካ ፅቡቅ ሰዓት ክንደይ ገለስካ ኖርማል ኢኻ ትፅበ ዘለካ ባይ ዘ ወይ ሰድያ ይብልናን ሰድያ ሒዝካ ምፃእ ጣውላ ይብልናን ጣውላ እውን ክትኸርየልና በጊዕ ገለካ ተኽኢልካ ተማላእ እዛ ሬስቶራንት ናትና ከምእያ ትሰርሕ we can do it ሕጂ እዚ ልቸንሳ ናይ ቢዝነስ ገለ ደሊና ኣለና ኣበይ ኬርካ ኢንቨስት ትገብር ኣበይ ኬርካ ተቃላጥፎ ትብውዒና ከለና ረሲና ከለና ገለ I wish there was a website ነዚ ኩሉ ድምልስ ገለ መይቢ ትሕቶ እትዊልና የለና ይብልኒ ዘለኹ ድመርመርኮ ብዛሕ ይኮን ግን እታ መልሲ ክህሉ ኣለዎ ተኮይኑ guess what أنا حاجة كان يحكون مالتي حجي أفكم يا ذا نجارات مغنياتو أبتنقول حجنا أنا أتوزل لنا جن من قست يو حيلنا تكبرن قالن كتخلطاتنا اللوا
ግን ኣብ ቱሪዝም ዝንዝን ክግበር ኣለዎ እምበር ናይ ብሓቂ ሲሪየስ ዝኾነ ሰብ ከይዱ ዋላ ዓዲ ክኸይድ ከሎ ዋላ ምስ ሚኒስተር ናይ ቱሪዝም ከይተረፈ ተራኺቡ ምስቶም ኣብኡ ነጥፉ ደለዉ ተረዲእዎ ኣብ ምንታይ ሓገዝ ደልዮም ተረዲእዎ ድሕግዝ ናይ ምሕጋዝ ከሆኒ ኦፖርቹኒቲ ክረኣየካ እዩ ወይለይ ኣብዚኣ ናብዚኣን ስባ ገለ ትግበር እያ እዋ እሞ ኣውቶቡስ ኣምፅአ ብቐዳማይ ከምኡ ዝብለ ሰማዕኩ ኸ ብኤሌክትሪክ ድኸዳ ኣውቶቡሳት ኣምፅአ ካብ ኣስመራ እንታይ ክትብሎ ዘለኻ ንባፅዕ ድኸውን ቱሪዝም ቢዝነስ እንተጀሚረ ፀገም የብልኩምን ሕጂ እንተምፅአስ ኣይክፍቀድኒ ኢሉ ድወድኦ ሰብ በዝሕ ከይሓተተ ከይተበገሰ ካልኣይ ከዓ መብዛሕትኡ ነቲ ዋላ ከም መንግስቲ ኮንካ ክትሪኦ ከለካ ያ መብዝስ እብላ ኣሎ ግን እዛ ድብላ ዘሎ ፕሮጀክት እሲ 10 ሚልዮን ዶላር ድልየት ኮይኑስ ኣለዎ ዲኸ ደድክመና ዘሎ ክኸውን ማለት ሕጂ ሲሪየስ ዝኾነ ነገር እውን ኣድልየካ ማለት እዩ መብዛሕትኡ ግን ተጠማሚትካ ተሓደ ሓታታይ ተሓደ ከዓ ደይብሉ ክኸውን እዩ ነዚ ኤምባሲታት ድዩ ነዚ ውደባታት ናይ ህግደፍካ ንሓንሳብ ከምዚ ብራንችስ ናይ መንግስቲ ጌርካሲ እሶም ጥራሕ ከመሓድሩካ ትፅበ ኣብ ቁርጠት ኣይኮንኩን ዘለኹ ናተይ ኣመሓዳሪ ከመን ኢልካ ብዝኾንካ ትውከሶ ብራንች የለን ኣብ ዳያስፖራ እዩ ኣብ ስደት እዩ እቶም ናይ ቆንስላዊ ጉዳይ ድገብሩ ናይ ቆንስል ዓይነት ኣሰራርሓ ኣለዎም ካልእ ንጥፈታት ድገብሩ ናይ ዲፕሎማሲ ኣለዎም ገለ ሕጂ ገሊኡ ናብናርጋ መብዛሕቱ ንዓድኻ እንዳኸድካ ባዕልኻ መርሚርካ ኣብዚኣ ኦፖርቹኒቲ ላ ኣብዚኣ ገለ ትብለሉ መገድታት እዩ ድኾነ ኮይኑ ግን ከነቕልሎ ከም መደምደምታ ክኾነልና ማለት እዩ እቲ ዊሊንግነስ እቲ ድልየት የለን ዝበለ ኣይትንክ እጋገሎ ኣነ ብትፈልጦ ማለት እዩ ኣሎ እቲ ውድ ሓሳብ ውድ ኢንፍራስትራክቸር ግን የለን ሕጂ ኣብ ዳርጋ ከምዛ ድበልኩካ ሰሪዕካ ባዕልካ ተምፃ በጊዕ ሒዝካ ትመፅእ and then you become part of the restaurant even though ወይ ደማ ኣነ ዳ ካስተመር ዘይኮንኩን ከይበልካ ማለት ግሪል እቲ ሬስቶራንት ማለት እዩ በቃ that's how it's done ብሃገራዊ አገልግሎት by the way ሚኒስተር ይኹን ጀነራል ይኹን ወታደር ይኹን ኣብ ወደብ ድሰርሕ ሰራሕተኛ ይኹን ኩሉ ሃገራዊ አገልግሎት እዩ ሕጂ ነፍሱ ኩሉ ኣካል ናይ ሃገራዊ አገልግሎት ገለ ስለ ድሪኦ ዘሎ ንሕና ከምዚ ንሕና እውን ኣካልቲ ናይቲ ሃገራዊ አገልግሎት ኢና ክኾንኩም ዘለና ማለት እዩ ናተይ አገልግሎት እምበኣር ነዛ ሃጓፍ ዘላ ከምዚኣ ገይረ ነዚ ሓሳብ እዚ ክሸጠልኩም እዚ ሕጂ ብኸምኡ ተደይኮነ ከምዚ ንቡር መንግስቲ መዋቅርን ዘለዎ እሞ እቲ ቢሮክራሲ ናቱ ከዓ ከምኡ ጌርና ተደይርኣና ሓይሽ ምክንያቱ everybody is just this giant ዓቢ ሃገራዊ አገልግሎት እዩ ዘሎ ከምዚ ጌርና ተርኢናዮ ግን ድኾነ ኮይኑ እቲ መንፈስ እንድዩ እቲ ባህሊ እቲ መንፈስ ናይ ስራሕ ድሌት እዩ ኣብ ድብፃሕ ዘብፅሕ ኣቦቱ ኣሎ እቶም ነዚ ዋላ ትኸዱ ከለኹም ብዛዕባ እዚ ብዙሕ ሓሰብኩምሉ ኔክስት ታይም ክትከዱ ከለኹም ናይ ብሓቂ ሕሰብሉ መወዳእቱ ዝትብሎ ዘለካ ኤርላይን የብልና እንተኮይኑ ኤርላይን ባዕሎም ክኸፍቱ ዝኽእሉ ኢንቨስተርስ እዝን ሓሳብ ኣለና ኢሎም ወዲኦም ተመፂኦም ዘይከኣል ነገር ገለ ኣይከውን እዩ ኣብ ዝመፅእ 5-10 ዓመት ክንሓስብ ከለና ካብ ብዙሕ ነገራት ክቕየር እዩ ስለዚ ለስ ጃስት እቲ እጅጋኻ ሰብሲብካ ፖርሳ ምባል እዩ ካብኡ ንፅላእ ተደሊኻ እዚ ኔጋቲቭ ምሕሳብን ኣሉታዊ ኮንካ ጠፋእና ፀነትና ተወዲኡ ባለ ሓንቲ ኦፖርቹኒቲ የለን እቲ ናይ ድኽነት መንታሊቲ ኣሎ ምሽ ወይ ከዓ ብስእነት ጥራሕ ኢኻ ትሓስብ ዘለካ ብድጎደለ ቪክቲም ሜንታሊቲ ከዓ ኣሎ ግዳያት ጥራሕ ከዓ ትኸውን ብኣባንዳንስ ሓሲብካ ግን ይኣኽለና እዩ ብዙሕ እዩ እኹል እዩ ትብል ተኾንካ ግን መዓት ነገራት ኣሎ ናው በቲ ድተረፈ ነገር ክትፅብፅብ ተደሊኻ 2 ሰዓት ምፀብፀብ ኮልካ 10 ዓመት 15 ዓመት እውን ፀብፂብና ኢና ትድጎደለ ንዑ ከይድወከስ ተደልዩ ከምዚ ደይበልኩም ሕጂ ንሓንሳእዚ ከምዚ በቲ ድጎደለ በቲ ድመለእ ኢልካ ተተዛረብካስ ከምዚ ባላንስ ትገብር ዘለካ ኮይኑ ስማዕ ናይ ሎሚ ንዛረበሉ ዘለና እቲ ሁሉ ኩነታት ኣብ ግምት እቲኻስ ኣብ ምንታይ እዩ ዘሎ ተስፋና ኣብ ምንታይ እዩ ዘሎ ዕድልና ኢንፋት ካብ ዓዲ በፂሐ ምስ መፃኹ ብዙሓት ዝድውሉ ድሓቱ ታድሓቱ ዋሕቶ ጀነራል ኮይና ሞዳኒ እቲ ተስፋ በይ ዘለብለኒ ሓቆም እዮም ሰብ ተስፋ እዩ ዘሎ ብጃምልኡ ተስፋ ኣሎ ግን ኣበይ ክትብል ከለኻስ እንታይ ማለትካ እዩ እንታይ ክትደሊ ዘለካ ኢልካ ጥልቕ ኢልካ ተሓተሉ እዩ ተስፋ መዓት እዩ ዘሎ ኣይ በቃ ኣጆኹም ኣጆና ጥራሕ ክብል ደሊ እሞ እዚኣ ብላ ኣነ ጆርጅ ሓወይ Yes, Danny, I think رينا زلنا عرستات بزو عرستات ندينا تنكيفنا زلنا أبزي channel ولاتي ناتنا audience generally أون توا ملها غتا زلويو كاو تبكيسنا هنا نزارب زلنا بزعبا إرترا دما قطعالي
ولا ونشتي انتقونه كي تزاربنا أي حلفنان يا معلتي نتزولو تخلوتات كله كلام صين خلينا جن أون تاوي معبالة كم زولا بيرتران رلنا كاب محر مرأي تلا على عبز channel تواخ نايت كجبر زلون كم زولا يزرداني كاباي جميركا أتي زولو عدلات بتزخلو زولو درجة كتسالي بسالستي حلو صبو نجر كي سمعنا أي حلفنيو أبزن حلفا هدت معلتات رايسي أدغي حسن عفزر كبوسي مستناي نوح وانت سناخيل زنبر مسمرنا يحرقيقو connected كوينوسي electric جميرلو and then ناي أبزح قدميو ببلزا جيروس مران كالين التقريد يسرع كم زلو says these are عبيت زيناتاتيو ترديخاني اتي أبير تراز قبر زلو كم قبولينا وسيدنا هذا الندرس by the way أبزاد حلفت كنيات راي مبل شح ديقا تغيرا سلازي مايلستون أبسلاسان كني عمد شح ديقا تتسرع له زغا اجو قصالت ري خلاون اتعدتات نفسه كف عدي ببربو ديغا كم زغبر زلو تري لها اذا عينت انفستمنت زدما زرعي كونن بقداماي دكتور فوريسو ستايل بوست غير نيرو بتويتر سي بالت بيتسي نفس صور كوينا كسبت ولسي 10 تخلت غزين كلينيك كيدا بتروحوا سبورت يقبر لنا نيرو بسلام حريسه كل زدما بنات عين نفسه كفير تراوز وهاب سيرفيس يبل نيرو إذا عين السيرفيسز ويون إذا بذكر يكات أنا أكون رياض أنا هنا ما نسي إذا أبقلو جات مهر بقلوش سي أنا بو جريمتي I understand كنا متايرو مهانك بس مرة سمعوا واسكة تتفطروا تيكون زجر من سمعايا زربا ملي دانيال بهال زما زاخلو زوبا غاش باركا نزوبا جولج مع 10 تمهاري تكفري سيفنس بيت مرتي جبل حميد زي حاجه اغربيه زلو دما سولار تشارجر هات بهال زي سولار تشارجر هات اب زبانا كلت سولار علوا وي كلت بانل علوا زين بانل دماني كابسان لايت تقبلن بزي دما ادابتر علينا ادابتر علو بزي دما كيبل سلازي زين سولار زين كابسان لايت تقبلن نابزي برهاني هبا بزي خاني دايركت زي سولار ما نابزي ادابتر شيرت لنا كاب ادابتر دما ناب كيبل دما ملكع واير ناب موبايل سلازي ازيات قندي صراحه كلها مهنيات كاني حرشت هاغرنا وي نغاست وي دما صعات اب زي ركبلو بوتاس تغلغل كمون نامنت بزبانا انت بتحس ابغولج حطرت ناي صعات الو كمون حنت سدراسي كتمل الى بحمش ارشسي تخيد ابكال كم اس غنزب قال 10 عامت يا شاب اي كفله تمهاريت يا مزبل زلو حدش ነገር مفتارات راي يكون زغرم ملكت ناي تقانقا confidence نايت subject matter بزعبا electric connected زخونه انتاينا نرزلنا ازي نزيات راي بمسرا يسب انتاي يزبلتي استمرز حنقول ازي اتومسي منغست عدل تزبم نيرو انت داي مهار كاب قالوش كما يغيرهم كم زفريوم بيت تمرتي نزياتهم كململ زغل سلازنبره كل غزي كم زصبو كما تصخلو كومبليمنت نتستغبره تحت غرصون كتلط لك قالوش مالت كاب قالوش 10 كيلومتر توصي خاص سودان تخلخه ስለዚህ ሓደ ካብታ በኤርትራ ጫፍ ዝበሃል ዓዲ እዚ ግን ኣብኡ ዘለዉ ኳሊቲ ናይ ትምህርቲ ናቶም ቴስቲሞኒ ናት እዩ እንታይ ማለት እዩ ኣነ ንዓይ ዝረኣየኒ በዓል እዚያ ህፃን እዚያ ድሕሪ 5 ዓመት ዓበይቲ ኢንተርፕረነርስ ኮይነን ካምፓኒታት ናተን ፕሮዳክት ኣብ ዕዳጋ ክወርድ ተዘይኪኢሉ ኤርትራ ዘለዋ ፀጋታት ኣይተጠቀመትን በዚና ክንዕቅኖ ንኽእል ኣነ ዝብል እምነት ኣለኒ እቲ ኣብ ደገ ዘሎ ሰብ ድማ ቅድሚ ሕጂ እውን ኢልዮም ነይረ ኣነ ኤርትራ ከይደ ኢንቨስትመንት ክገብር የገለ መለክ በሃል ከሎ ሓሳብ ስለ ዘለካ ጥራይ ኣይኮነን ኣብዚያ ቆልዓ እዚያ ኢንቨስት ክትገብር ትኽእል ክንደይ ኢኖቫቲቭ ኤርትራውያን ኣለውና እንታይ ዘድልዮም ግን ዝኾነ ሓሳብ ሲሊኮን ቫሊ ንኣሜሪካ እኮ ስለምንታይ ድዩ ሓደ ሰብ ኣሎ ገንዘብ ፖርቶፎሊዮ ሒዙ ጥራይ ዘብር ኣብ ሲሊኮን ቫሊ ኣብ ኣሜሪካ እንታይ ዝገብር ሓሳብ የብሉን ነቶም ሓሳብ ዘለዎም እዩ ዝደሊ ንዖም ርኡ ድማ ኦኬ ፕሮዳክት ኣለኪ ፅቡቅ ዝኾነ ንብረት ኣለኪ ከመይ ጌርክን ዕዳጋ ከተብፅሕዮ ከምዚ ገይረ ክሰርሖ እንታይ ይጎድለኪ ኦፍኮርስ ገንዘብ እዩ ዝጎድላ ፋብሪካ ንክትሃንፅ ወይ ገለ ንስኻ ድማ ምዝያ ቆልዓ ከይዓመፅካያ ዋላ ምስ መንግስቲ ብመንገዲ መንግስቲ ኮይኑ ድዩ ገለ ነገር ክግበረሎም ክኽእል ኣለዎ ነዚኦም መንእሰያት እዚኣቶም ድማ ምሕጋዝ ማለት እቲ ዋላ ናብ ኤርትራ ኢንቨስት ክንገብር ኢና ወደ ገለ ክበሃል ከሎ ኩሉ ግዜ ነቲ ኣብ ኤርትራ ዘሎ መንእሰይ ነቲ ዘለዎ ሓሳብ ናብ ግብሪ ንክቕይሮ መድረክ ምፍጣር ዕድል ምፍጣር ማለት እዩ ስለዚ
እዚ ኣብ ኤርትራ ኣነ ሓንቲክ ኣብ ኤርትራ ክግበር ዘለዎ ዝብሎ ኣብ ካል ኣፍሪካ ዘየለ ኣብ ኬንያ እንድሕር ከይድካ ዝሃብቶም ህንዳውያን እዮም ኣብ ኡጋንዳ እንድሕር ከይድካ ሃብታማት ህንዳውያን እዮም ሳውት ኣፍሪካ ተኸይድካ ሃብታማት ህንዳውያን እዮም everything is taken በቶም ደቂ ሃገር ኣይኮነን ብካልኦት እዩ ኤርትራ ጥራይ መሬታ ናይ ኤርትራውያን እቲ መንእሰይ ድማ ኣብ ኤርትራ ዘሎ ስለዚ ኣብ ኤርትራ ከይድና ነቲ ህይወት ናይቲ መንእሰይ ክንቅይር ተኮይንና እቲ ኢንቨስትመንት ምግባር ወይ እውን ምሕሳብ ክንብል ከለና ነዚኣቶም ዝበለፀ መድረክ ንክፍጠር ኢና እቲ ተሃዋኽ ንገብሮ ዘለና ኣብዚ ቻነል ዘለኹም ሰባት ድማ ኩሉ ግዜ ነዚኦም መንእሰያት እዚኣቶም ንምዕዳል ናብ ኤርትራ ኢንቨስት ክትገብር ከለካ ጅባኻ ንክሓጥር ወይ ገለ ይኮኖን ዝያዳ ነዚኦም መንእሰያት እዚኣቶም ዕድል ክረኽብሉ ዝኽእሉ ምክንያቱ ንኩሎም መንግስቲ ገብረሎም ኣይክእል መንግስቲ ቤት ትምህርቲ ዝኸፍተልካ መንግስቲ ኣሜሪካ ካምፓኒ ንክትምስርት ኣይሕግዘካን እዩ ክትመሃር እዩ ዕድል ዝባካ ናይ ኤውሮጳ ቤት ትምህርቲ ክትመሃር እዩ ዕድል ዝባካ ካብኡ ቢዝነስ ክትገብር ተደሊኻ ድማ ባይታ የንፅፈልካ ባንክታት ስለ ዘለዎም ወይ ካቶም ቬንቸር ካፒታሊስት ዝበሃሉ እንካበል ኣነ ነዚ ክበካ ገለ ከለና በልካ ምስኦም ትሰማማዕ እዚኣ ሰብ እዚኣ ድማ ኣብ ገሉጅ ቅድም ንከባቢ ጋሽ ባርካ ዘሎ ሰርቪ ትገብር ቀፂላ ድማ ብኤርትራ ፅንሕ ኢላ ድማ ቀርና ኣፍሪቃ ሰርቪ ትገብር I want to see this girl ኣብ ኤርትራ ኣብ ዝበለፀ ደረጃ ናይ ቢዝነስስ እዚኣቶም እዮም ክኾኑ ዘለዎም ምሽ ከምዚ ቀደም ጀርዲን ስለ ዝነበረካ ወይ እውን ሰለስተ ገዛውታ ብሓጎኻ ስለ ዘፅናሓካ ዘይኮነ በዓል እዚኣ ካብ ቤት ትምህርተን ተበጊሰን ዝለዓለ ደረጃ ናይ ቢዝነስስ እዚአን እዮም ክደይበዎ ዘለዋን ነዚ ንምድጋፍ ድማ እዩ ዝኾነ መንእሰይ ኤርትራዊ ስኢልካ ቻሪቲ ዘይኮነኻ ከም ዝበልካዮ ስኢልካ ክንህቦም ኢና ረድኤት ንሃቦም ረድኤት ሂብካዮም ስራሕትቶ ከብልዎ እዮም you have to know this ገንዘብ ማለት ሓገዝ ማለት ሓደ ዝሰርሕ ዘሎ ሰብ መደቀሱ መድሃኒት እዩ ክሰርሕ ከሎ መተባብዒ ወይ እውን ንክሰርሕ ዕድል ክትፈጥረሉ ክትክእል ኣለካ ነዚ ድማ ኢና ክንሕግዝ ዳኒ ንስኻ ዝረኸየ ብዙሕ ነገራት ኣሎ ካብ ኤርትራ ዝወፅእ ዘሎ ድማ ቀፃል ኣብዚ ስለ ንሪዮ ብዙሕ እቲ መንእሰይ ኣብዚ ምሳይ ዘሎ ኣወንታዊ ኣተሓሳስባ ኣሎ ናብ ኤርትራ ነቕርቦት ሕቶታት ድማ ዝተዳለወ መንእሰይ ስለ ዘለና ወይ እውን ተበጊሱ ዘሎ ብእምሩ ስለ ዘለና ከመይ ጌርካ ነዚ ተበጊሱ ዘሎ መንገዲ ተትሕዞ ናይ ግድን ኣይኮነን ኩሉ ነገር ዓበይት ነገራት ክኸውን ወላ ንኣሽቱ ተበግሶታት ጌርካ ነዚ ሰብ እዚ ከመይ ጌርካ ኣብ ውሽጢ ዓዲ ክሰርሕ ከም ዝኽእል መድረኻት ትኸፍተሉ ቅድሚ ሕጂ ዘይነበሩ ነገራት እውን ሓደሽቲ ከተታታትወሉ ትኽእል መንገዲ ኢና ንሓቲ ዘለና ኢና ንብል ዘለና ዳኒ ናይ መወዳታ ወዲየ ኣነ ሕቶታተይ ብጣዕሚ ሰሓቢ ምሸት ነይሩ ትውስኾ እንተለካ ነዞም ሰባት ናባኻ ክገድፎ هو በዛ ቆልዓ ንክንዛዝም ብጣዕሚ ደስ ትብል ጓልና ሕጂ ኩለን ድበሃላ ኢልካዮ ኒኻ ክውስኸሉ ጥራሕ ተንቀንዲ ግን ዝሕጎሰኒ ሓደ ካብ ዜሮ ተበጊ ካብ ዜሮ ይኮነ ተንበቆኢላ እዛ ቆልዓ ኣብቲ ዓዲ ኣብቲ ጉልጅ ዝበልካዮ ገለ ቤት ትምህርቲ ክህሉ ኣለዎ ፅርግያ ክህሉ ኣለዎ ኤሌክትሪክ ክህሉ ኣለዎ ማይ ክህሉ ኣለዎ ሰላም ክህሉ ኣለዎ ብዓብዪ ሰላም ክህሉ ኣለዎ ናብዚታት ክትበፅሕ ተኮይና ማለት እዩ ብዓብዪ ግን እቲ ኢንፍራስትራክቸር ናይ ትምህርቲ እንዩ ብዛ ናይ ብትምህርቲ መገዲ ተወዳደብ እዮም ውፅኢታቶም ደርኢ ነይሮም እቲ ናይ ሳይንስ ገለ ትገብርዎ ሕጂ ዝሓለፈ 30 ዓመት ካብቲ ብዙሕ ጎዲልና ዝበሃል ነገራት ኣሎ እንዲ ግን ኣብ ትምህርቲ ምዝርጋሕን ኣብ ጥዕናን ግን ኤርትራ በቲ ናይ ዩናይትድ ኔሽንስ መዐቀኒ ናይ ሚሌኒየም ጎልስ እዩ ብድሕሪ ሕጂ ዘሎ ናይ ሰስቴይናብል ዴቨሎፕመንት ጎልስ ገለ ዝበሃል ኣብ ፅቡቅ ተመዝግበሉ እዩ ኢንፋክት ከምኡ ግበረልና ነቲ ካልእ ሴክተርስ ገለ ዝበሃል ግን ናይ ብሓቂ ውፅኢቱ ከምዚኣ ማለት እዩ ሕጂ ካብዛ ካብ መዋእለ ህፃናት ጀሚራ ክሳብ ዝሕጂ ዝኸዶ ዘላ ዘቆልዓ ድሓር ከምዚ መንፋዓታ ዩኒቨርሲቲ ምሰኣተወት ኩሉ መንግስቲ ይሽፍኖ ምክንያቱ ኩሉ ስታይ ጥዕናኣ ዘሎ ገሊኣ ዘሎ ማለት እዩ ሕጂ እዚ ኩሉ ጌርካ ደቆልካዮ መንእሰይ ጓል 11 ጓል 12 ንበላ እዛ ቆልዓ ከምዚታት ሕልምታት ዘለዋ እቲ ኤሪትራያን ድሪም ኩላተን ሃገራሲ ነቲ ዜግአን ኣሜሪካን ድሪም ብልዎ ዓብኹስ ከምዝን ክገብር ንዓይ ካሸኒ ንዓይና ሃገረይ ገለ ዝብልዎ ማለት እዩ ሕጂ ናይዛ ቆልዓን ምስ ናይ ዝወለዶ ናታን ሕልሚ ኤርትራ ከዓ ከምዚኣ ገይረ ተማሂረ ንወፃኢ ክኸይድ እንታይ ክትከውን ማለት እዩ ከምዚ ተማዕበል ከመያ ፀኒሓ ከምዚ ካልኦት መሳቶ ኣቡና ምሽር ንፍዓት እዮም ከምዚ ኢሎም ይኸዱ ድሓርታ ሃገራዊ ኣገልግሎት እታ ናይ ሳዋ ምኻ ትመፅእ ሃገራዊ ኣገልግሎት ትመፅእ ድሓርታ ንውሕ ምስ በለቶም ወይ ተመሪዓ ድያ ክትወፅእ ወይ መሊቓ ድያ ክትወፅእ ካብቲ ዓዲ ትኸይድ ማለት እዩ እዚ ኩሉ ኢንቨስትመንት እዚ ኩሉ ሕልሚ ሽዑ እቲ ሕልምታት ኣብ ካልእ ዓድታት ከይዳ ባይ ዘ ወይ ሓሳብ ኣላትኒ ሶላር ሃት ትበሃል ንቆቢዕ ሲ ናብ ቻርጀር ክንቅይራና ኢላ ኣብኡ ኢንቨስት ትገብር ኣብኡ ኣይትፈልጦን ከማ እንትመዓሉ ወይ ከም ድውዓለ ማለት እዩ ሕጂ ናትና ተራሲ ከም ዝብሎ ዘለካ እዛ ቆልዓ ንስደት ተምርሓሉ መገዲ ክህሉ የብሉን ህከት እንተሎ ክትስደድ እያ ጥሜት እንተሎ ክትስደድ እያ ስእነት እንተሎ ክትስደድ እያ ዕድላት ናይ ስራሕ ተደሊ ክትስደድ እያ
ሕጂ ነዚኣ ክትገብርሲ እዛ ነን ከምዛ ድበልካያ ንዓኣስ ዓብያስ እዛ ካምፓኒ ትምናያ ዘላ ኣሰራርሓይ ዘላ ሶላር ሃት ትበሃል ኣብ ኤርትራ ኮይናሲ ንቐርኒ ኣፍሪቃ ከም ዕዳጋ ጌራ ተዋፍር ይግበራ ትልከለኻ ክኸውን ዝኽእል ነገር ክውንነት እዩ ኦልሬዲ ዋይናት ኢኻ ትብል ሕጂ ጓል 10 ዓመት ኮይና ድሕሪ 10 ዓመት ሲ ኣበይ ክንበፅሕ ኢና ማለት እዩ ስለዚ እቲ ወፍሪ እቲ ኩሉ መኽእለታት ከም መፍትሕን ከም ተስፋን ከምቲ ናይ ሎመዓልቲ ክንዛረበሉ ድውዓልና ብምሉእ ከም ምልክት እንተዳጊርናዮ ኣብቲ ሚድያ እውን ኣለኩም ተም ደይረኣኹሞ ነዚ ቪድዮ ናይ ብዙሓት ካልኦት ዝገርም ምህዞን ዝገርም ክእለትን ዘለዎም ተድሓን ባይና ሲሊኮን ቫሊ ባለና ገለ ደብል ዓይነት ይውን እዚኦም ከዓ ጌና ተምሃሮ እዮም ኣብቲ ኤርትራን ኢንስቲትዩት ኦፍ ቴክኖሎጂ ዝበሃል ኣሎ ኣብኡ ድፈርዩ ዘለዉ መምሃራኖም ተምሃሮም ረኪበዮም ነይረ ብዙሕ ተስፋታት እዩ ደሎ ብዓብኡ እዚ ብደገ ዘሎ ዓቕምታት ብሬን ድሬን ንብሎ ነበርና ተመዝሒቁ ዲ ተመፂ ዲ ድወፀ ንዘለዓለም ኣይኮነን ጠፊኡ ክምለስ እዩ ክምለስ ክነብር ዋላ ተደይኮነ ርክቡ ምዝኦም ይኸውን ማለት እዩ ሕጂ በቃ ከምዛ ናይ ዛጓልና ብትስፉ መገዲ ጅጋእ ሰብሲባ ገለ ተትግበር ነይሩ እኮ ፅቡቕ ነይሩ እኮ ኣይኮነትን ኢላ ሰሪሓ ነዚኣ ስእሊ ከይረኣኻና ቪድዮ ከይረኣኻና ከም ዲስካሽን ኣብ ኤርትራሲ እሞ ከዓ ኣብ ሃገረሰብ እሞ ከዓ በዓል ኮሌጅ ገለሲ እቶም ኣብኡ ዘለዉ ተምሃሮስ ብዛዕባ ገለ ምህዞ ብሶላር ዝሰርሕ ነገራት ክምህዞ ክእሉ ዶ ኢልካ ኣርእስተ ትገብር ምስ ሓቐካ ሰብ ምተላገፀልካ እንታይ ትብላ ኣለኻ እዚ በቃ ህዝቢ ናብይ ኣሎ ገለ ንበለካ ግን ዝሰርሕ ድረአ እዩ በቃ ኢትስ ኦኬይ ዋላ እቶም ተጋጊና ክንሪኦ ፀናሕና እውን ከም ሓድሽ ረኣያ ኮይኑ መፀካ ገሊኡ ካብቲ ግምቶ ንላዕሊ እዩ ፅቡቅ ዘለካ ዓለም ከዓ ናብዚ ድኸይድ እያ ትቃላጠፍ ዘላ ሕጂ ሰኣን ናይ ቴክኖሎጂ ሕፅረት በዓል ዛ ቆልዓ ምእንቲ ከይተርፋ ከዓ ብዙሕ ናይ ዕዮቤት ኣለና ማለት እዩ መዚያ ኢለ ክውድእ ደላ ኣነ እውን ይቐኒየለ ጆርጅ ሓወይ ነዚ ኩሉ ዕድል ትገደፍናሉ ይብልና ኣሎ መዓልቲ ታንክ ዩ ዳኒ ናይ ብሓቂ ኣመስግኑለይ ንዳኒ ፅቡቅ ዝኾነ ዲስካሽን እዩ ነይሩ ኣብ መወዳእታ ድማ ኩሉ ግዜ ሓደ ኣብዚ ቻነል ወላ ዓብይ ለውጢ እንተደይ ገበርና ነዚ ቻነል ዝከታተል ሞራል ሰኒቑ ክኸይድ እየ ዝደላነ ካብታ ንጅምራ ክሳብ ንውዳእ ኩሉ ግዜ ኣብ መወዳእታ ሞራል ዘለዎ መንእሰይ ተለካ እዩ ዝሰርሕ ተስፋ ዘለዎ መንእሰይ እዩ ዝሰርሕ ፅባሕ ንጎ ፅባሕቲ ካብ ሎሚ ክትሓይሽ እያ ዝብል እንድሕር ኮይኑ ጥራይ እዩ ፅባሕ ንጎ ተንስኡ ዝሰርሕ እምበር ሓደ ግዜ ከም መዛዘሚ ይጥቀመሉ እዞም ናይ ደንበ ተቃውሞ ቻነላት ክሪኦ ከለኹሲ ንሳቶም ስሕራይ ስራሕ ኮይነን ጌራ ይሰርሑ ኣለዉ እቲ ንዖም ዝከታተል ግን ክንምንታይ ኣእምሩሲ ላይክ ኩሉ ግዜ ናይ ዲፕሬሲቭ ሙድ ኣብ ሓንጎሊ ይመፅኦ ከም ዘሎ እዚ ዲሰርቪስ እዩ ዝብላነ ስለዚ ንሕና ክንቦን ዘሊ ኣወንታዊ ኣተሓሳስባ ንዓይ ከም ጆርጆ ኣዴኻ ለባምቲ ኮይና መግቢ እንተዘይብልካ እንታይ ትብለካ እንታይ ይበሃል ነይሩ ኣብ ዓድና ድስቲ ኣኺሶ ኣለኹ ገዓት ክሳብ ዝሰርሖሲ ደቅስ ትብለካ ዳኒ ኣብ ተስዓታት ኣብ ከረን ኣቁርደት መንግስቲ ምስ ሓዛ ኣቁርደት በቲ ሻዕብያ ሒዝዋ ሶሪ ባፅዕካ ሻዕብያ ምስ ሓዛ ኣብ ከረን ከምኡ የለን ጥሜት መፅዩ እኽሊ ዝበሃል ምእታው እዩ ስለዚ ሰብ ኩሉ ካብ ዓዱ ተሰዲዱ ገለመለ እዩ ተፀፋፂፉ ነይሩ ሽዑተን ኣዴታት ወይ ስድራ ቤታት መግቢ ስለዘየለ ነቶም ደቅኻ እንታይ ይብሉኻ መግቢ እንተዘይብሎም ኪድ መግቢ የብልና ደቅስ ተኢሎምካ ክትበኪኻ ወይ ገለ እንታይ ይብሉኻ ደቅስ እሞ መግቢ ይሰርሕ ኣለኹ ሽዑ ምስተገበረ ከተንስኣካ እየ ባጌርካ ትራኩ ኢለ ትድቅስ በል ዝበልዐን ዘይበልዐን ተደቂሱ ሓደ ኢለይቱ ግርም ይሓድር ንግሆ ድማ ኣዲንያ ናይ ቀደምካ ከማ ኢልካ ትነብር ሎሚ ከዓ ኮፍ ኢልና ንዕልለ ኣለና ነዚ ጉዳይ እዚ እንታይ ማለት እዩ ሞራል ዘለዎ ሰብ ጥሜት ኣይቀትሎ ፅማ ኣይቀትሎ ሽግር ኣይቀትሎ ንነገራት ክሰግር ዓቕሚ ኣለዎ ኣብዚ ቻነል እዚ ድማ ኣብ ሃዋሁ ዝተበገሰ ዘይኮነ ተስፋ ክንህብ ኢና ንፍትን ተስፋ ዝህቡ ምሁራት ድማ ኣምፂና ነቲ ህዝቢ ካብቲ ዘለዎ ናብ ዝበለፀ ንክንወስዶ ድማ ክንሕግዝ ኢና የቐኒየልና ደጋጊመ ዳኒ ብሩኽ መዓልቲ ይግበረልካ ተኸታተልቲ ናይዚ ቻነል ታንክ ዩ ቨሪ ማች ምዝያ ደርፊ ክገድፈኩም እየ ኣብ ካልእ ኣጋጣሚ የራኽበና ንኽእሉና نركصهم نتفق نخيصهم نحجز كيفرصهم عب ايدنا يزلو سرا يوم تفوصهم عب ايدنا
زلو وابينا حدش ديون عانا وي هوي تافخر واج قدامو اندرا عزر جيت مالتما سكروا سكرا حليلهم يقولوا ادفقوا إريترا أبي أبي الله الجزير أبي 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 الله الجزير أبي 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 لبركوينهم حسابهم الساعات بعدت ستمن قلايو بزعبت وحوي نليدهم قريون كم صخر رحيقهم قوقيرهم بلايو الفتواتهم أبقيتنا نيو حيدتهم كنت عرب يوم غنى عسو حيدهم كيبهم حج عليهم نسفرسو أبقيتنا يوزلو الغاوات الواصل أبقيتنا يوزلو سرايا نفوسو الطايب والله نحنا زين غلو يلا انتم يلا نحنا زين غلو أبقيتنا يوزلو ودي يوصلتا بريوز السعر كواج واج وي هويتا يبلالو مري سكتر عقلي قريب يغوى أبينا يوزلو إلا وتبصم أبينا يوزلو سرايا نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو معتلو درت حيرك تزبلو كم تزدينا يوم ولا مساقلو أورينا مدر بايتاي تسقم الله نصنع حسبية عقلي تأمقيتنا حدا أطلال كرعاتنا أبيك يوزلو أبيكم بسلام أبيك يوزلو